ሰላም ዝኸበርኩም ተኸታተልቲ መደብና፣ ከመይ ኣምሲኹም? ምስ ክቡር ፕረዚደንት ኢሳያስ ኣፈወርቂ ነካይዶ ቃለ መሕተት ንጅምር ኣለና። ብድምፂ ሓፋሽ ኤርትራ፣ ኣገልግሎት ቴሌቪዥን ኤርትራ፣ ሬድዮታት ዛራን ኑማን ትከታተሉና ዘለኹም፣ ከምኡ እውን ብመንገዲ ማሕበራዊ መራኸቢታት መንገዲ ደንደን ሚድያ እቲ ቃለ መጠይቕ ንጅምር ኣለና። ሕራይ ሞ ክቡር ፕረዚደንት፣ ርሑስ ሓድሽ ዓመት እናበልና፣ ከም ወትሩ ብምኽንያት ሓድሽ ዓመት እነካይዶ ቃለ መሕተት ዕድል ስለ ዝሃብና ብስም ኩሎም ተኸታተልቲ ደጊምና ነመስግነካ። ኣብ ዝሓለፈ ቃለ መሕተትካ ንህልው ዓለማዊ ዞባውን ዘቤታውን ኩነታት ብዝምልከት ምስናይ ታሪኻዊ ኣመጻጽኡ ድሕረ ባይትኡን ዝርዝራዊ መብርሂ ብምሃብ መጻኢ ኣመታቱ እንታይ ክመስል ከም ዝኽእል ኣመት ሂብካ ነርካ። ካብዚ ብምብጋስ ናይ ሎሚ ሕቶታትና ብሕጽር ዝበለ ናብ እዋናዊ ምዕባለታቱ ዝቐንዐ እዩ ክኸውን። ፈለማ ብዓለማዊ ኩነታት ጀሚርና ናብ ዞባናን ዘቤታዊ ጉዳያትን ክንሰግር ኢና። ኣብዚ እዋን እዚ ክቡር ፕረዚደንት፣ ብዓለም ደረጃ ዝገሃዱ ዘለዉ ተገላበጥቲ ክስተታት፣ ንዘይርጉእነት፣ ተሃዋሲ ባህርያትን ዘይንጹር ኣንፈትን ናይ መሰጋገሪ መድረኽ ግሎባዊ ስርዓተ ምሕደራ ዘጉልሑ እዮም። እቲ ምሉእ ስእሊ ጌና ደብዛዝ ስለ ዘሎ፣ ብዓማምን ሓጺርን ገምጋም ጽልውኦም ኣብ ኣፍሪቃን ኣብ ዞባናን እንታይ ክኸውን ይኽእል? ሕጂ ነቲ ኣርእስቲ መቓን ክንገብረሉ ድሊ እዩ። ናይ መጻኢ ክንዛረብ እንድሕር ኮይና፣ ነዚ ሕጂ እውን ከነንብቦ እንድሕር ኮይና፣ ካበይ መጺና ኢልካ ክትሪኦ ዘለካ ነገር ኣሎ ብዓለም ደረጃ። ብዓለም ደረጃ ዝሑል ኲናት ነይሩ። ዝሑል ኲናት ናቱ ባህርያት ነይሮሞ ሓሊፉ። ኣብ ተስዓታት መጀመርያ ተወዲኡ ኢልና ንዛረብ ንኽእል ኢና፣ ወይ ምስ ናይ ሕብረት ሶቭየት ነበር ምውዳቕ ኣኸቲሙ እቲ ዝሑል ኲናት ክበሃል ይከኣል። ድሕሪኡ ዝመጸ ኣተሓሳስባታት ብዛዕባ ዓለማዊ ስርዓት ወይ ግሎባዊ ስርዓት ዝበሃል እንኮ ቀጽራዊ ዝበሃል ኣተሓሳስባ መጺኡ። መን ኣምጺዎ፣ ከመይ ኢሉ መጺኡ፣ ናቱ ብዙሕ ዛንታ ክህልዎ ይኽእል ይኸውን። ሕጂ እስታት 30 ዓመታት ሓሊፉ ክንብል ንኽእል። ኣብ 30 ዓመታት እንታይ እንታይ ምዕባሌታት ተራእዩ? እንታይ ይበሃል ነይሩ? ኣብ መጀመሪኡ ፉኩያማ እንታይ ኢሉ፣ ሃንቲንግቶን እንታይ ኢሉ ኢልካ ብዙሕ ዘረባታት ትዛረብ ትኽእል ኢኻ። ግን ንርእሱ እቲ እንኮ ቀጽራዊ ዓለም ክመጽእ ኣለዎ ወይ ዓለም ኣብ ትሕቲ ቁጽጽርና ክትኣቱ እያ፣ ዓለም ኣብ ትሕቲ ትኣትሎ መወዳድርቲ ይብልናን ሕጂ። ድሕሪ ሕጂ ዝወዳደረና ኩሉ ይብሉን፣ ብቁጠባ፣ ብቴክኖሎጂ፣ ብወተሃደራዊ ሓይሊ ተባሂሉ ዝተፋሕሰ ዶክትሪን እንታይ ገይሩ፣ ኣብ ምንታይ ኣትይዋ ነታ ዓለም? ዓለም ናይ ብሓቂ ፍትሒ ዘለዎ፣ ርግኣት ዘለዎ፣ ዕብየት ዘለዎ፣ ንኹሉ ትጠቅም ዓለም ኮይና ድያ? እቲ እንኮ ቀጽራዊ ፍልስፍና እንታይ ሳዕቤናት ኣምጺኡ? ብግብሪ ኣብ ዝሓለፈ 30 ዓመታት ክንርኢ ንኽእል። ሕጂ ምናልባሽ ምስ ዝህሉ ኩነታት ኣዛሚድና ንዓለማዊ ኩነታት ኣብ ንጥምተሉ፣ እቲ ቅድም ዝስራዕ ናይ ኣሜሪካ ኩነታት እዩ። ናይ ኣሜሪካ ካብ ኣሜሪክኡ ናይ ትራምፕ ምምጻእን ናቱ ኣቀራርባታትን እዩ። ሕጂ ካልኦት ተዋሳእቲ ኣለዉ ማለት ኣይኮነን። ከነንብቦ እንተኾይና ነቲ ስእሊ ብናይ ኣሜሪካ ጀሚርና እቶም ካልኦት በብደረጃኦም ጸለውቲ ክበሃሉ ዝኽእሉ ብዓለም ደረጃ እንታይ እንታይ መርገጺታት ወይ እንታይ ስጉምትታት ኣለዎ እሞ ብኡ ከመይ ጌርና ንሪኦ ኢልካ ክሕሰብ ይከኣል። ግን ብኣሜሪካ ንጅምር ንኣብነት ማለት ዓለማዊ ጽልውኡ ዝነዓቕ ኣይኮነን። ከየጋነንካ እንታይ ክኸውን ይኽእል? ሕጂ ተዓዘብናዮም፣ ሕጂ ንዕዘቦ ዘለና፣ ነዚ ዝመጽእ ውሑዳት ዓመታት እንታይ ክንዕዘብ ንኽእል? ብፍላይ ምስ ናይ ትራምፕ ኣከያይዳን ናቱ ዶክትሪንን እንተርኢናዮ፣ ኣብቲ ቀዳማይ ተርም ናቱ ዝነበረ ኩነታት ንዛረብ ንኽእል። እዚ ሕጂ ዘሎ እውን ክንሪኦ ንኽእል። ዋና ነገር ግን ክንርስዖ ዘይብልና ኣብቲ መቓን ወይ ኮንቴክስት ንብሎ፣ ኣሜሪካ ኣበይ እያ ዘላ? ኣብቲ ናይ ዓለም ደረጃ፣ ኣሜሪካ ኣብዚ 30 ዓመታት ምስ እንኮ ቀጽራዊ ስርዓት ናይ ምምጻእ መደብ፣ እቲ ስርዓት ሓይሉ እናማህመነ፣ እናላሸወ፣ እናዳኸመ እዩ መጺኡ። ቦታ ንቦታ፣ ቦታ ኢልና ካብ ክሊንተን ጀሚርና ሓደ ብሓደ እንታይ እንታይ ምዕባሌታት ኣርእዩ ኢልና ክንዛረብ ንኽእል። ናይ ውልቀ ሰባትን ናይቲ ምምሕዳራት ዝነበረ ናይ ዋሽንግተን ጥራይ ዘይኮነ ግን ቁጠባዊ ሓይሊ ናይ ኣሜሪካ ኣብ ምንታይ ነይሩ፣ ኣብ ምንታይ ኣሎ ሕጂ? ናይ ቴክኖሎጂ ብልጫታት ዝነበረ ኣብ ምንታይ ነይሩ፣ ሕጂ ምንታይ ኣሎ? ወተሃደራዊ ሓይሊ ዝበሃል ቀደም ዝነበረን ሕጂ ዘሎን እንታይ ይመስል? ጽልዋ ብዓለም ደረጃ ተቐባልነት እንታይ ነይሩ፣ እንታይ ኣሎ ሕጂ ከኢልና ንዛረብ ንኽእል። ግን ብድምር ኣብዚ 30 ዓመታት እዚ እንኮ ቀጽራዊ ስርዓት ናይ ዓለም ከነምጽእ ኢና ተባሂሉ ዝተሓስበሉ ወይ ተበገሰሉ ናይ ኣሜሪካ ምንቁልቋል ጥራይ ኢና ክንርኢ ንኽእል። ብቁጠባ ጥራይ ተርኢናዮ፣ ኣሜሪካ ኣብዚ እዋን እዚ ልዕሊ 36 ትሪልዮን ዕዳ ኣለዋ እንድሕር ተባሂሉ፣ በቲ ዕዳ ጥራይ ዘይኮነን ዝርከብ። ኣሜሪካ ናይ ብሓቂ ቁጠባዊ ሓይሊ ኣለዋ ድዩ? ክሳብ ክንድዚ ክንዛረበሉ ንኽእል፣ ናይ ቀደምን ናይ ሕጂን ኣወዳዲርና፣ ቁጠባዊ ሓይሊ ናይ ኣሜሪካ እናንቆልቆለ እዩ ዝኸይድ ዘሎ። ብብዙሕ ምልክታት፣ ብብዙሕ ረቋሒታት። ወተሃደራዊ ሓይሊ ዝበሃል ወይ ጽልዋ ዝበሃል ከምቲ ናይ ቀደም ክኸይድ እውን ኣይክእልን እዩ። ናይ ቴክኖሎጂ ብልጫን ሓይልን እውን ከምቲ ቀደሙ ኣይኮነን። ካልኦት የለውን ኣለዉ ኢልካ ክትዛረብ ትኽእል፣ ግን ናይ ኣሜሪካ ምንቁልቋል ብዝተፈላለየ መለክዒታት ሓደ ክልተ ሰለስተ ኢልካ ከተንብቦ ክትክእል ኣለካ። ሕጂ ኣብ ትራምፕ እንድሕር መጺና፣ እታ ማጋ ትበሃል፣ ሜክ ኣሜሪካ ግሬት ኣጌን ትበሃል ኣተሓሳስባ ካብ ምንታይ መጽያ? ሓደ ኣሜሪካ ኢዝ ኖ ሞር ግሬት፣ ኣሜሪካስ ዓባይ የላን። ንዕኡ ሪኮግናይዝ ምግባሩ ወይ ንዕኡ ምፍላጡ ከይተጋነነ ዝነዓቕ ሪኮግኒሽን ወይ ምፍላጥ ኣይኮነን። ኣሜሪካ ዓባይ ኣይኮነትን፣ ሓያል የላን። ስለዚ ሓያል ክገብራ እየ፣ ዓባይ ክገብራ እየ ዓይነት እዩ እቲ ዘረባ ዘሎ። እዚ ከም ዶክትሪን ኢልና ንውሰዶ ወይ ከም ሰረተ እምነት ናይ ሓደ ሰብ ወይ ናይ ሓደ ጉጅለ ካብቶም ጸለውቲ ሓያላን ዝበሃሉ ናይ ኣሜሪካ ሰባት ወሲድና እንተርኢናዮ፣ ሜክ ኣሜሪካ ግሬት ኣጌን ትበሃል ማጋ ብኸመይ መንገዲ? እዚ ሕጂ ጽልዋ ዘምጽእ፣ ብዓለም ደረጃ ጽልኡ እንታይ ክመስል ይኽእል፣ ኣብ ኣሜሪካ እንታይ ከምጽእ እዩ፣ ኣብ ካልእ ከባቢታት እንታይ ከምጽእ እዩ ኢልና ክንዛረብ ምእንቲ፣ በዚ ዶክትሪን እዚ ወይ በዚ ሰረተ እምነት እዚ ተደሪኹ ክወስድ ዝኽእል ስጉምትታት፣ ክወስዶም ዝኽእል ስጉምትታት እንታይ እያ? ኣሜሪካ ዓባይ ክትከውን ወይ ሓያል ክትከውን ምእንቲ እንታይ እንታይ እዩ ክወስድ ዝኽእል? እንታይ ክገብር ይኽእል? ቅኑዕ ድዩ ቅኑዕን ኢልና ናብ ትንታኔታት ኣይኮንና ንኣቱ። ክወስዶ ዝኽእል ስጉምትታት እንታይ ይመስል ኢልና ንዛረብ ንኽእል። ሕጂ እዚኣ ካልኣይቲ ተርም ኣትይዋ ዘሎ 4 ዓመት፣ 1 ዓመት ጎዲላታ ኣላ፣ 3 ዓመት ተሪፈን ኣለዋ። እታ ቀዳመይቲ ተርም ካብ 2016 ዝጀመረት ከ እንታይ ገይሩላ? ድሕሪ ኢልና፣ እተን 3 ዓመታት፣ 4 ዓመታት ዳርጋ ተኸሲረን እየን። ድሕሪኡ ባይደን መጺኡ፣ ባይደን መጺኡ በቲ ናይ ቀደም ኣከያይዳ እውን ናይ ዋሽንግተን፣ ናይ ጻዕዳ ገዛ እንታይ እንታይ ኣምጺኡ እንድሕሪ ኢልና፣ እተን ኣብ 2016 ተበገሰለን ኣብታ ቀዳመይቲ ተርም ዝመጻላ ከይቀጸላ ተኾሊፈን። ሕጂ እተን ተሪፈን ዘለዋ 3 ዓመታት እዩ ክቕጽሎ ነቲ ንዕኡ ዝረኣዮ ኣሜሪካ ዓባይ ናይ ምግባር ስጉምትታት። ሕጂ ነዞም ዝውሰዱ ዘለዉ ስጉምትታት ወይ እቶም ዝዝውተሩ ዘለዉ ናውቲ፣ ቱልስ፣ እንታይ ይመስሉ ኢና ክንዛረብ ንኽእል። ከም ኣብነት ናይ ቬኔዙዌላ ንውሰድ። ናይ ቬኔዙዌላ ስጉምቲ ተወሲዱ፣ ኣብ ቬኔዙዌላ እንታይ ጽልዋ ከምጽእ ይኽእል? ኣብ ላቲን ኣሜሪካ እንታይ ጽልዋ ከምጽእ ይኽእል? ብዓለም ደረጃ ከ እንታይ ጽልዋ ከምጽእ ኢልና ንጽበ? ኣብነት ናይ ቬኔዙዌላ ጥራይ ድዩ? ናይ ቬኔዙዌላ እስከ ብግብሪ ተወስደ ስጉምቲ ርኢናዮ። እቲ ምስምስ ናይ ሓሽሽ ኮንትሮባንዶ ተባሂሉ እዩ። ሕጂ ድሕሪ ናይ ማዱሮ ምጭዋይ እታ ጉዳይ ዳርጋ ናቕሃመት ትኸይድ ኣላ ኢልና ክንዛረብ ንኽእል። ናበይ ገጻ ክትቅጽል እያ? ቬኔዙዌላ ጥራይ ድያ ኣኻሊት? ቬኔዙዌላ ጥራይ ኣይኮነትን። ኣመታት ተዋህበለን ኣለዋ። ግሪንላንድ ኣላ ብቐረባ ትማሊ ዝረበላ ዘሎ ብቐጻሊ። ካናዳ ኣላ ንርእሳ። ሜክሲኮ ኣላ። ኩባ ኣላ። ኮሎምቢያ ኣላ። ፓናማ ኣለዋ። እዚአን ኣብ መስመር ዘለዋ እየን። ካብኡ ናብኡ ብዝቐረባና እንድሕር መፂና ኢራን ኣላ፣ ሕጂ ዝረበላ ዘሎ። ስለዚ ወተሃደራዊ ስጉምቲ ክትወስድ ትኽእል እያ ኣሜሪካ ኢልና በዚ ናይ ማጋ ዶክትሪን ከምኡ ዝኣመሰለ ስጉምቲ እንድሕር ተወሲዱ ናይ ግሪንላንድ ጽባሕ ንጎ እንታይ ክመስል ይኽእል፣ ኣብ ዴንማርክን ኣብ ኤውሮጳን እንታይ እንታይ ጽልዋ ክገድፍ እዩ፣ ከመይ ከመይ ክጸልዎ እዩ ንናይ ናቶ ዝምድና ናይ ውሽጢ ናይ ደገን፣ ናይ ሜክሲኮ እንድሕር ከምኡ ደፊኡ፣ ናይ ካናዳ እውን እንድሕር ደፊኡ እንታይ ስእሊ ክህብ ይኽእል? ክኸውን ይኽእል ድዩ? ሳዕቤናቱ ኸ ከይተሓስበሉ ስጉምትታት ክውሰድ ይከኣል ድዩ? ናይ ሜክሲኮን ናይ ፓናማን ናይ ኩባን ድሮ ናይ ኩባ ስጉምትታት ምስ ናይ ቬነዙዌላ ተኣሳሲሩ ውሰድ ኣሎ። ናይ ኮሎምቢያ ከምኡ ክኸውን ኣሎ። እዚኦም ዓለማዊ ኣመታቶም እንታይ እዩ? እንድሕር ቀጺሎም ከምዚ ቀጺሎም ጽባሕ ምናልባት ኢራን ክትውቃዕ እያ እንድሕር ተባሂሉ፣ ኢራን ተወቂዓ እንታይ ከምጽእ ይኽእል ኣብዚ ከባቢና ብቐረባ ክንሪኦ ንኽእል። ኣብ ርሑቕ ዘሎ ግን ካብ ግሪንላንድ ጀሚርካ ክሳብ በዓል ኮሎምቢያ እንተተወሲዱ ከምኡ ዓይነት ስጉምቲ እንታይ ክመስል ይኽእል? እዚ ሕጂ ብሓይሊ ምእዳብ በሎ ዝኾነ ስም ክትቦ ትኽእል ኢኻ። ኣብቲ ማጋ ዝበሃል ዶክትሪን ዝስራሓሉ ዘሎ ቱል እዩ ኢልና ወንሰዶ ንኣብነት። ንሱ ጥራይ ግን ኣይኮነን። ኣሜሪካ ሓያል ወይ ዓባይ ንምግባር ብከምዚኦም ዓይነት ስጉምትታት ጥራይ ዘይኮነ ነንበይኖም ኣመታት ዝሃቡ ተወስዱ ስጉምትታት ኣለዉ። ንኣብነት ናይ ታሪፍ ወይ ናይ ቀረጽ ዝበሃል ከም ስጉምቲ ዝውሰድ ጸኒሑ። ናይ ዘራይ ምዃን ንኣብነት ዘራይ ምዃን ከምዚ ናይ ደቡብ ኣፍሪቃ ጻዕዱ ህርሰዩ ኣለዉ፣ ክርስትያን ኣብ ናይጀርያ ይብደሉ ኣለዉ ኢልካ ስጉምትታት ናይ ክትወስድ ምፍታን ናብ ከምኡታት፣ ካብ ዓለማዊ ውድባት ወይ ዓለማዊ ምንቅስቃሳት ዝነበረ ኣባልነት ናይ ኣሜሪካ ምስሓብ፣ ዝተፈላለዩ ሃገራት ብምጉዕባዕ ከተርዕም ምፍታን፣ ነንበይኖም ቱልስ እዮም። ሓደ ክልተ ሰለስተ ኢልካ ሓደ ትሽዓተ 10 ዝኾኑ ቱልስ ኣለዉ ዛጊት ርኢናዮም ዘለና። ዓራቂ ክትመስል ምፍታን፣ ዓራቂ ክትመስል ምፍታን ናይ ዩክራንያ ጥራይ ኣይኮነን፣ ናይ ካልኦት ዝተፈላለያ ከባቢታት፣ ናይ ኮንጎ ከይተረፈ፣ ናይ ኣዘርባይጃን ምስ ኣርሜንያ፣ ናይ ካልኦት ዝተፈላለያ ግጭት ዘጋጠመን፣ ታይላንድ ምስ ካምቦድያ፣ እዚአን ከምዚ ኮይነን ኣብተን ዓራቂ ክትመስል ምፍታን ወይ ክትዓርቕ ምፍታን እውን ኣሎ። ተፈቲኑ እንታይ ቀጺሉ? ናይ ብሓቂ እቲ ምዕራቕ ስጉምቲ ዝውሰድ ዘሎ ንኣሜሪካ ዓባይ ንምግባር ማለት እዩ። ኣበይ ኣበይ እዮም እቶም ዝውሰዱ ዘለዉ ስጉምትታት? ኣመታቶም እንታይ እዩ? ከድካ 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 ተነቢቡ እዞም ኣሜሪካ ግሬት ኣገይን ክትከውን ምእንቲ ዝውሰዱ ዘለዉ ስጉምትታት እንታይ ዕላምኦም ኣብ መወዳእታ ኢልና ካብዞም ዛጊት ተረኺቦም ዘለዉ ኣመታት ቀዳማይ ዕላማ ወይ ሸቶ ባህርያዊ ጸጋታት ምውናን ወይ ምቁጽጻር። ባህርያዊ ጸጋታት ኣብ ነንበይኖም ከባቢታት ናይ ዓለም ዘለዉ፣ ናይ ቬነዙዌላ ነዳዲ ጥራይ ኣይኮነን። ኣብኡ ዘሎ ባህርያዊ ማዕድናት መወዳእታ ይብሉን። ኣብ ላቲን ኣሜሪካ ብዓቢ ዘሎ ባህርያዊ ማዕድናት መወዳእታ ይብሉን። ኣብ ኮንጎ ዘሎ ማዕድናት መወዳእታ ይብሉን። ሕጂ እቶም ጥመቱ ዘለዉ በዚ ናይ ኣሜሪካ ዓባይ ንምግባር ወይ ናይ ማጋ ፖሊሲታት ዝውሰዱ ዘለዉ ስጉምትታት እንታይ እዩ ድራኸዮም? ስለምንታይ እዮም ከምዚ ዓይነት ስጉምትታት ዝውሰዱ ዘለዉ? በዚ ማጋ ንኣሜሪካ ዓባይ ንምግባር እንታይ እዩ እቲ ዕላማ ወይ እቲ ሸቶ? እንድሕር ሪኢኻ ኣብ መብዛሕትአን ባህርያዊ ጸጋታት ጥመት ኣሎ። እዚ ኸዓ ካብ ምንታይ ይመጽእ ዘሎ? ናይ ኣሜሪካ ቁጠባዊ ሓይሊ፣ ቁጠባዊ ጽልዋ ብዓለም ደረጃ እናደኸመ ስለ ዝመጸ ንዕኡ ከተሐይሎ ምእንቲ ዝውሰድ ዘሎ ስጉምትታት እዩ። ሳዕቤናቱ እንታይ ክኸውን ይኽእል? እዚ ስጉምቲ ዝውሰድ ዘሎ ንሪኦ ኣለና። ኣብ ነንበይኖም ከባቢታት ኣብ ዝመጽእ 3 ዓመታት እውን ተመሳሰልቲ ስጉምትታት ክውሰዱ ይኽእሉ እዮም። ሳዕቤናቶም እንታይ ክኸውን እዩ? ኣብ ውሽጢ እቲ ስጉምቲ ዝውሰደሉ ዘሎ ሃገር ጥራይ ዘይኮነ ኣብቲ ከባቢ ወይ ኣብቲ ዞባ ንገዛእ ርእሱ እንታይ ክመስል ይኽእል? ኣብ ላቲን ኣሜሪካ እንታይ ክመስል ይኽእል? ንመን ከ እዩ ማለት ሲ ስጉምቲ ተወሲዱ ሸቶ ናቱ እዝን እዝን ኢልካ ክትዛረብ ትኽእል ኢኻ። ግን መን እዮም እቶም ጥመቱ ዘለዉ? እቶም ቀንዲ ጥመቱ ዘለዉ ቻይናን ሩስያን እዮም። ኣብ ግሪንላንድ ድሕርና ቻይናን ሩስያን፣ ኣብ ቬኔዙዌላ እንድሕር መጺና ቻይናን ሩስያን። ስለዚ ኣሜሪካ ዓባይ ክትከውን ምእንቲ ንቻይናን ንሩስያን ቅድም ክትቆጻጸር ኣለ። ካልኦት እውን ኣይትቆጻጸርን ማለት ኣይኮነን። ዋላ መሻርኽትኻ ሰብ ኪዳንካ ኣብ ኔቶ ዘለዉ እውን ንዓታቶም እውን ክትቆጻጸሮም ኢልካ ትሓስብ። ቀንዲ ብተርታ ተሰሪዖም ዘለዉ ናይቲ ዝውሰድ ዘሎ ስጉምትታት ታርጌት ቻይና ቅድሚ ሓደ፣ ሩስያ ምስኣ፣ ካልኦት እውን ክትሰርዕ ትኽእል ኢኻ። ኣብዚ ንዳማታት ኮፍ ኣቢልካ ትጻወተሉ፣ እተን ዓበይቲ ዓበይቲ ዳማታት ዝበሃላ ህንዲ ወስኽ፣ ብጀካ ሩስያን ቻይናን ካልኦት እውን ከተምጽእ ትኽእል። ኣብ እስያ ጃፓን ኣላ፣ ኮርያ ኣላ፣ ፓኪስታን ኣላ፣ በዓል ኢንዶኔዝያ ኣለዋ፣ ካልኦት ኣለዋ። ኣብ ላቲን ኣሜሪካ ክትጥምት ትኽእል። ኣብ ኤውሮጳ፣ ኣብ ኤውሮጳ ፈረንሳ፣ ጀርመን፣ እንግሊዝ ኢልካ እውን ክትዛረብ ትኽእል ኢኻ። ነዚኦም ኩላተን እዚኣተን ኣብ ሓደ ተርታ ሰሪዕካ ከመይ ይጥመታ ንሳተን? ናይ ማጋ ዶክትሪን ምስኣተን ዝድለ ዝምድናታት ወይ ምሕዝነት ወይ ኪዳን ኣንጻረን ክውሰድ ዘለዎ ስጉምትታት ምእንቲ ናይ ማጋ ዶክትሪን ክሰርሕ እንታይ እንታይ ይመስሉ እቶም ስጉምትታት ዝውሰዱ? እዚ ንዓለም ብምሉእ ዝጸሉ ፖሊሲታት ስለ ዝውሰድ ዘሎ በብቁሩብ ናይ ቬኔዙዌላ፣ ናይ ላቲን ኣሜሪካ ኢልና ክንጅምር ንኽእል። ኤውሮጳ ንገዛእ ርእሱ ታርጌት እዩ። ሓደ ካብቲ ናይ ታሪፋት፣ ታሪፍ፣ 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 ቀረጽ፣ ቀረጽ፣ ቀረጽ ዝበሃል ፖሊሲታት ንገዛእ ርእሱ ንምቁጽጻር እዩ። ምቁጽጻር ብዛዕባ ፍልሰት ዘሎ ፖሊሲታት፣ ወጻእተኛታት ክኣትዉን ዘይክኣትዉን ክንቀሳቐሱ ኣሜሪካ ዝግበር ዘሎ ንገዛእ ርእሱ ነዚ ናይ ኣሜሪካ ከዳኽም ዝጸንሐ ተርእዮታት ተባሂሉ ንዕኡ ንምውጋድ ዝውሰድ ዘሎ ስጉምትታት እዩ። ምስ ህንዲ ትሰማማዕን ኣይትሰማማዕን፣ ህንዳውያን ክኣትዉ ንኣሜሪካ ትፈቅድ ኣይተፍቅድን፣ ከመይ ከመይ ጌርካ ምስ ህንዲ ዘሎ ንግዳዊ ዝምድናታት ተመዓራርዮ፣ እዚኦም ከምዚኦም ዝኣመሰሉ። ሕጂ ምግፋሕ ናይቲ ርእስቲ ኣብ ምንታይ እዩ ዝመጽእ? ናይ ነፍሲ ወከፍ ከም ታርጌት ስጉምቲ ክውሰደላ ዝኽእል ሃገር ወይ ኩነት ኣብ ከባቢ ናይ ሓደ ዞባ ብናይ ማጋ ኣጠማምታ እንታይ ጽልዋታት ክህልዎም ይኽእሉ? ከምኡ ዓይነት ስጉምትታት ከ ክውሰድ ይከኣል ድዩ? ምስ ተወስደ እቲ ስጉምቲ ከ ነፍሲ ወከፍ ሃገር ብኸመይ መንገዲ ሪኣክት ትገብር ወይ ግብረ መልሲ እንታይ ክመስል ይኽእል? እቲ ግብረ መልሲ ሓያል ድዩ ድኹም? ብዙሓት ካብዞም ዝረኣናዮም ኣብ ዝሓለፈ ዓመት ጥራይ ተፈተኑ ስጉምትታት ትንክፍ ግድፍ እዮም። መሀደዲ ድዩ? መመርዓሚ ድዩ? መቆጻጸሪ ድዩ? መፈራርሂ ድዩ? እንታይ እቲ ዝውሰድ ዝነበረ ስጉምትታት? ብግቡእ ተሓሲብሉ ድዩ? ቀጻልነት ክህልዎ ድዩ ተሓሲቡ? ኣብኡ ከሎ ጥራይ ንግዚኡ ከም መጓዕብዒ ስጉምቲ ወሲድካ ትም ምባል እዩ። ናይ ከምዚኦም ዝኣመሰሉ ዝተፈላለዩ ስጉምትታት ድምር እንታይ ክመስል ይኽእል? ኣብዚ ከባቢና መጺና እንድሕር ርኢና ናይ ቐዛ ኣሎ፣ ናይ ሶማል ኣሎ፣ ናይ ሱዳን ኣሎ፣ ናይ ኢትዮጵያ ኣሎ፣ ናይ ቀይሕ ባሕሪ ዝበሃል ኣሎ፣ ናይዘን ኣብ ጎረባብትና ዘለዋ ሃብታማት ናይ ነዳዲ ሃገራት ጉዳይ ኣሎ። ኣብኣተን ዝስራዕ ዘሎ ፖሊሲታት ከኣ ኣብ ውሽጢ ማጋ ናይ ኣሜሪካ ግሬት ምግባር ዝውሰድ ዘሎ ስጉምትታት እዩ። ሕጂ ናብ ምንታይ እዩ ዘምርሓካ? ኩለን ሃገራት ናይ ዓለም ሓደ ብሓደ ተር ኣቢልካ ሰሪዕካ፣ እዚ ማጋ ከም ደራኺ ዶክትሪን ኣብ ነፍሲ ወከፍ ሃገር እንታይ ኮን ክውሰድ ምተኻእለ፣ ወይ ኣብ ነፍሲ ወከፍ ዞባ እንታይ ክውሰድ ምተኻእለ፣ ናይ ኣሜሪካ ጽልዋ ንምዕባይ፣ ንምሕያል፣ ናይ ኣሜሪካ ቁጠባዊ ብልጫታት ንምድራዕ ወይ ድማ ንምሕያል ክውሰዱ ዝኽእሉ ስጉምትታት እዚኣቶም እዮም። ሳዕቤናቶም ከኣ ከም ዝኸውን ይኽእል። እዚ ሕጂ ብሓደ መኣዝን፣ ሓደ ዳይመንሽን ጥራይ ክውሰድ ዝኽእል። ናይ ትራምፕ ምምሕዳር ሓንቲ ዓመት ሓሊፋቶ ኣላ፣ 3 ዓመት ተሪፈንኦ ኣለዋ። በዚ ፍልስፍና እዚ ክኸዶ ዝኽእል ጎደና ወይ ክወስዶ ዝኽእል ስጉምትታት እንታይ ክመስል ይኽእል? እዚ ነቲ ምዕሪት ወይ ነቲ ኢኩዌሽን ብጽቡቕ ከነንብቦ ክንክእል፣ ናይ ሓደ ሓይሊ ወይ ናይ ሓደ ወገን ኣከያይዳ፣ ናይ ሓደ ወገን ሸቶታት፣ ናይ ሓደ ወገን ስጉምትታት ጥራይ ኣይኮናን ክንዕቅን ዘለና። በቲ ሓደ ወገን ከ እንታይ ኢና ንዛረብ ዘለና? ግሎባዊ ስርዓት ዓለማዊ ስርዓት ወይ ዓለማዊ ስርዓተ ምሕደራ እንድሕርና ንዛረብ ኣለና፣ ካብዚ ዝጸናሕናዮ ናይ ዝሑል ኲናትን እዚ ናይ እንኮ ቀጽራዊ ኲናትን ቀጽርን ዝበሃል ኣተሓሳስባታት ወጺና ዓለም ብፍትሒ ብርትዓዊ ዝኾነ ዝምድናታት ክትነባበር ክትክእል ኣለዋ። ካብዚ ዝጸናሕናዮ ልዕሊ 80 ዓመታት ዝኸደ ድሕሪ ካልኣይ ኲናት ዓለም ንዝመጸ ምዕባሌታት ናይ ዝሑል ኲናት ይኹን ናይ ድሕሪኡ ዝመጸ እዚ ናይ ትማሊ 30 ዓመታት ዝረኣናዮ ናበይ ገጹ ከምርሕ ይኽእል ሓድሽ ምህዞ ኣይኮነን። ናይ ዓለም ባህጊ፣ ህዝቢ ዓለም ሰላም ክነብር ደሊ። ሰላም ክነብር፣ ብኽብረት ክነብር ደሊ። ብምጉናጽን ብምፍራሕን ብምምንዛዕን ክነብር ኣይኽእልን። እናተገበተ ከብል ኣይኽእልን። ስለዚ ዓለማዊ ስርዓት ወይ ሓድሽ ዓለማዊ ስርዓት ክመጽእ ኣለዎ ተባሂሉ ብተደጋጋሚ ዝዝረበሉ እንታይ እዩ ትሕዝትኡ እንድሕር ኢልና ቀሊል እዩ። ሰብ ብሰላም ክነብር ደሊ፣ ረሃጹ ብፍትሒ ብርትዒ ክረክብ ደሊ፣ ንሓድሕዱ ተኸባቢሩ ክነብር ደሊ፣ ክተሓጋገዝ ደሊ፣ ብጥምረት ሽግራቱ ክምክት ደሊ። ከምዚ ዓይነት ዓለም እንተደይ መጽዩ ዓለም ቀሲና ክትነብር ኣይትኽእልን እያ። እናተቐያየረ ሓንሳብ ካብ ዝሑል ኲናት ናብ እንኮ ቀጽራዊ ዓለም ናብ ካልእ ዝተፈላለየ ትኸይድን ኢኻ። ናይ ህዝቢ ዓለም ድልየት እንታይ እዩ ኢልካ ብዙሕ ፍተሻ ዘድልዮ፣ ብዙሕ ሊቅነት ዝሓትት ጉዳይ ኣይኮነን፣ ቀሊል እዩ። ከምኡ ስለ ዘየለ እዩ ዓለም ርግኣት ዘይብላ። ኣብ ነንበይኖም ከባቢታት ዘለዉ ናይ ሰላም ስእነት ብጠንቂ ናይ ከምዚ ዝኣመሰለ ፖሊሲታት ዝመጹ ዘለዉ እዮም። መዓስ ከምኡ ክኸውን ይኽእል? እዚ ሕጂ ዘለናዮ ናይ ምሕቋን ግዜ ኢልና ንዛረብ፣ ናይ ትራንዚሽን፣ ናይ ምስግጋር መድረኽ እዩ። እዚ መድረኽ እዚ በዚ ዝረአ ዘሎ ተርእዮታት ናይ ብሓቂ ናብ ቅኑዕ ጎደና ከምርሕ ይኽእል ድዩ? እዚ ስጉምትታት ዝውሰድ ዘሎ መሊሱ ነቲ ጉዳይ ሓላልኾ ዶ ኣይሓላልኾን? ወይስ ንቕሓት ናይ ሰባት መሊሱ የሐይል እሞ ናብቲ ሓድሽ ዓለማዊ ስርዓት ከምርሕ ይኽእል? ሕጂ ከይድካ ከይድካ ነዚ ኩሉ እዚ ተንቲንካ ተንቲንካ ናይ ኣሜሪካ ቦታ ናይ ኣሜሪካ ቦታ ኢልካ ጥራይ ዘይኮነ፣ ብፍላይ ምስ ናይ ትራምፕ ምምጻእ ብዓለም ደረጃ ክስዕቡ ዝኽእሉ ምዕባሌታትን ናቶም ጽልዋ ኣብ ነንበይኑ ከባቢታትን ሃገራትን እንታይ ክመስል ይኽእል ዝዛረብ ትኽእል እያ። ንሱ ጥራይ ግን ኣይኮነን። እቲ ምዕሪት ብኡ ጥራይ ክረአ ዘይብሉ፣ እቶም ካልኦት ከ እንታይ ይገብሩ ኣለዉ? ቻይና እንታይ ትገብር ኣላ? ሩስያ እንታይ ትገብር ኣላ? ህንዲ እንታይ ትገብር? በዓል ጃፓን፣ በዓል ኮርያ እንታይ ይገብራ ኣለዋ? በዓል ፓኪስታን ኣበይ ኣለዋ? እንታይ ይገብራ ኣለዋ? በዓል ማሌዥያ፣ ካልኦት ናይ ኤስያ ሃገራት እንታይ ይገብራ ኣለዋ? ኣብ ኤውሮጳ ዘሎ ኩነታት ንገዛእ ርእሱ ሓደ ዓብዪ ኣሰካፊ ሃጓፍ እዩ። ኣብ ኣሜሪካ፣ ኣብ ኤውሮጳ ዘሎ ዝተፈላለየ ምስ ወተሃደራዊ፣ ምስ ቴክኖሎጂ፣ ምስ ቁጠባዊ ኩነታት ሓይሊ፣ ምስ መጻኢ ምዕባሌታት ዘሎ ኣሰካፊ ኩነታት ናይ ኤውሮጳ ንገዛእ ርእሱ ገጂፍ ምዕራፍ እዩ። ብዙሕ ትዛረበሉ ዘሎ እዩ። ንሱ ከመይ ክዋሳእ ይኽእል? ኣብ ናይ ዩክራንያ ጉዳይ ጥራይ እንድሕር መጺና ርኢናዮ፣ ኣብኡ ዘሎ ናይ ናቶ ቅልውላው መወዳእታ ይብሉን። ናቶ ኣብ ቅልውላው እዩ። ናቶ ኣሎ ኢልካ ክትዛረብ እውን ኣይትደፍርን ኢኻ። ኤውሮጳዊ ሕብረት ኣሎ ኢልካ ክትዛረብ እውን ትደፍር ኣይኮነ። ምኽንያቱ እናንቆልቆለ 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 ዝመፀ ኩነታት ስለ ዝኾነ፣ ስማዊ ህላዌ እንተዘይኮይኑ ጽልዋ ክገብር ብዝኽእል ኩነት ኣሎ ዓለም ኢልካ ኣብቲ ኢኩዌሽን ቦትኡ ኮፍ ኣቢልካ ክትሪኦ ከቢድ ዕዮ ገዛ ዝሓትት እዩ። ኣብዚ ግን ብተርታ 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 ካብቶም ነዚ ብዋሽንግተን ወይ ድማ ብትራምፕ መንገዲ ናይ ማጋ ዶክትሪን ዝውሰድ ስጉምትታት፣ እቶም ኣብቲ ካልኣይ ክፋል ናይቲ ምዕሪት ዘለዉ ኣብኡ ዝስርዑ እንታይ እንታይ ስጉምትታት ክወስዱ ክእሉ? ኣብ ኩለን ዘን ዝውሰዳ ዘለዋ ስጉምትታት ንመወከሲ ኮነና ምእንቲ፣ ኣሜሪካ ኣብ ቬኔዙዌላ ከምዚ ትገብር ኣላ፣ ኣብ ኣፍሪቃ፣ ኣብ ደቡብ ኣፍሪቃ፣ ኣብ ኮንጎ ከምዝን ከምዝን ገይራ፣ ኣብ ኤውሮጳ ኣብ ኡክራንያ ከምዝን ከምዝን ትገብር ኣላ፣ ኣብ ማእከላይ ምብራቕ ኣብ ፓለስታይን ከምዝን ከምዝን ትገብር ኣላ። ኣብ መወዳእታ እተን በቲ ሓደ ወገን ስጉምቲ ክወስዳ ዘለወን እንታይ ይገብራ ኣለዋ? ብዘይካ ማለት ሲ ተሪር መግለጺታት ምውጻእ ካብኡ ሓሊፍካ ዝውሰድ ነገር የለን። ሓንሳእ እውን ከተለዝብ ምፍታን ተደይ ኮይኑ፣ ማዕረ ቦታኤን ስጉምትታት ወስዳ ኣለዋ ድየን? ኢልካ ስምዒታዊ ትንታኔ ወይ ባዕላዊ ትንታኔ ዘይኮነ፣ ንሳተን ክገብርኦ ዝኽእላ ነዚ ብመንገዲ ማጋ ዝመጽእ ዘሎ፣ ዝውሰድ ዘሎ ስጉምትታት ኣብ ከመይ ከራጽሞ ይኽእል ወይ ኣብ ከመይ ክጋጣጠም ይኽእል ምስኡ ወይ ናበይ ገጹ ከምርሕ ይኽእል ኢልካ ትዛረብ፣ ሓደ ብሓደ ዘርዚርካ ክትርኦ ዘለካ ጉዳይ እዩ። እዚኦም ንብቐረባ ንዓና ዝጸልዉና ክንመጽእ ንኽእል ኢና። ብሓፈሽኡ ኣብ ዓለማዊ ኣከያይዳ ግን ከይደን ከይደን ዘን 3 ዓመታት ምስ ተወድኣ እንታይ ክመስላ ክእላ? ዓለም ኣብ ምንታይ ክትከውን እያ? ብሓፈሻዊ ዘራርባ ኣብ ምስግጋር ወይ ኣብ ናይ ትራንዚሽን ቦታ ኣለና። ግን ሓደ ንኡስ ክፋል ናይቲ ትራንዚሽን ኢልና ነዚ ድሕሪ ወሲድናዮ፣ 3 ዓመት ምስ ተወድኣ ድሕሪኡ እንታይ ክመጽእ ይኽእል? ድሕሪኡ ንዝመጽእ ክንከታተለሉ ምእንቲ ነዘን ሕጂ ዝመጻ 3 ዓመታት እውን ሓደ ብሓደ ክንከታተለን ክንክእል ኣለና። ኣብዚ ኣንኖውንስ ዘይፍለጡ ረቋሒታት ክህልዉ ይኽእሉ፣ ከም ቫሪያብልስ፣ ከም ተቀያየርቲ። ምኽንያቱ ትራምፕ ብዶክትሪን ናይ ማጋ ክወስዶም ዝኽእል ስጉምትታት ኣብዚ ውሽጢ 3 ዓመታት እዚኦም እዚኦም እዮም ብልክዕ ኢልካ ክትዛረብ ዝከኣል ኣይኮነን፣ ዛዕጎል ኣይኮነን። ተንቲንካ ኣረጋጊጽካ ክትዛረበሉ ዘለካ ጉዳያት ስለ ዘሎ፣ ምስ ኣዝዮም ተኣፈፍቲ ዝበሃሉ ዓለማውን ዞባውን ጉዳያት እንታይ እንታይ ክመስል ይኽእል፣ ክወስዶ ዝኽእል ስጉምትታት በዚ ድርኺት እዚ ክወስዶም ዝኽእል እዚኦም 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 ሲናርዮታት ኣለዉ ኢልካ ነቶም ሲናርዮታት ሰሪዕካ ናይ ነፍሲ ወከፎም ክውንነት ከተረጋግጽ ምእንቲ ምስ ኣብ ባይታ ዝመጽእ ምዕባሌታት ኣዛሚድካ እውን ክትሪኦ ኣለካ። እዚ ሕጂ ከም ድሕረ ባይታ እንድሕር ወሲድና ርኢናዮ። ድሕረ ባይታ ማለት ንኽንትንትን ክንግምግም ጥራይ ዘይኮነ፣ ውጥናትና መደባትና ክንሰርዕ፣ ማዕሪኡ ምድላዋትና ክንገብር፣ ማዕሪኡ ዘድልየና ጸጋታት ከነጓሳጉስ ምእንቲ ኣናብባና ምስኡ ክኸይድ ክኽእል ኣለዎ። ነዚ ሕጂ ከም ድሕረ ባይታ ወሲድና ንርኣዮ። ኣብ ኣፍሪቃ እንታይ ክጸሉ ክእል? ኣፍሪቃ ኣብቲ ኢኮዥን የለን። ኣብቲ ምዕሪት ክህሉ ኣይኽእልን፣ የለን። ኣሜሪካ ማለት ኣፍሪቃ ጸጋታት ኣለዎ። 60 ሚእታዊት ናይ ዓለም ጸጋታት ኣብ ኢዱ እዩ ዘሎ። እዚ ነቲ ንገብር እዩ ኢልና ክንዛረብ ኣይንኽእልን። ምኽንያቱ ኣብ ኢንዱስትሪያውነት ዘይተሰጋገረ ክፍሊ ዓለም፣ ድሕሪ ኩሉ ተሰሪዑ ዘሎ፣ ተዋሲኑ ዝነብር ዘሎ ክፍሊ ዓለም፣ ኣብ ውሽጢ ከምዚ ዝኣመሰለ ዓለማዊ ምዕባሌታት ዝህልዎ ምውሳእ ኣዝዩ ተደረተ እዩ። ብዘይ ምግናን፣ ካብኡ ዝበለጸ ክኸውን፣ ካብኡ ዝሓየለ ክኸውን ከም ባህጊ፣ ባህጊ። ብግብሪ ግን ኣብ ከምዚ ዝኣመሰለ ተጋላባጢ ናይ ዓለም ኩነታት ኣፍሪቃ እንታይ ክገብር ይኽእል? ብኣጠቓላሊ ኣፍሪቃ ኢልና ክንዛረብ ከም ተዋሰነ ክፍሊ ዓለም። ካብኡ ናብኡ ዋላ እተን ዝረኣያ ዘለዋ ወይ ክረኣያ ዝኽእላ ብተፈላለየ መንገዲ ሚዛን ኣለወን ዝበሃላ ሃገራት ክገብርኦ ወይ ዞባታት እውን እንተልየን ክገብርኦ ዝኽእላ ነገር የለን። ንገዛእ ርእሱ ኣብ ኣቀዋውማታት ተመጺና ናይ ኣፍሪቃ ሕብረት ዝበሃል፣ ኤኮዋስ ዝበሃል፣ ኢጋድ ዝበሃል፣ ሳደክ ዝበሃል ኣለዉ ድዮም? ሃገር ብሃገር ጥራይ ምዝራብ ዘይኮነ፣ በብዞባ እንተመጺና ተዛሪብና፣ ከምዚ ዝኣመሰለ ተጋላባጢ ናይ ዓለም ኩነታት ኣብ ዝኸደሉ ዘሎ፣ ኣፍሪቃ እንታይ ክትገብር ትኽእል እንድሕር ኢልና፣ ዓበይቲ ምልክታት ሕቶ ተዘይኮይኑ፣ እዝን እዝን ክግበር ይከኣል ኢልካ ትዛረብ ኣብ ኣፍሪቃ ብጣዕሚ ጸጋሚ እዩ። ካብኡ ናብኡ ግን ኣብ ዞባና መጺና ንዛረብ፣ ናይ ቀርኒ ኣፍሪቃ ጥራይ ዘይኮነ፣ ናይ ቀይሕ ባሕሪ፣ ናይ ወሽመጥ፣ ናይ ሰሜን ምብራቕ ኣፍሪቃ ኢልና ክንዛረብ ንኽእል። እዚኦም ከምዚኦም ምዕባለታት እዚኣቶም ብፍላይ ብግዜ ሰሪዕና ክንሪኦ እንድሕር ኮይና፣ ኣብዘን 3 ዓመታት እንታይ ጽልዋ ከምጻልና ክእል እንድሕር ኢልና፣ ሓደ ብሓደ ናቱ ዝርዝራት እውን ኣሎ። ኣብኣና እንታይ እንታይ ከምጽእ ይኽእል? ምኽንያቱ እዚ ከባቢ እዚ ብተፈላለየ ናይ ልምዓት መለክዒታት ተዋሰነ እኳ ተኾነ፣ ስትራቴጂያዊ፣ ጂኦስትራቴጂያዊ ኣገዳስነት ዘለዎ ከባቢታት ኣሎ። ቀይሕ ባሕሪ እንድሕር ኢልና ዘይነዓቕ ኣገዳስነት ዘለዎ ዞባ እዩ። ቀርኒ ኣፍሪቃ ተመሳሳሊ፣ ማእከላይ ምብራቕ እንድሕር ኢልና ምስ ኩሉ ጸጋታቱ ወሽመጥ ቀሊል ሳይ ኣይኮነን። ስለዚ ብፍሉይ ነዚ ከባቢ እዚ ንሕና ጎደቦ ንብሎ ብናና ቋንቋ፣ ኣብዚ ጎደቦ እዚ እንታይ እንታይ ክህሉ ይኽእል? ድሮ ተወሲዶም ዘለዉ ስጉምትታት ምምሕዳር ዋሽንግተን ብትራምፕ ንገዛእ ርእሱ እንታይ ኣመታት ይህቡ ኣለዉ? ብሓፈሽኡ ኸ እንታይ ጽልዋ ከምጽኡ ይኽእሉ? እዘን ሃገራት ኣብዚ ዘለዋ ጥመታ ዘለዋ ንገዛእ ርእሰን ከመይ ገይረን ነቲ ዝምድና ርእየኦ ኣለዋ? እንታይ እንታይ ኣበርክቶ ክገብራ ክእል ኣብቲ ምዕሪት እንድሕር ኢልና፣ ናቱ ዝርዝራት መወዳእታ ይብሉን። ሃገር ብሃገር፣ ሃገር ብሃገር ከድና ብድምር ከኣ እዝን እዝን ከምጻልና ክእል ኢልና ንዛረብ ንኽእል። ነዚ ኩሉ ሰሪዕና ነዞም ዝመፁ ዘለዉ 3 ዓመታት ምስ ዝተፈላለየ ጉዳያትና፣ ምስ ዝተፈላለየ ርእስታት፣ ብቐንዱ ምስ ልምዓት ተኣሳሰረ፣ ምስ ርግኣትን ምስ ሰላምን ተኣሳሰረ ኩነታትና ብግቡእ ክንግምግም እንድሕር ኮይና፣ ነዚ ናይ ዓለም ምዕባሌታት ጽልውኡ ብቐጥታ ናባና እንታይ ክመስል ይኽእል? ናይ ኣፍሪቃ ደሓን ንግዚኡ ጎሲናዮ ክንከይድ ንኽእል ኢና፣ ብዙሕ ዘይተፈልጠ ረቋሒታት እውን ስለ ዘሎ። ኣብ ከባቢና ግን እንታይ ከምጽእ ይኽእል? ብፍላይ ንዓና ፖሊሲታት ክንስእል ጥራይ ዘይኮነ፣ ፖሊሲታትና ኣመዓራሪና መደባትና ክንሰርዕ፣ ውጥናትና ከነውፅእ፣ ምስ ሰላም፣ ምስ ርግኣት ተኣሳሰሩ መደባት ናይ ዞባና ክነምፅእ፣ ዳሕራይ ኣብታ ካልኣይቲ ሳልሰይቲ ሕቶ ክንመፆ ኢና። ብቐጡ እዚ ዝህልዎ ጽልዋ ክንሪኦ ክንክእል ኣለና። ጽልዋታት ከነንብብ እንድሕር ኮይና ግን፣ ተወጢጥና፣ ተወጢጥና፣ ተወጢጥና ናብ ኣሜሪካን ናብ ትራምፕን ጥራይ ክንጥምት የብልናን። መኣዝንና ከስሕተና ስለ ዝኽእል፣ ከነጋንን ንዑ ንሱ ቀጻሊ ምስ ሚድያ ዘሎ ኣጸማሚ ዝኾነ ኣቀራርባታት ንሕሳባትካ ክትገብር ምእንቲ ነቲ ካልእ ጎንታት፣ ነቲ ካልእ ዳይመንሽንስ ብግቡእ ክትሪኦ ስለ ዘለካ፣ ናብኡ ጥራይ ከየጋነና ነቶም ካልኦት ሓደ ብሓደ ክንሪኦም ክንክእል ኣለና። እታ ኣቐዲመ ዘምጽኹዋ ብዘይካ ኣሜሪካ እተን ካልኦት ሓያላት ኢና ወይ ሓያላን ዝበሃላ፣ ጎብለላት ዝበሃላ እንታይ ክገብራ ክእላ፣ እንታይ ከምጻ ክእላ፣ ዞባውያን ዝበሃላ ጎብለላት እንተልየን ከኣ እንታይ እንታይ ጸወትኦ ኣብ ዞባና ብፍላይ እናቐረብና እናቐረብና መጺና። እዚአን 3 ዓመታት ናይ ትራምፕ ተሪፈን ዘለዋ ናበይ ገጸን ከምርሓ እየን ቀሰይና ክንርእየና። ምስታ ካልኣይቲ ሕቶ ናይ ኣሜሪካን ናህና ዲፕሎማሲ ናብ ኣሜሪካን እውን ንዛረበላ ንኽእል ኢና። ግን ብዞባና ብዕምቆት ብደገ ኮይንና ናይ ኣሜሪካ ኣተሓሳስባ፣ ናይ ማጋ ኣካያይዳ እንታይ እንታይ ክመስል ይኽእል ኢልና ንግምቶም ሲናርዮታት ነዚ ዞባና ንሪኦ ኣለና እሞ ንዕኡ ከም መስትያት ወሲድና ናብ ፖሊሲታት ናይዚ ዞባ እዚ ንምርኣይ ክሕግዘና ምእንቲ ንብሎ እዩ። ግን እዚ ንበይኑ ክውጥጠና የብሉን። 10 ግዜ ስለ ዝደጋገም ዘሎ፣ ድራማቲክ ዝኾነ ቀራርባታት ከኣ ይግበረሉ ስለ ዘሎ፣ ስሕበት ስለ ዝፈጥር ንቅኑዕ ወይ ወድዓዊ ኣናብባ ኣይሕግዝን እዩ። ስለዚ ወድዓዊ ኣናብባ ከተንብብ ክትህልዎ እንድሕር ኮይኑ፣ ህድእ ኢልካ ነዚ ኣደናቒ ወይ ድማ ኣዝዩ ድራማቲክ ዝኾነ ቀራርባታት ንዕኡ ጎሲኻዮ መገድኻ ሒዝካ ክትከይድ ስለ ዘለካ፣ እዚ ናይ ዓለም ኩነታት፣ ናይ ዓለም ኩነታት ከምዚ ኢላ፣ ኣሜሪካ ከምዚ ገይራ፣ ቺና ከምዚ ገይራ፣ ሩስያ ከምዚ ገይራ፣ ኤውሮጳ ከምዚ ትገብር ኣላ፣ ሓደ ከምዚ ገብር ኣላ ዝበሃል ኣብ ቦትኡ ኣብ ምቓኑ ተሓዝናያ ጥራይ ጽቡቕ እዩ። ምኽንያቱ ዕዮ ገዛና ክንገብር ምእንቲ ናይ ውሽጥና፣ ናይ ዘቤታዊ ኩነታትና፣ ናይ ከባቢና ኩነታት ዝያዳ ተተኮርና ዝበለጸ እዩ። እቲ ዓበይቲ ዓበይቲ ዓለማዊ ኩነታት ኣይጸልወናን እዩ፣ ንዒቕናዮ ንኺድ ዘይኮነ፣ ንዕኡ ቦትኡ ኣጻኒሕና ናብ ዘለና ጉዳይ ክንከይድ ኣለና። ሕራይ ጽቡቕ። ምስዚ ክትጠቕሶ ዝጸናሕካ ዝተኣሳሰር ክቡር ፕረዚደንት፣ ኣብ 2026 መንግስቲ ኤርትራ ንዲፕሎማስያዊ ጽምዶ ምስ ሕቡራት መንግስታት ኣሜሪካ ብዝለዓለ ደረጃ ክድፍኣሉ ምዃኑ ሓቢርካ ነይርካ። ምስዚ ሓድሽ ስትራተጂያዊ ሃገራዊ ድሕነት ኣሜሪካ ተኣሳሲሩ ኣብ ዲፕሎማስያዊ ርክብ ኤርትራን ኣሜሪካን እንታይ ክንጽበ ንኽእል? ኣብ ዞባ ቀርኒ ኣፍሪቃ ዝጸንሐ ፖሊሲታት ኣሜሪካ ናይ ምቕያር ኣንፈት ክህልዎ ይኽእል ዶ? እዋ፣ ሕጂ ኣብ መበገሲ ናይቲ ተበግሶ ወይ እቲ ዲፕሎማስያዊ ጽምዶ ዝበልናዮ፣ ቅድሚ 2016 ወይ ኣብ 2016 ዝመጸ እዩ ኢልና ክንዛረብ ንኽእል። ኣብ ናህና ሃገራዊ ጉዳይ ኣጽቢብና ጥራይ ጠሚትና ክንዛረብ ኣይግባኣናን እዩ እናተባህለ እዩ ዝኽየድ ጸኒሑ። ከምዚ ክገልጾ ዝጸናሕኩ ናይ ዝሑል ኲናት ዘመን ሓሊፉ፣ ናይ እንኮ ቀጽራዊ ኲናት ስርዓተ ዓለም ዝበሃል ጉዳይ ኣብ ዝመጻሉ ኣጋጣሚ ምስ ናይ ናጽነትና ሰዓት ወይ መዓልቲ ወይ ዓመት ተዛመደ እዩ። ስለዚ ነዚ እንኮ ቀጽራዊ ዓለማዊ ስርዓት ዝበሃል ብህይወት ምስ ናጽነትና ኣዛሚድና ኢና ርኢናዮ። ካብ ክሊንቶን ጀሚርካ ቀጺሉ፣ ቀጺሉ፣ ቀጺሉ ክሳብ እዚ ትማሊ ዝመጸ ናይ ኣሜሪካ ኩነታት፣ ክንከታተሎ ጸኒሕና። ኣብ ልዕሌና እተፈጸመ በደል ኣይኮነን ደራኺ ኣተሓሳስባና። እዚ መኣዝኑ ዝሰሓተ ፖሊሲታት ንብሎ፣ ሚስጋይድድ ፖሊሲታት ናይ ኣሜሪካ ብዓለም ደረጃ ዘኸተሎ ጉድኣት ወይ ዕንወት ቀሊል ኣይኮነን። ዘረባ ኣይኮነን፣ ትንታኔታት ኣይኮነን። ብጭቡጥ 80 ዓመታት ድሕሪ ካልኣይ ኲናት ዓለም ኣብ እዋን ዝሑል ኲናት፣ ድሕሪ ዝሑል ኲናት ዝመጸ ምዕባሌታት ንዕኡ መበገሲ ጌርና፣ እቲ ጽምዶ ኣይነበረን ማለት ኣይኮነን። ቅድሚ ሕጂ እውን ጽምዶ ነይሩ። ብፍላይ ድሕሪ ናጽነትና ምስ ዝተፈላለየ ምምሕዳራት ኣብ ዋሽንግተን ዝነበረ ዝምድናታት ከነመዓራሪ ኢልና፣ ፎርጌት ኤንድ ፎርጊቭ ዓይነት ንቐደም ንረስዓዮ ኣብኡ ክንቅየድ ኣይኮናን። እሱራት ናይ ታሪኽ ክንከውን የብልናን። ንቕድሚት ክንጥምት ኣለና። በዲሎምና እዮም፣ ከምዚኦም ከምዚኦም ኢልና ክንዲ ንኸይድ ምስኣቶም ጽምዶ ዘይንገብር ተኾነ ካብ ግጉይ ጎደና፣ ካብ ግጉይ ኣከያይዳ ክቕይሩ እንተኸኣሉ ተባሂሉ ብዙሕ ተፈተነ ኣሎ። ንሱ ምናልባት ኣብ መዛግብቲ ተቐሚጡ ኣሎ ኢልና ክንዛረብ ንኽእል። ኣብ 2016፣ 15፣ 14፣ 13 ኢልና ክንዛረብ ግን እንታይ እዩ ዝኸውን ዘሎ ኣብዚ ዓለም? እንኮ ቆጽራዊ ኢሎም ክዛረቡ ከለዉ ማዕድው ኣቢልካ ፍሽኽ ትብለሉ ጉዳይ እንተዘይኮይኑ ቁም ነገር ዘለዎ ርእስቲ ኣይኮነን። ግን ምስቲ ቀራርብኡ ምስኡ እተኣሳሰረ ድራማቲካዊ ዝኾነ ቀራርባታት ከም ውሁብ እዩ ተወሲዱ። ዓለም ኮይና እያ፣ ከምዚኣ እያ፣ ኸላስ ናይ ኣሜሪካ እያ፣ እንኮ ቆጽራዊ ንዓለም ገዚኡ፣ ስለዚ ምስኡ ክንናበበር ኣለና ዓይነት ኣይኮነን ኣካይዳን። እዚ ካብ ግጉይ ግምታት፣ ካብ ግጉይ ቅማረታት፣ ካብ ግጉይ ፖሊሲታት ዝመጸ ሳዕቤን ዕንወት ኣኸቲልዎ ዘሎ ንዓና ጥራይ ኣይኮነን። ንሕና ናህና ናይ እገዳ፣ ናይ እገዳ፣ ናይ እገዳ ኣብኡ ተቐርቂርና ንብል። ናይ እገዳ ቅዩዳት ኣይኮናን። ናይ እገዳ እሱራት ክንከውን የብልናን። ናህና፣ ናህና እናበልና ኣብ ልዕሌና ዝተፈጸመ በደል ጥራይ መበገሲ እናገበርና ናይ ዓለም ኩነታት ወይ ዞባዊ ኩነታትና ክንትንትን ኣይንኽእልን ኢና። ብገፊሕ ክንሪኦ ስለ ዘለና ዓቕምና ከየጋነና ናይ ጽምዶ ፖሊሲ ክህልወና ክእል ኣለዎ። ሕጂ እውን ጽቡቕ ኣጋጣሚ እዩ። ኣብ ኣሜሪካ ሲ ድሕሪ እዚ ተደጋጋሚ ናይ ነንበይኖም ምምሕዳራት ዝሰዓበ ፍሽለት ኣብ ዋሽንግተን መለበሚ ረኺቦም ስለ ዘለዉ ሕጂ ክንዛረብ ንኽእል። ንገዛእ ርእሱ ትራምፕ ኣብ ዝመጻሉ ናይ 2016 ኣጋጣሚ ደሓን ዓመት ንጸበ እሞ ድሕሪኡ ኤንጌጅ ዘይንገብር፣ ኣብኡ ከሎ በቲ ናይ ቀደም ዝነበረና ዓይነት ኣካይዳ ዘይኮነ ንጡፍ ጽምዶ፣ ኣክቲቭ ኤንጌጅመንት ዘይንገብር ተባሂሉ ንትራምፕ መልእኽቲ ተሰዲድሉ። ማለትሲ ኣብ ትንታኔታት ተመርኮሰ ኣይኮነን፣ ኣብ ግምታት ተመርኮሰ፣ ኣብ ሲናርዮታት ተመርኮሰ ዘይኮነ፣ ኣብ ጭብጥታት፣ ታሪኻዊ ፍጻሜታት ዝምስክሩ ግጉይ ኣካይዳታት ናይ ኣሜሪካ ዘይእረም ስለምንታይ? ኣብ ናህና ናይ በይንና ጉዳይ ኮንና ንዛረብ ዘለና፣ ስለምንታይ ዘይእረም? ኣብ ዝርዝር ከይኣተና፣ እቲ መልሲ ኣወንታዊ ነይሩ። ኤንጌጅ ገብር እየ ኢሉ። ጽቡቕ። ንሕና እውን ኣብ ትንታኔታት፣ ኣብ ናህና ጸበብቲ ጉዳያት ከይተቐርቀርና፣ ብዝተኻእለ መጠን ኣብ ውሽጢ ዝሓለፈ 80 ዓመታት ንዝተፈጸሙ ናይ ፖሊሲ ጌጋታትን ሳዕቤናቶምን ሓደ ብሓደ እናኣንበብናን እናገለጽናን፣ እዚ ፖሊሲታት እዚ ክድገም የብሉን ወይ ክእረም ኣለዎ ዝብል ዓይነት መልእኽቲ ነሕልፈሉ ናይ ጽምዶ መስመር ክህልወና ክእል ኣለዎ ተባሂሉ ብኣ ተጀሚራ። 3 ዓመታት ኣብታ ቀዳመይቲ ተርም ናይ ትራምፕ ብዘይ ፋይዳ ሓሊፈን። ዝኾነ ስጉምቲ ተወስደን። እቲ ኤንጌጅመንት እውን ቀጻሊ ናይ ምምኽኻር፣ ናይ ሓሳብ ሓሳብ ምልውዋጥ ዕድል ስለ ዘይነበሮ፣ ካልኦት ዓበይቲ ዝበሃሉ ጉዳያት ስለ ዝዓብለልዎ ስጉምቲ ክኸይድ ኣይከኣለን። እተን 3 ዓመታት ካብ 2017 ማለት እዩ፣ ኣይሰለጣን። ድሕሪኡ ናይ ባይደን ስርዓት መፅዩ። ተመሊሳ ናብታ ናይ ቀደማ ኣትያ። ናይ ባይደን ስርዓት ምስ መፀ እውን ናይ ውልቀ ሰባት ኣይኮነን እቲ ጉዳይ። ምስ መረዳእታና ፍልልይ ናይ ባይደንን ናይ ትራምፕን፣ ናይ ባይደን ተዳናዲና። ንቐጽላ ደይንቐጽላ፣ ንቐጽላ ደይንቐጽላ ክንብል፣ እቶም ተወስዱ ስጉምትታት ሓደ ብሓደ መሰንበብናዮም፣ እዚ ስኡ ኢልካ መጥፍእ ግዜ እዩ፣ ፋይዳ ይብሉን። ምስ ናይ ባይደን ኤንጌጅ ክንገብር ኢና ኢልና ሕጂ ክንቅጽል በታ ጀመርናያ ናይ 2016 ብዙሕ ተስፋ ዝህብ ነገራት ስለ ዘይብላ፣ ንሓንቲ ሕለፈልና እዚኣ ተባሂለን 4 ዓመት ሓሊፈን፣ ድምር ዳርጋ 7 ዓመት ተኸሲርና ማለት እዩ። ኣብዚ ትማሊ 2025 ምስ መጸ ትራምፕ፣ እታ ሸዓት ዝጀመረት ጽምዶ ናይ ዲፕሎማሲ ትቐጽል። ንቅጽላ ጽቡቕ ድልየትና ደጊምና ኣረጋጊጽና። ነቲ ሽዑ ተፈጢሩ ዝነበረ ዕድል ተኾሊፉ። 7 ዓመት ከሲርና። ሕጂ ኸኣ መጺኻ ኣለኻ ኣብ ጻዕዳ ገዛ። ስለዚ ነቲ ሽዑ ዝጀመርናዮ ናይ ጽምዶ ምምኽኻር እንቅጽሎ ተባሂሉ ብኣ ክትቅጽል ጀሚራ። ኣብ መንጎ ግን ሕጂ ኣብ መደምደምታ ክንበጽሕ ኣይንኽእልን። ዓመት ሓሊፋ ኣላ ኢልና ንዛረብ፣ 3 ዓመት ተሪፈን ኣለዋ። ኣብዚ ሓደ ዓመት ተዓዘብናዮ ሓደ ማሕለኻ እንታይ እዩ? ኣማኸርቲ ኢና ዝብሉ ኣብ ዋሽንግተን ዘለዉ ብተደጋጋሚ ጅምር መሰበልና እታ ጽምዶ ዕድል ክህብዋ ኣይደለዩን ድዮም ዋላ ጠፊእዎም እዩ። ብዙሕ ነገር ትዛረብ ትኽእል ኢኻ። ሕጂ ግን ሰዓቱ ዘይኣኸለ ጉዳያት መደምደምታ ክንገብረሉ ይንኽእል ኢና። ግን እንታይ እዩ ዝረኣየካ? እፈልጥ እየ፣ እፈልጥ እየ፣ ንሕና ክንገብር ንኽእል ኢና ዝብሉ ኣማኸርቲ በዚሖም። ብዙሓት እዮም፣ መወዳእታ ይብሎምን፣ ዝፈልጥዎ ይብሎምን። ብዛዕባ ዝኾነ ጉዳይ እውን ክዛረቡ ዝኽእሉ ኣይኮኑን። ግን ከምዚ ክገብር፣ ከምዚ ክገብር እየ። ሕጂ ንዕኡ ዝድርኻ ዘለዋ እንታይ እየን? ሎቢታት እየን። ሎቢታት ኣብ ኣሜሪካ ዘለዋ ንዓና ብፍላይ ጥራይ ጠመተ ዘይኮነ፣ ምስቲ ዝጸንሐ ኣከያይዳ፣ ምስዚ ሕጂ ዘሎ ናይ ትራምፕ ኣከያይዳ፣ ናታቶም ናይ ገዛእ ርእሶም ፋንታዝያታት ስለ ዘለዎም፣ ነዚ ከምዚ ዝኣመሰለ ጽምዶ ምዕንቃፍ እንተዘይኮይኑ ንዕኡ ንምስላጥ ዝሕግዝ ኣሎ ዝብል። ክሕግዝ ዝኽእል የብለካ። ሓደ ዘምጽኦም ኣርእስታት ፈጺምካ መትሓዚ እውን የብሎምን። ቀዳማይ ነገር ዝፈልጥዎ የለን። እቲ ዝኸፍአ ነገር ግን ንምትሕልላኽ ጥራይ ይመጽእ። ከም ኣብነት፣ ኣብቲ ጽምዶ ሲ ብዛዕባ ዝተፈላለዩ ጉዳያት ክንዛረብ እንድሕር ኮይና፣ እቶም ንዛረበሎም ጉዳያት በብዝመስለና፣ ንሕና ብወገንና እዚኦም፣ እዚኦም፣ እዚኦም ኣርእስታት እዚኦም ክንዛረበሎም ንደሊ ኢና ኢልና ናባኻትኩም ነቕርቦ። ምእንቲ ዕዮ ገዛኹም ከይርኩም ተዳሊኹም ክትመጹ እሞ ኣብቲ ጽምዶ ክንዛረብ ከለና ምምኽኻር ኣብ ተዳእናዮ ወይ ዝፈለጥናዮ ርእሲ ትኾነልና። ንስኻትኩም እውን ብወገንኩም ክንዛረበሎም ኣለና ትብልዎም ኣርእስትታት ሓደ ክልተ ኢልኩም ትህቡና እሞ ንሕና ከዓ ዕዮ ገዛና ጌርና መጺና ኣብ ዝኾነ ጽምዶ ኣፍራይነት ወይ ኣድማዕነት ብዘለዎ መንገዲ ክንዛረብ ንኽእል። እቶም ዘቕርብዎም ኣርእስትታት ትዛረበሎም እውን ኣይትኽእልን ኢኻ። ንዕኡ ጥራይ ዘይኮነ ሕጂ ከም ኣብነት፣ ከም ሓንቲ ንእሽቶ ኣብነት፣ ኣጋጣሚ እዚ ጽምዶ እዚ እናኸደ ከሎ ናይ ስቴት ዲፓርትመንት መግለጺ ወጺኡ። ብዛዕባ ኣብ ኤርትራ ወፍሪ ኣይከኣልን እዩ ዝብል ገምጋም ተዘርጊሑ። እንታይ ነይሩ ኣጋጣምነቱ? ስለምንታይ ኣምጺኦሞ ኣብቲ እዋን እቲ? ብዛዕባ ክልተኣዊ ዝምድናታትናን መጻኢ ዕድላት ናይ ዝምድናታትናን ክንዛረብ ንኽእል ኢና እሞ፣ ሓደ ካብኡ ኣብ ወፍሪ፣ ኣብ ቁጠባዊ ምትሕግጋዛት፣ ንሕና ኣእምሮና ከፊትና ክንዛረብ ዘሰክፈና ነገር የለን። ግን ከምኡ እናተባህለ እንከሎ፣ ብኸመይ መንገዲ ስቴት ዲፓርትመንት ናይ ኣሜሪካ፣ እዚ ሕጂ ዘሎ ናይ ሩቢዮ ምምሕዳር ወይ ዲፓርትመንት፣ ከምዚ ዝኣመሰለ ሰነድ ይዝርግሕ ናብ ዓለም፣ ኣብ ኤርትራ ወፍሪ ኣይከኣልን እዩ ናብ ዝብል ደረጃ እዩ መሊሱ፣ መደወኒ ወይ ድማ መሰይጠኒ ዓይነት መልእኽቲ እዩ። ብኸመይ መንገዲ ከምዚ ተጋራጫዊ መልእኽቲ ክመጽእ ይኽእል? በቲ ሓደ ወገን ኮፍ ኢልና ንዛረብ ንደሊ ኢና ብዛዕባ ወፍሪ፣ ብዛዕባ ቁጠባዊ ምትሕግጋዝ እንድሕር ተባሂሉ፣ ኣብ ኤርትራ ኣይከኣልን እዩ እንድሕር ዝበሃል ኮይኑ፣ ንምንታይ እዩ እቲ ዕላማ? ጸቕጢ ክትፈጥር፣ ወፍሪ ብናትካ ኩነት ከተገድድ ምእንቲ፣ ዶስ ነቲ ጽምዶ ንገዛእ ርእሱ ክትብትኖ ምእንቲ እዩ ዝግበር ዘሎ? ማእለያ ዘይብሎም ጉዳያት እዮም። ኣነ ሕጂ እንታይ እየ ዝብሎም? ድብያን ጭውያን እዩ። ድብያን ጭውያን ከም ስልቲ እንተሪኢኻ፣ ድብያን ጭውያን ከትሪ ትኸትር ኣብ መንገዲ ነቲ ጉዳይ ከይከደ ከሎ ድሕሪኡ ናትካ ዝመስለካ ርእሲ ምፂኻ እንተኣ ትብሎ ትገብር። እዚ ንዓና ሓድሽ እውን ኣይኮነን። ሓድሽ እውን ንዛረብ ኣይንኽእልን። ባህሪ ናይቲ ስርዓትን ኣሰራርሕኡን እዩ። ትጉንፅ፣ ተፈራርህ፣ ትህድድ፣ ተሰይጥን፣ ድሕሪኡ ደደለኻዮ ትረክብ ዓይነት፣ ከም ሓደ ናይ ፖሊሲ ጋይድላይን ወይ ድማ መርሓ ናይ ፖሊሲ ኢልና ንዛረብ ንኽእል፣ ግን ልምዲ ባህሊ ንገዛእ ርእሱ። እዚ ሕጂ ጠቕሶ ዘለኹ ከም ኣብነት እየ ጠቕሶ ዘለኹ እምበር ዓና ዝሰክፈና ኣይኮነን። ነቲ ናይ ጽምዶ ተበግሶና ብዝኾነ መንገዲ ዝጸሉ ኣይኮነን። ብዝተኻእለ መጠን እዚ ዓመት እዚኣ ሓሊፋ ኣላ። ተፈቲኑ ተፈቲኑ ኣብ ናህና ጉዳይ ጥራይ ዘይኮነ ናይ ጎደቦና ጉዳይ፣ ናይ ሱዳን ጉዳይ፣ ናይ ሶማል ጉዳይ፣ ኣብ ኢትዮጵያ ዘሎ ኩነታት፣ ካልኦት ዝተፈላለዩ ርእስታት እውን ኣለዉ። ኣብቲ ጽምዶ ናህና ባይላተራል ወይ ክልተኣዊ ጥራይ ኮንና ንዛረብ ኩሉ ግዜ ዝምድና፣ ምኽንያቱ ናይ በይንና ዕላማ ይብልናን። ዞባዊ ርግኣት፣ ዞባዊ ቅሳነት፣ ዞባዊ ሰላም ምፍጣር ንልምዓት መሰረታዊ ኩነት ስለ ዝኾነ ንዕኡ ናይ ደገ ሓይልታት ብቐንዱ ከዓ ናይ ኣሜሪካ ፖሊሲታት ነዚ ከባቢና ብኣወንታ ክጸልዎ ክእል ስለ ዘለዎ ብዛዕባ ኣብ ከከባቢና ዘሎ ኩነታት እውን ክንዛረብ ክንክእል ኣለና። ሓደ ካብቶም ኣርእስታት ንዛረበሎም ዝመሰለ ምሰሎም ንዓታቶም ናህና ኣናብባ ብዛዕባ ኣብ ሶማል ዘሎ ኩነታት እንታይ እዩ? ብዛዕባ ኣብ ቀርኒ ኣፍሪቃ ብሓፈሻ ዘሎ ኩነታት ከ? ብዛዕባ ኣብ ኢትዮጵያ ዘሎ ኩነታት ከ? ብዛዕባ ኣብ ሱዳን ዘሎ ኩነታት ከ? ኣብ ደቡብ ሱዳን ዘሎ ኩነታት ከ? ኣብ ቀይሕ ባሕሪ ዝረኣየና ዘሎ ኩነታት፣ ኣብቲ ንሕና ጎደቦ ንብሎ ዘሎ ምዕባሌታት ዘሎና ረኣያ ብቅንዕና፣ ብዘይ ሕብእብእ፣ ብሸፋፍ ዝኾነ መንገዲ ንዓታቶም እውን ክንገልጸሎም ክንክእል ኣለና። ዝኾነ ንቀርኒ ኣፍሪቃ ንዞባና ዝምልከት ፖሊሲታት ክሕንፅፁ ከለዉ፣ ንፈልጥ ኢና ኢሎም ክገብርዎ ዝኽእሉ ተበግሶታት ጌጋ ከየጋጥሞም ምእንቲ ብኣጋ ንሕና ሓሳባትና ክነካፍል ስለ ዘለና ብዛዕባ ዞባዊ ኩነታትና እውን እዝን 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 እዩ ዝመስል ዘሎ። ሓደ ብሓደ፣ ሓደ ብሓደ ንኩላቶም ነዚኦም ጉዳያት እዚኣቶም ንዛረበሎም። ምኽንያቱ፣ ጽምዶ ፍረ ከምጽእ እንድሕር ኮይኑ መወዳእታ ኣናብባና ወድዓዊ ኮይኑ ብዘይ ስምዒታዊ ወይ ባዕላዊ ገምጋማት ኣብ ወድዓዊ ኩነታት ተመርኮሰ ክኸውን ምእንቲ ንሕና ዘለና ሓሳባት ነካፍል። ናይ ሱዳን ንኣብነት ወሲድና ንዛረብ ንኽእል። እንታይ ኮነ ሓስብ ክኸውን ዋሽንግቶን ብዛዕባ ሱዳን? እንታይ እንታይ ክገብሩ ደልዩ ኣለዉ? ዛጊት ዝወሰድዎም ስጉምትታት ኣብ ክውንነት ዘይተመርኮሱ፣ ነቲ ዘሎ ኩነታት እውን ዘይሕግዙ ስለ ዝኾኑ፣ ንሕና ኣብቲ ናይ ጽምዶ ተበግሶታትና ነዚ ጉዳይ እዚ ክንዛረበሉ ክንክእል ኣለና። ሰዓት ምስ ሓለፈ ኩነታት ካብ ምቁጽጻር ወጻኢ ምስ ከደ፣ መጺኻ ክትዛረብ ትርጉም ዘይብሉ ስለ ዝኾነ፣ ነዚኦም ዞባዊ ኩነታት እዚኣቶም ክንዛረበሎም። ኣብ ኩሎም ኣጋጣሚታት፣ ብፍላይ ኣብ ዝሓለፈ ዓመት ኣብ ዝተላዕሉ እዋን፣ ቅድም ናህና ጉዳይ ክንሰርዕ ኣለና። ናህና ጉዳይ ቅድም ከነመዓራሪ ኣለና። ክልተኣዊ እዩ ቅድም ዝመጽእ በሃል፣ ክልተኣዊ ዝበሃል ኣብ ሳልሳይ ራብዓይ ደረጃ ሰሪዕና ኢና ንዛረበሉ ጸኒሕና። ዝግድሰና ንዓና እንድሕር ኣሎ ኮይኑ፣ ናህና ክልተኣዊ ዝምድናታት እውን ክንሐይሎ እንድሕር ኮይንና፣ ቅድም ቀዳድም ዞባዊ ኩነታት ክመዓራረ ስለ ዘለዎ፣ ናይ ዋሽንግተን ፖሊሲታት ኣብ ዞባና ክንፈልጥ ኣለና። ቅድሚ እንታይ ፖሊሲታትኩም ኢልና ምሕታት ግን ንዓና በቲ ዝረኣየና ገምጋምና ናይ ከባቢና ንዓታቶም ከነካፍሎም ክንክእል ኣለና ብዘይ ሕብእብእ። ድሕሪኡ ዝውስንዎ ውስኑ፣ ብሓባር ክንውስንና እንድሕር ተባሂሉ ክንመኻኸረሉ ንኽእል። ዳሕረይ ምናልባሽ ኣብቲ ናይ ሱዳን ጉዳይ መጺና ንዛረበሉ ኢና። ኣብ ክልተኣዊ ጽምዶታት ዘጸግም ነገር የብልና። ንሕና ንሓብኦ፣ ንቀያይሮ፣ 10 ግዜ ንረብሓታትና እናበልና በቲ ናታቶም፣ እዞም ዝበልክዎም ናይ ድብያን ጭውያን ልሂቃን ዘቕርብዎ ናታቶም ብዙሕ ኣይንስከፈሉ ኢና። ጸቢብ ዝኾነ ስለ ተሓሳስቦም። ናይ እንካን ሃባን ጉዳይ እዩ። እንካን ሃባን እንታይ ማለት እዩ? ጉዳይና ንሸይጥ፣ ጉዳይኩም ሽጡ፣ ንዋገ፣ ዕዳጋ ወሪድና ንሓራጅ ንኺድ ዓይነት ከምኡታት ዝበሃል ነገር የለን። ንሃና ክልተኣዊ ዝበሃል ጽንሓልና። ብዛዕባ ዞባዊ ቅድም ንወዲ፣ ድሕሪኡ ክልተኣዊ ክንመጽእ ንኽእል። ዞባዊ ግን ይገድሰና እዩ። ምኽንያቱ ናይ ዝተፈላለየ ሓይልታት ፖሊሲ ኣብዚ ዞባ ናህና፣ ኣብዚ ኔይበርሁድ ወይ ጎደቦ ንብሎ ኣገዳሲ እዩ። ምኽንያቱ ዞባዊ ርግኣት፣ ዞባዊ ሰላም፣ ዞባዊ ምትሕግጋዝ፣ ዞባዊ ጥምረት ከይፈጠርካ ነናተይ ነናተይ ጥራይ ከስልጥ ኢልካ ምኻድ እውን ኣብ መወዳእታ ፋይዳ ስለ ዘይብሉ፣ ንሕና በዞም ጉዳያት እዚኣቶም ጀሚርና ክንዛረብ ተባሂሉ ኣብዚ ዓመት ዘቕረብናዮም ጉዳያት ኣለዉ። ከመይ ተነቢቦም፣ ናይ ዋሽንግተን ፖሊሲታት ምስ ነፍሲ ወከፍ ሃገር፣ ነፍሲ ወከፍ ኣብዚ ከባቢና ዘሎ ኩነታት ከመይ ይኸይድ ኣሎ፣ ቦትኡ ኣለዎ፣ ንዛረበሉ ንኽእል ኢና። በጠቓላሊ ግን ኣብቲ ጽምዶ እንድሕር መጺና፣ ጽምዶና መበገሲኡ እንታይ ነይሩ? እቲ ጽምዶ ከመይ ከመይ ከይዱ ኣብቲ ቀዳማይ ተርም ናይ ትራምፕ፣ ድሕሪኡ ኣብዚ ሕጂ ዘለናዮ ኸ ከመይ ይኸይድ ኣሎ? ኣብዘን ዝመጻ 3 ዓመታት ከ ከመይ ጌርና ክንጥምቶ ንኽእል? ምስቲ ቀዲሙ ክገልጾ ዝጸናሕኩ፣ ደረብጽ የብልናን፣ ደህውኽ የብልናን፣ ደሰናብድ እውን የብልናን። ሃዲእና ገምጋማትና ጌርና ነዚኦም ጉዳያት እዚኣቶም ሓደ ብሓደ ኣብዚ ሕጂ ዘሎ ኩነታት፣ እዘን ዝመጻ ዘለዋ 3 ዓመታት እውን እቲ ጽምዶ ክንቅጽሎ ኢና፣ ንቕይሮ ንብድሎ ኣይክኸውንን እዩ። እንታይ ፍረ ከምጽእ ክእል እንድሕር ተባሂሉ ግን ሓንቲ ኢድ ንበይና ስለ ዘይትሰርሕ፣ ነዚ ዝኸውን ናይ ኣሜሪካ ጉዳይ እውን ኣይንብለና። ናይ ኣሜሪካ ኣይንሓምምን። ኣብ ዞባና ብዛዕባ ክመጹ ዝኽእሉ ምዕባሌታት ናይ ኣሜሪካ ፖሊሲን ጽልውኡን ኣወንታዊ ክኸውን ንብህግ ክንብል ንኽእል ኢና። ናይ ኣሜሪካ ፖሊሲታት ግን ንዞባዊ ኩነታትና ወሳኒ እዩ፣ ንሱ እዩ ዘሰርዖን ዘይሰርዖን ኢልና ንዛረብ ኢና። ንሃና ናይ ገዛእ ርእስና፣ ናይቲ ዞባ፣ ናይ ዘለናዮ ጎደቦ ኩነታት እዩ ወሳኒ። ንሳቶም ዝሓስብዎ ክሓስቡ ክእሉ፣ ዝመስሎም ፖሊሲታት ክኽተሉ ክእሉ። ቅድሚ ዝኣገረ ግን ንሕና ናይ ገዛእ ርእስና፣ ናይ ውሽጥና፣ ናይ ዞባና፣ ናይ ጎደቦና ኩነታት ከነመዓራሪ ስለ ዘለና፣ ንዓታቶም ከነማኽሮም ንኽእል ኢና። ኣብ ውሰድ ስጉምትታት ግን ንዓና ዝምልከተና ናይ ውሽጥና ጉዳያት ክንገብር ኣለና። ንሱ ከይገበርና ንሕና ንዓታቶም ክንሓሚ፣ ንዓታቶም ክንረግም ዋላ ሓንቲ ትርጉም ዘለዎ ኣይኮነን። ንሕና ዕዮ ገዛና ከይገበርና፣ ሽግራትና ከይፈታሕና፣ ሽግራትና ብሓደ መጥመሪ ከይገበርናሉ፣ ንዓታቶም ኩሉ ግዜ ንዑ ሓግዙና፣ ጉዳይና ፍትሑልና ክንብል ወይ ከዓ ንዓታቶም ክንረግም ኣይከውንን እዩ። ከምኡ ጌርካ ዝኽየድ ፖሊሲ ክህሉ ይክእልን እዩ። እቲ ጽምዶ ከዓ ነዚኦም መሰረታውያን መትከላት እዚኣቶም ተኸተለ ስለ ዝኸውን፣ ኣብዚ 3 ዓመታት ዝመጽእ ምዕባሌታቱ ክንሪኦ ኢና። ከምዚ ክትጠቕሶ ዝጸናሕካ ክቡር ፕረዚደንት፣ ናይ ዞባና ጉዳያት ኣገዳሲ ስለ ዝኾነ ናብ ዞባና ክንሰግር። እቲ ዝዓበየ ብድሆ ናይ ዞባና ኮይኑ ዘሎ እቲ ብሰንኪ ግዳማዊ ምትእትታው እናበኣሰ ዝመጽእ ዘሎ ኩነታት ሱዳን እዩ። ኣብ ዝሓለፈ ቀረባ እዋን ባይቶ ጸጥታ ኩነታት ሱዳን ቅልጡፍ ፍታሕ እንተዘይረኺቡ ናብ ካልኦት ሃገራት ክልሕም ከም ዝኽእል ኣጠንቂቑ ኣሎ። ኳድ ዝተሰምየ ተበግሶ ኣሜሪካ፣ ስዑዲ ዓረብ፣ ግብጽን ኢማራትን ነቲ ኲናት ንምዕራፍ እንታይ ኣበርክቶ ክገብር ይኽእል? ኣቐድም ኣቢለን ጎረባብቲ ሃገራት ዝወሰድኦ ተበግሶ ኸ ከመይ ቀጺሉ? መንግስቲ ኤርትራ ንኩነታት ሱዳን ኣመልኪቱ ምስ ሃገራት ዞባና ብክልተኣዊ መገዲ ዝገብሮ ምምኽኻር ከ እንታይ ይመስል? ብሓጺሩ ኩነታት ሱዳን ናበይ ገጹ እዩ? ሕጂ ናይ ሱዳን ኩነታት ብመንጽር ታሪኽ ንድሕሪት ተመሊስና ክንሪኦ ገድሰና እዩ። ናይ ሱዳን ርግኣት፣ ናይ ሱዳን ሰላም፣ ናይ ሱዳን ልምዓት፣ ናይ ሱዳን ዕብየት ቀሊል ጽልዋ ኣይኮነን ዘለዎ። ኣብ ክልተኣዊ ጥራይ ዘይኮነ፣ ኣብ ምሕቡር ዞባውን ጎደቦኣውን ኩነታት ተርኢናዮ ቀሊል ነገር ኣይኮነን። እዚ ሕጂ ንድሕሪት ተመሊስና ክንሪኦ ንኽእል። ኣብ ሱዳን ትማሊ ዝመጸ ለውጢ ከመይ ኢሉ መጺኡ? ኣብ 89 ሙእተመር ወጠኒ ስልጣን ክሕዝ ከሎ ብዕልዋ፣ ካብ 83 ኣብ ናይ ኒመሪ ግዜ ጀሚርና ክንዛረብ ንኽእል። ቅድሚኡ እውን ክንዛረብ ንኽእል። ካብ 56 ንደሓር ኣብ ሱዳን ዝማዕበለ ምዕባሌታት ብቐጥታ ኣብ ክልተኣዊ ምስ ኤርትራ፣ ምስ ህዝቢ ኤርትራ ዝነበረ ዝምድናታት ኢልና ክንዛረብ ንኽእል። ስትራተጂያዊ ኣመታቱ እውን ቀሊል ነገር ኣይኮነን። ብፍላይ ድሕሪ ናጽነት እዚ ሓደጋ እዚ መጺኡ። ክሳብ ዲፕሎማስያዊ ዝምድና ምብታኽ እውን በጺሕና ነይርና። ህዝቢ ሱዳን ተጸሚሙ፣ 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 ተጸሚሙ ልዕሊ 30 ዓመታት ከይዱ። ኣብ መወዳእታ ነዚ ናይ ሙእተመር ወጠኒ ዝነበረ ስርዓት ኣልይዎ። ብፍኑው ህዝባዊ ናዕቢ፣ ዝኾነ ፖለቲካዊ ሓይሊ፣ ዝኾነ ሰራዊት ዕልዋ ኣይገበረን። ኣኽለና ኢሉ። ሓቁ እዩ ህዝቢ ሱዳን። ተጸሚሙ፣ ተጸሚሙ፣ ተጸሚሙ ነቲ ስርዓት ኣልይዎ። ከም ኣወንታዊ ምዕባለ ውሰዶ። ኣወንታዊ ምዕባለ ተራእዩ ኣብ ሱዳን። እቲ ኣወንታውነቱ ግን ኣብኡ ጥራይ ዝሕጸር ኣይኮነን ነይሩ። ናይ ሙእተመር ወጠኒ ስርዓት ንሰራዊት፣ ነቶም ናይ ጸጥታ ሓይልታት፣ ነቲ ናይ ህዝቢ ናዕቢ ቅተልዎ፣ ኩለፍዎ ተባሂሉ ትእዛዝ ኣብ ዘምጸት ሰራዊት የለናን ኢሉ ምስ ህዝቢ ሱዳን ደው ኢሉ። ህዝቢ ሱዳን፣ እቲ ሰራዊት ብምሉኡ። እዝን እዝን ኢልካ ዝዛረብ፣ ሕጂ ናብ ዝርዝራት ኣቲና እውን ዘዛርብ ምኽንያት የብልናን፣ ግን እቲ ሰራዊት ግቡኡ ገይሩ። ሰራዊት ከም ልኡላዊ ትካል ናይ ናጻ ሱዳን ካልእ ሓላፍነት ኣይነበሮን። ነዚ ናይ ህዝቢ ሕርያ ተቐቢሉ ናይ ምጭፍላቕ ትእዛዝ ነጺጉ ኣብ ጎኒ ህዝቢ ሱዳን ደው ምባሉ ናይ ብሓቂ ንሱዳን ብኣጠቓላሊ ኣብ ሓድሽ ታሪኽ መሰጋገሪ መድረኽ ኣትይዎ። መሰጋገሪ መድረኽ ከእትዎ ከሎ እንታይ ኣቑሙ እንድሕር ኢልና፣ መጅልስ እንትቓሊ፣ ግዝያዊ መሰጋገሪ ባይቶ እዩ ቆይሙ። ካብ ሰራዊት ግዝያዊ መሰጋገሪ እንታይ ማለት እዩ? ወይ መሰጋገሪ ባይቶ እንታይ ማለት እዩ? እቲ ሒዝዎ ዘሎ ስልጣን ከም ሕድሪ ንውሰዶ፣ ኣማና ድላይካ በሎ፣ ዝኾነ ስም ሃቦ። ኣብ መወዳእታ ግን ህዝቢ ሱዳን ድሕሪ እዚ ኩሉ ተጸሚሙ ብህዝባዊ ናዕቢ ዝኣለዮ ስርዓት ንዕኡ ዝኸውን ስርዓት ክህሉ ይኽእል ኣለዎ። እዚ ስርዓት እዚ ብኸመይ መንገዲ መጽእ? ክሳብ እቲ ስርዓት ዝመጽእ ሰራዊት ነታ ሕድሪ ተሰኪሙ ኣብ ኢዱ ኣሎ። ካብ ፈለማ እዚኣ ምስ ኮነት ብናህና ዓይኒ ጥራይ ዘይኮነ ብወድዓዊ ናይ ዞባና ዓይኒ ናይ ብሓቂ ኣወንታዊ ምዕባለ እዩ ተኸሲቱ። እዚ ኣወንታዊ ምዕባለ እዚ ኸዓ ኣብ መዕለቢኡ ክበጽሕ ይኽእል ኣለዎ። ህዝቢ ሱዳን ድሕሪ እዚ ኩሉ በደል መሰጋገሪ መድረኽ ኣትዩ ነዚ መሰጋገሪ እዚ ወዲኡ ክኸይድ ክኽእል ኣለዎ። እምበኣር ካብ ዝሓለፈ ተመክሮታትና ብዙሕ ተማሂርና ስለ ዝኾንና፣ ሕጂ ኸዓ ንኻልኦት ክንጽበየሉ ስለ ዘይብልና ብቐጥታ ክንጸምድ ክንክእል ኣለና። ክንጸምድ ተኾይንና ነቲ ኩነታት ኣናብብኦምን ኣካይድኦምን ክንፈልጥ፣ ንዓና ዝመስለና ሓሳባት እውን ከነቕርበሎም፣ ክንመኻኸር፣ ኣብ መወዳእታ ዘድሊ ምትሕግጋዝ እውን ክንገብር ኣለና ኢልና ናይ ጽምዶ ፖሊሲና ሰሪዕና ምስቲ ዝቖመ መሰጋገሪ ባይቶ ምስኡ ክንሰርሕ ጀሚርና። ዘረባ ጥራይ ዘይኮነ ብጽሑፍ ኣብ 2022 ኣብ 2021 ዝጀመርናዮ እዩ። ናህና ሓሳብ ኣቕሪብና። ሓሳብና ናህና ናይ ገዛእ ርእስና ሓሳብ ኣይኮነን። ወድዓዊ ንባብ ናይ ሱዳን ኩነታትን ኣብኡ ክህልወና ዘለዎ ጽምዶን ከመይ መንገዲ ከም ዝረኣየና ምክፋል ምስኣቶም ተሳሚዕና ኣብ ናይ ሓባር መረዳእታ። እዚ መሰጋገሪ ባይቶ ቆይሙ ዘሎ ብውሕዱ 2 ዓመት፣ ተበዝሐ ኸዓ 3 ዓመት ጸኒሑ ንህዝቢ ሱዳን እታ ሕድሪ ከረክቦ ክእል ኣለዎ። እያ እታ መረዳእታ ናቶምን ናህና ናይ ሓባር መረዳእታና። ብኸመይ መንገዲ የረክቦ? እዚ ንትን ኢሉ ክውስን ኣይኽእልን እዩ። ሓደ ሰነድ ከዳሉ ክእል ኣለዎ። እቲ ዝዳሎ ሰነድ እንታይ እዩ? ድሕሪ ህዝቢ ሱዳን ነዚ ዝጸንሐ ነጺጉ ንዕኡ ዝኸውን ስርዓተ መንግስቲ ይሓትት ኣሎ ኮይኑ፣ ንዕኡ እቲ ዘድልዮ ስርዓተ መንግስቲ እንታይ እዩ? ብኸመይ ይንደፍ? ብኸመይ ይረቅቕ? ኣብ መወዳእታ ብኸመይ ይጸድቕ? መስርሕ እዩ። ኣብ መወዳእታ ግን ነዚ ካብ 56 ንደሓር ኣብ ሱዳን ዝማዕበለ ፖለቲካ፣ ዝተፈላለዩ ናይ ፖለቲካ ሓይልታት፣ ዝተፈላለዩ ውድባት፣ ዝተፈላለዩ መድረኻት ተሰጊሮም ኣብ ከምዚ ደረጃ በጺሑ ሱዳን ዓንዩ። ዝሓለፈ ናይ ሙእተመር ወጠኒ 30 ዓመታት ኣብ ሱዳን ዘኸተሎ ዕንወት ቀሊል ነገር ኣይኮነን። ካብኡ ናብኡ ናብ ዞባ ዘምጾ ጸገማት እውን መወዳእታ የብሉን። ብፍላይ ድሕሪ 2011 ተኸተሎ ፖሊሲታት ፈጺምካ ንሱዳን ጥራይ ዘይኮነ ነዚ ከባቢ ዝፈጠሮ ጽልዋ ቀሊል ኣይኮነን። ስለዚ ርግኣት ናይ ሱዳን፣ ሰላም ናይ ሱዳን፣ ልምዓት ናይ ሱዳን ንዓና ብቐጥታ ጥራይ ዘይኮነ ነዚ ከባቢ ብምሉእ እውን ኣገዳሲ ስለ ዝኸውን እዘን ዝበሃላ ዘለዋ ናይ ምስግጋር እዋናት ብግቡእ ብሰላም ክኸዳ ክእል ኣለወን። ናይ ብሓቂ ኸዓ ናተይ ናትካ ዘይብሉ ነቲ ወድዓዊ ንባብ ዝኽሕዶ እውን ሰብ ስለ ዘይነበረ ብኡ ክኸይድ ምእንቲ ተባሂሉ እቲ ሰራዊት ናቱ ሓላፍነት ተሰኪሙ ጉዕዞ ጀሚሩ። እዚ ጉዕዞ እዚ እናኸደ ከሎ ናይ ደገ ምትእትታው መጽእ። በየናይ ምኽንያት ናይ ደገ ምትእትታው ድሓር መጺና ንዛረበሉ ኢና፣ ግን ናይ ደገ ምትእትታው ምስ ካልኦት ኣብዚ ከባቢ ዘለዉ ውዲታት ተኣሳሲሩ ዝረአ እዩ። ሱዳን ኣብ ዕልቕልቕ ተእትዎ። ሱዳን ድሕሪ ኣብ ዕልቕልቕ ኣቲኻያ ወይ ሱዳን ድሕሪ ተቖጻጺርካ፣ ንግብጺ ትጸሉ፣ ንሊብያ ትጸሉ፣ ንቻድ ትጸሉ፣ ንሰንትራል ኣፍሪካን ሪፓብሊክ ትጸሉ፣ ንደቡብ ሱዳን ትጸሉ፣ ንኢትዮጵያ ትጸሉ፣ ንኤርትራ ትጸሉ፣ ንቀይሕ ባሕሪ ትጸሉ፣ ማእለያ ዘይብሉ ጽልዋታት እዩ ዘምጽእ። ነዚኣ ውክልና ናይ ኢማራት ንበሎ ከሎ ብሓፈሽኡ ናይ ሰራዊት ባእሲ፣ ሓድሕድ ኲናት ኣብ ሱዳን ሓድሕድ ኲናት ኣይነበረን፣ ኣየለን እውን ክሳብ ሎሚ ሓድሕድ ኲናት ኣይኮነን። ኣብ ውሽጢ ሰራዊት ምግዝዛዕ ነይሩ ኢልካ ክትዛረብ ኣብ ምንታይ ኣርእስቲ ዝተመርኮሰ ምግዝዛዕ እዩ? ስለምንታይ ተሰማምዑን? ሰባት ናይ ጀነራላት ግጭት ኣይኮነን፣ ናይ ጀነራላት ውድድር ኣይኮነን። እዞም ጀነራላት እዚኣቶም ይኹን እቲ ሰራዊት ብምሉኡ ከም ልኡላዊ ትካል ናይ ሱዳን እዋናዊ ሓላፍነት ወይ ድማ ተልእኾ ተሰኪሙ ዝኸይድ ዘሎ እምበር ኣብ ስልጣን ዘወዳድር ምኽንያት እውን የብሉን። ዋላ እቲ ዝቐረበ ወረቐት እውን ንዝኾነ ናይ ፖለቲካ ሓይሊ ኣብዚ መሰጋገሪ መድረኽ ዝበሃል ዘሎ ዘወዳድር ኣርእስታት የለን። ሕድሪ ናብ ዋናታቱ ምስ ተረከበ ድሕሪኡ ናይ ፖለቲካ ጉዳይ ኣለኒ፣ ኣነ ናይ ፖለቲካ ሰልፊ እየ፣ ኣነ ውድብ እየ፣ ኣነ ውልቀ ሰብ እየ፣ ናተይ ሓሳብ ኣለኒ ዝበለ ሓሳቡ ከምፅእ ይኽእል እዩ። ሕጂ ግን ዘከራኽር ኣርእስታት የለን። ክሳብ እቲ ሰነድ ተነዲፉ ህዝቢ ሱዳን ሕሪኡ ዝፈልጥን ሕሪኡ ዝውስንን ንዕኡ ዝዕንቅፍ ዝኾነ ነገር ክህሉ ይብሉን። ዘፈላለ ነጥቢ ኣሎ። እከለ ምስ እከለ ኣይተሰማምዐን፣ ጀነራል ምስ ጀነራል ኣይተሰማምዐን፣ እዚ ሓይሊ እዚ ምስዚ ሓይሊ እዚ ተሰማምዐ ኢልካ ኣብዚ እዋን እዚ ዘየሎ ርእስታት ኣልዒልካ ንጉዳይ ሱዳን ምትሕልላኽ ብዝኾነ ይኹን መንገዲ ክምኽነ ዝኽእል ኣይኮነን። ምኽንያት ኣለኒ ዝብል ኣምፃለይ። ኣነ ፖለቲካዊ ውድብ እየ እንድሕር ኢልኒ፣ ፖለቲካዊ ውድብ እንታይ ዕላማታትካ? ሕጂ ትከራኸር፣ ምስ መን ትከራኸር? ኣብዚ መሰጋገሪ እዋን እዚ ኣነ ምስ እከለ ተሰማማዕኩን ምስ እከለ ክሰማማዕ ኣይኮንኩን ኢልካ ዘየድሊ ግጭት ትፈጥረሉ ምኽንያት የለን። ሰራዊት ስልጣን መንጢሉ ኣሎ ኢልካ ክትዛረብ እውን ኣይትኽእልን። ሰራዊት ግዝያውነት እዩ። ሰራዊት ብግዝያውነት እዩ ስልጣን እዚ ሒዝዎ ዘሎ። ምስ ሰራዊት ዘጨቃጭቕ ምኽንያት እውን የብልካን። ኣብ ውሽጢ ሰራዊት እከለ ምስ እከለ ተሰማምዐን ኢልካ ዘየድሊ ቆይቁን ኣይተምፅእን። ኣጋጣሚ ከም ኣብ የመን ዘሎ ኩነታት፣ ከም ኣብ ሶማል ዘሎ ኩነታት፣ ከም ኣብ ደቡብ ሱዳን ዘሎ ኩነታት፣ ከም ኣብ ኢትዮጵያ ዘሎ ኩነታት ነዚኣ ጉዳይ እዚኣ እውን ክንፃወተላ ኢሎም ኣትዮም። ዳዕም ሰሪዕ ዝበሃል ኣሎ፣ ንዑ ትሕግዝ። ዳዕም ሰሪዕ ትምውሎ፣ ዳዕም ሰሪዕ ኣፅዋር ተምፃሉ፣ ድሮናት ትህቦ፣ ብተፈላለየ ግንባራት ኩናት ትእውጅ። ኩናት ተኣውጁ ኣብ ልዕሊ ሱዳን። ብኸመይ መንገዲ? ካብ ሊብያ፣ ብምብራቓዊ ሊብያ ንሰሜን ምዕራብ ሱዳን መተኣታተዊ፣ ካብ ቻድ መበገሲ ጌርካ፣ ካብ ቻድ ወተሃደራዊ ሓይልታት ኣብኡ እናወደብካ፣ እንተላይ ሙርተዘቓ፣ እንተላይ መርሰናሪስ ኣምፂኻ፣ ካብኡ መጥቃዕቲ ብምዕራብ ብዳርፉር ትጅምር። ካብ ሰንትራል ኣፍሪካን ሪፓብሊክን ካብ ደቡብ ሱዳንን ከምኡ ግንባር ፈጢርካ ንማእከል ገጽካ ትጥምት። ካብ ብሉ ናይል፣ ካብ ኩርዱፋን ተመሳሳሊ መጥቃዕትታት ትጅምር። ዝዓበየ ኹናት ከዓ ካብ ኢትዮጵያ ጀሚርካ ንመወዳእታ ማለት እዩ፣ ነቲ ፋይናል ዝብልዎ ንሳቶም፣ ንዑ ናይ መወዳእታ ዝኸውን ኣብ ኢትዮጵያ ወዲብካ ሓይሊ ብኡ ብብሉ ናይል ጌርካ ኣቲኻ ነዚ ከባቢ ካብ ዳርፉር ጀሚሩ ንኩርዱፋን ዝኸይድ፣ ንብሉ ናይል ዝመጽእ፣ ንምብራቕ ሱዳን ዝመጽእ መጥቃዕትታት ትገብር። ሱዳን ኣብ መወዳእታ ኣብ ኢድካ ትቆጻጸራ። ከምዚ ዓይነት ፋንታዝያ፣ ከምዚ ዓይነት ናይ ውልቀ ሰባት ሕልሚ ዕንወት ከምጾ ዝኽእል ኣብ ሱዳን ዝሓለፈ ዓመታት ዝረኣናዮ መግለጺ እዩ። ብዘይ ዝኾነ ምኽንያት ሓድሕድ ኲናት፣ ብዘይ ዝኾነ ምኽንያት ናይ ፖለቲካ ቁርቁስ፣ ብዘይ ዝኾነ ይኹን ምኽንያት ዕንወት ናይቲ ሃገር ክምኽነ ዝኽእል ኣይኮነን። ሱዳን ዕድል ክወሃቦ ክእል ኣለዎ እቲ ህዝቢ። እቲ ሰራዊት ተሰኪምዎ ዘሎ ሓላፍነት ኣገናዕ ኣጆኻ፣ ኣብ ጽብጻሕ ኣብ ጸሓያት ምስግጋር ኢልካ ክድገፍ ዝግብኦ ዝነበረ እዩ። ኣብ መወዳእታ ግን እዚ ኣነ ኣርእስቲ ንበይኑ እዩ፣ ገጅፍ ኣርእስቲ እዩ። ናይ ሱዳን ኣርእስቲ ንበይና ምስዛ ኣብ ዝሓለፈ ሰለስተ ኣርባዕተ ዓመታት ዝመጸ ምዕባለ ጥራይ ዝረአ ኣይኮነን። ሱዳን ከም ዕላማ፣ ሱዳን ከም መድረኽ ናይ መዝረጊ ሰላም ናይ ቀርኒ ኣፍሪቃን ናይ ቀይሕ ባሕርን ተባሂሉ ተወሲዱ፣ ሰዓት ብሰዓት፣ መዓልቲ ብመዓልቲ እተፈጸመ ምንቅስቓሳት እንታይ ክመስል ይኽእል፣ ሓደ ብሓደ ክንሪኦ ንኽእል ኢና። እዚ ግን ኣዛሚድካ ክረአ ዘለዎ ጉዳይ እዩ። ሓደሽቲ ተዋሳእቲ ኣይኮናን፣ ሓደሽቲ ጸመቲ ኣይኮናን ኣብ ሱዳን። ናይ ደቡብ ጉዳይ ምስ ተላዕለ፣ ኣብ ናይ ደቡብ ጉዳይ ዝነበረና ተበግሶ፣ ኣብ ኣስመራ ንገዛእ ርእሱ ናይ NDA ምምስራቱ፣ እቲ ኪዳን ናይ ዝተፈላለዩ ሓይልታት ተመስሪቱ እሞ፣ ሱዳን ናብ ሓድሽ መድረኽ ክተኣታቶ እዩ ተባሂሉ ዝተኸደ መስርሕ ኣብ መወዳእታ በርዒኑ፣ በርዒኑ ብ2011 ብምንጻል ናይ ደቡብ ሱዳን ተፈጺሙ። ከምኡ ክኸውን ኣይነበሮን። ንሕና ስለ ዝደለናዮ ወይ ዝበሃግናዮ ዘይኮነ፣ ደቂ ደቡብ ሱዳን ንገዛእ ርእሶም ኣይከውንን እዩ እናተባህለ ከሎ ዝመጸ እዩ። ንሱ ናቱ ዳይናሚክስ ኣለዎ። እዚ ግን ክድገም ክኽእል የብሉን። ካልኣይ ግዜ ክድገም የብሉን። ቅድም ተፈጸመ ፖለቲካዊ ጌጋታት ንዕኡ መመኽነይታ እናገበርካ ናብ ካልእ ጌጋታት ምኻድ ኣይከኣልን እዩ። መሰረቱ ናይ ሃገር ምህናጽ ጉዳይ ካብ 56 ጀመረ ኣብ ሱዳን ጽቡቕ እናኸዶ ጸኒሑ፣ ብተፈላለየ ካልእ ምኽንያታት ተኾሊፉ ኣብ ከምዚ ዝኣመሰለ ቅልውላው ኣትዩ ሱዳን ክዓኑ ዝኾነ ሰብ ብሕልና ክቕበሎ እውን ኣይኽእልን እዩ። ነዚ ዝመጸ ትማሊ ኸኣ ንሕና ክንቅበሎ ኣይንኽእልን ብዝኾነ ይኹን መገዲ። እዚ ንሱዳን መድረኽ ጌርካ ኣብ ቀይሕ ባሕሪ፣ ኣብ ቀርኒ ኣፍሪቃ፣ ኣብ ሰሜን ምብራቕ ኣፍሪቃ ከምዚ ዝኣመሰለ ዕልቕልቕ ናይ ምፍጣር ውጥን ሓድሽ ነገር ኣይኮነን ንዓና። ካብ ነዊሕ ግዜ ክንዕዘቦ ዝጸናሕና እዩ። ሕጂ ትማል ህዝቢ ሱዳን ይኣኽለና ኢሉ እፎይታ ክረኽበሉ ብዝኽእል መድረኽ ኣብ ዝኣተወሉ እዋን መሊስካ ምዝራግ ነዚ ጉዳይ እዚ ስለምንታይ? ሕስይስይ ዘይብሉ፣ ዝኾነ ውልውል ዘይብሉ፣ ነዚ ሕድሪ ተሰኪሙ ዘሎ ሰራዊት፣ ነዚ ሕድሪ ተሰኪሙ ዘሎ ልኡላዊ ትካል ናይ ሱዳን ኩሉ ሕልና ዘለዎ ሰብ ክድግፎ ኣለዎ። ናህና ናይ ገዛእ ርእስና ናይ ኤርትራ መርገጺ ጥራይ ኣይኮነን፣ ናይ ዓለም መርገጺ ክኸውን ዘለዎ እዩ። ኣብዚ ዘሎ ምድንጋር ናይ ኣረኣእያታት፣ ዝተፈላለየ ሓይልታት ዘለወን ጸወታ ሓደ ብሓደ ዘርዚርካ ክዝረበሉ ከኣል ካልእ ኣርእስቲ እዩ። ብቐንዱ ግን ናይ ሱዳን ጉዳይ ካብዚ ዘለዎ ዓዘቕቲ ወጺኡ ናብ እቲ ዝድለ ዘሎ ናይ ህዝቢ ሱዳን ዕላማ ናይ መወዳእታ ዘርዊ መድረኽ ክሰግር ክኽእል ኣለዎ። ብናህና ኣዘራርባ፣ ብናህና ቋንቋ ተደጋጋሚ ናይ ሓባር ቋንቋ ኢና ንብሎ። ድልድል ክህነጽ ኣለዎ። ካብ ሓደ ጸግዒ ናይቲ ፈለግ ናብቲ ካልኣይ ጸግዒ ናብቲ ፈለግ ክሰግር ክኽእል ኣለዎ ሱዳን። ነዚ ኸኣ ዝኾነ ናይ ፖለቲካ ክርክር፣ ዝደቓቐስ ሕሳባት ሕጂ የለን። ክሳብ ኣብ መወዳእታ ህዝቢ ሱዳን እታ ሕድሪ ተረኪቡ ንዕኡ ዝኸውን ኩነታት ኣብ ምፍጣር ዕድል ዝረክብ፣ ሕጂ ቁርቁስ ኣለኒ፣ ናይ ፖለቲካ ኣረኣእያ ኣለኒ፣ ምስ እከለ ተሰማሚዐ ኣይተሰማማዕኩን ዝበሃል ጉዳያት መመሳመሲ እናገበርካ ንሱዳን ኣብ ቅልውላው ኣእቲኻ መሊስካ ነዚ ከባቢ ብምሉኡ ርግኣቱ ምዝራግ ዝግበር ፈተነታት ኩሉ ሰብ ክምከተሉ ዘለዎ እዩ። ሱዳን ጥራይ ኣይኮነን ንበይኑ ክምክተሉ ዘለዎ፣ ኩሎም ሓይልታት። ደሓር መሊስና ኣብቲ ናይ ኢትዮጵያ ክንመጾ ኢና፣ ኣብ ናይ ሶማል ክንመጽእ ኢና፣ ናይ ደቡብ ሱዳን እውን መጺና ክንዛረብ ኢና። ናይ ሱዳን ርግኣትን ሰላምን ልምዓትን ግን ንኹሉ ዘርብሕ፣ ንሱ ህዝቢ ሱዳን ጥራይ ዝምልከት ስለ ዘይኮነ፣ ሕልናዊ ግዴታና ኣልዒልና ክንዋሳእ ጸኒሕና ኣለና። ምስዚ ጉዳይ እዚ እንታይ ፍትሑ እንድሕር ተባሂሉ፣ ዝኾነ ፈተነታት ክካየድ ጸኒሑ እዩ። ኳድ ዝበሃል ኣሎ፣ ሩባዕያ ዝበሃል። መን እዩ እዚ ሩባዕያ እዚ? በየን እዩ ቆይሙ? መዓስ እዩ ቆይሙ? ስለምንታይ እዩ ቆይሙ? እንታይ ዕላምኡ እንድሕር ተባሂሉ፣ ናቱ ዛንታ መጻሕፍቲ እውን ክትጽሕፈሉ ትኽእል ኢኻ። ጽውጽዋያት ኣብኡ ዘሎ መወዳእታ ኣይብሉን። ሩባዕያ ዝበሃል የለን። ስለምንታይ ሩባዕያ? ቅድሚኡ ካልኦት ተበግሶታት ነይሮም። ናይ ስዑድያን ናይ ኣሜሪካን ዝበሃል ናይ ጅዳ ተበግሶ ነይሩ። ስለምንታይ? ስዑድያ ምስ ኣሜሪካ ኮይና ነዚ ክትፈትሖ ምድላያሲ ስለምንታይ? ንመኻኽረሉ ዝጸናሕና ጉዳይ እዩ። ንፈትዎ ንጸልኦ ኣይኮነን ዘሎ እቲ ሕቶ። እንታይ እዩ ድላይነቱ? እንታይ እዩ ኸ እቲ ዕላማ ኣብ መወዳእታ? ተበግሶ ዝውሰድ ዘሎ ኸ ንምንታይ እዩ? ኲናት ሓድሕድ ኣሎ እሞ ኲናት ሓድሕድ ዶ ከነብል ኢና? ባእሲ ኣሎ ኣብ መንጎ ክልተ ጀነራላት እሞ ክልተ ጀነራላት ንዘየሎ ጉዳያት ከም ዘሎ ኣምሲልካ ንዕኡ ዝዓርቕ ተበግሶታት ምውሳድ ብዝኾነ ይኹን መንገዲ ምኽኑይ ክኸውን ኣይኽእልን። ሩባዕያ ዝበሃል ቅድሚ ምምፅኡ ናይ ጎረባብቲ ሱዳን ተበግሶ ብመንግስቲ ግብፂ ተወስደ ነይሩ። ናይ ብሓቂ ጽቡቕ ተበግሶ እዩ። ንኹለን ጎረባብቲ ሃገራት ምስታፈን ናብኡ ሓደ ንቕሓተን ኣረኣእየአን ኣብ ምስፋሕ እውን ክሕግዝ ይኽእል። ልዕሊ ኩሉ ግን ተሓባቢረን ክሰርሓ ምእንቲ እጃመን ኣበርኪተን ነቲ ሽግር ክፈትሕኦ ዕድል ዝፈጥር እዩ ተባሂሉ ተበጊሱ በሎ ኢሉ ጠፊኡ። ካብኡ ናብኡ ንገዛእ ርእሱ ስዑድያ ኣብኡ ኣይተዓደመትን። ስለምንታይ ኣይተዓደመትን ስዑድያ? ስለምንታይ ዘይትዕድምዋ? ስዑድያ እኮ ጎረቤት ናይ ሱዳን እያ። እተን ካልኦት ጎረባብቲ ጥራይ ክሳተፋ የብለንን። በርዒና ንሳ ጀሚራ ጠፊኣ። እዚ ሕጂ ዝመጽእ ዘሎ ተበግሶታት ናይ UN፣ ናይ ሰኩሪቲ ካውንስል፣ ናይ ሓደ ዝበሃል ዘሎ ካልእ ዕላማ ይብሉን። ኣደናጒኻ ምትሕልላኽ፣ ኣደናጒኻ ምትሕልላኽ፣ ኣብ መወዳእታ ኸዓ ብጽላል ናይ UN ዝበሃል እዩ። ነቲ ጉዳይ ዘይመልክዑ ትህብ፣ ዘይኮነ እማመታት ተቕርብ፣ ኣብ መወዳእታ ሲዝፋየር፣ ተኹሲ ደው ምባል፣ ልዝብ፣ ሰላም፣ ጥዑም ጥዑም ዘረባታት እናምጻኻ ነቲ ጉዳይ ዘይመልክዑ ሂብካ ተናውሖ። 3 ወርሒ፣ 2 ወርሒ፣ 4 ወርሒ ናብ ዘየድሊ መኣዝን ስለምንታይ ትወስዶ? ሕጂ ታክቲክ ይኾን ዳርጋ ጉልባብ ናይ UN፣ ናይ ዝተፈላለያ ካልኦት ኣህጉራውያን ዞባውያን ውድባት ዝበሃላ ጽላል ወሲድካ ንጉዳያት ክንዲ ብግቡእ ኣንቢብካ ፍታሕ ተምጻሎም፣ ንዓቶም ዝሓላልኽ ሓሳባት በዝን በትን ተምጽእ፣ ኣብ ሓሳባት ምኩምሳዕ ኮለል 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 እቲ ጉዳይ ናብ ኣዝዩ እተመሓላለኸ ደረጃ ኸይድ። ከምኡ ኣየድልዮን። ናይ ሱዳን ጉዳይ ሓጺር። እከለ ምስ እከለ ባእስ ኣሎ፣ ሰራዊት ኣብ ነናሕድሕዱ ናቖት ኣሎ፣ ፖለቲካዊ ሓይልታት ኣይተሰማምዑን ተሰማሚዖም፣ ዝደቓቐስ ሕሳባት ኣሎ ኢልካ ነቲ ጉዳይ ዘይመልክዑ ሂብካ እናመጠጥካ እናመጠጥካ ተሓላልኾ። ኣብ መወዳእታ ንብዓት ሓርገጽ ጠምዮም፣ መይቶም፣ ከምዚ ኮይኖም፣ ኣንስቲ፣ ቆልዑ ጠፊኦም እናበልካ ትዛረብ፣ ተዳምቕ። ኣብ መወዳእታ ነቲ ጉዳይ ኣብ ዘይመኣዝኑ ተእትዎ፣ ኣብ ዘየድልዮ ኣዘቕቲ ኮፍ ተብሎ፣ ንዕኡ ማኔጅ ትገብር። ኣብ መወዳእታ ማይክሮ ማኔጅ ትገብር ንዕኡ። ናይ ሱዳን ጉዳይ ናብ ከምዚ ዝኣመሰለ ዓዘቕቲ ክኣቱ ይብሉን። ሕልኽልኽ ኣሎ፣ ናይ ሰባት ዘረባ ኣሎ፣ ከምዚ ኣሎ ኢልካ ዝግበር ነገር ኩሉ የብሉን። እታ ሓጻር ቅንዕቲ መገዲ እዚ ስልጣን ወይ ሕድሪ ተሰኪሙ ዘሎ ግዝያዊ ወይ መሰጋገሪ ባይቶ ካውንስል ንሱ እታ ተልእኹኡ ፈጺሙ የረክባ። እቲ ሳዕቤን መጺኡ ዘሎ ዕንወት፣ ናይ ስደት፣ ናይ ሞት፣ ናይ ሕማማት ዝበሃል እቶም ዘምጽዎ ይተሓተትሉ። እቶም ዝምውልዎ ዘለዉ ነቲ ቅልውላው ንሳቶም ይተሓተትሉ። እንተዘየሎ ነዚ ክሕጽር ዝኽእል ዝበለጸ መገዲ ካብዚኣ ዝበለጸት ርእይቶ ኣላ ኣምጸለይ። እንተዘየሎ እከለ ምስ እከለ ክዛረብ ይኽእል እዩ። ሓደ መንግስቲ ከነምጽእ ኢና፣ ከምዚ ክንቅይር ኢና፣ ከምዚ ከነብል ኢና እናተባህለ መጢጥካ ነቲ ጉዳይ ናብ ኣዝዩ እተሓላለኸ መድረኽ ንምድያቡ ዝግበር ፈተነታት ናይ ባይቶ ጸጥታ ይኹን ናይ ኳድ ይኹን ናይ ካልኦት ይኹን ናይ መን እዩ ኣይኮነን እቲ ሕቶ ዘዛርብ። እንታይ እዩ ትሕዝትኡ? ናብ ምንታይ ንመወዳእታ ነዚ ናይ ሱዳን ጉዳይ ኣብ ንባብ ዘፈላለ ነገር ኣሎ። እዚኣ እታ ንባብ፣ ካብኡ ዝበለጸ ንባብ ኣለካ ንገረኒ። እቲ ሕጂ ዘሎ መድረኽን እቲ ክስገር ዝድለ ዘሎ ሓጹርን እዝን እዝን እዩ ዝመስል፣ ከምዚ ጌርና ክንሓጽሮ ኢና ኢልካ ምጽእ፣ ሓሳባትካ ተምጽእ። ተዘየሎ ሱዳን ናይ ዜግነት ክትህነጽ ምእንቲ ካብ 56 ዝጀመረ ናይ ሃገር ምህናጽ ጉዳይ ክቕጽል እንድሕር ኮይኑ፣ ከም ብሓድሽ ክቕጽል እንድሕር ኮይኑ፣ ብጀካ እዚኣ መገዲ የላን። እዚ ዝተፈላለየ ብሚድያ ገጂፍ ድራማቲካዊ ዝኾነ ገምጋማትን ምግናንን እናገበርካ ሰብ ኣጽሚምካ መወዳእታ ነቲ መስርሕ ኣብ መኣዝኑ ውፂኻ ናብ ቅልውላው ምእታው ዝግበር ፈተነታት ኣብ ትሕቲ ዝኾነ ይኹን ኩነታት ህዝቢ ሱዳን ኣይተቐበሎን። ግዝያዊ መሰጋገሪ ባይቶ ክቕበሎ እውን ኣይኽእልን። ኣብ መወዳእታ ከዓ ሕልና ዘለዎ ብፍላይ ጎረባብቲ ሃገራት ናይ ሱዳን እጃመን ክገብራ ክእል ኣለወን። ግብፂ እጃማ ክትገብር ትክእል ኣለዋ። ሊብያ እንድሕር መጋበርያ መድረክ ትኸውን ኣላ ኮይና መስርዓ ክትቅይር ክትክእል ኣለዋ። ቻድ መበገሲ ኮይና ትብል ዘላ ክእረም ክኽእል ኣለዎ። ስለዚ እቶም ጎረባብቲ ናይ ሱዳን ዝበሃሉ እውን ንገዛእ ርእሱ ብተፈላለየ ቀዋማታት ሽግራቶም ክፈትሑ ክኽእሉ ኣለዎም። ሓቢሮም ኣበርክቶ ክገብሩ ክኽእሉ ኣለዎም። ኣብ ኣናብባ ይሰማማዕን እየ ዝብለኒ እንድሕር ኣሎ፣ ጣውላ ኮፍ ኢልና ንዛረብ፣ ንገረኒ፣ ሰምዓካ፣ ኣነ ከዓ ቃለይ ከስምዓካ ክእል እየ ትብሎ። መወዳእታ ናይ ሓባር መደብ ኣውፂኻ ስራሕ ክእል ኣለዎ። ተደየሎ ጉልባባት እናምፃኻ ናይ UN፣ ናይ ኣፍሪካን ዩኒዮን፣ ናይ ዝተፈላለያ ካልኦት ውድባት ተበግሶታት፣ ናይ ኤውሮጳዊ ሕብረት፣ ናይ ሓደ ናይ ሓደ እናተባህለ መፅዩ ነቲ መሰረታዊ ሽግር ክንዲ ምእላይ ብተፈላለየ ሎቢታት ንሶም ንገዛእ ርእሶም እቶም ሓዊ ዝኣጉዱ ዘለዉ፣ ነቲ ሓዊ ዝኣጎዱን ዘይቲ ዝውስኽሉ ዘለውን ንሳቶም ተዋሳእቲ ኮይኖም ምስ ዝተፈላለያ ኣህጉራውያን ትካላት ንሰርሕ ኣለና፣ ምስ ዝተፈላለያ ጸለውቲ ሃገራት ንሰርሕ ኣለና እናተባህለ ዝካየድ ዘሎ ሕልኽላኻት ኩሉ ሰብ ክነቕሓሉ ኣለዎ። ክእለ ዘለዎ ጉዳይ ከዓ ስለ ዝኾነ ናይ ሱዳን ካብዚ ዝበሃል ዘሎ ናይ ኳድ ድዩ ናይ ክልተ ድዩ ናይ ጎረባብቲ ዝበሃል ወፅዩ እታ መስርሕ ንፅርቲ ስለ ዝኾነት ዝውሰኸላ ዝንከየላ ነገር የለን። ህዝቢ ሱዳን ዕድሉ ክወሃቦ ክእል ኣለዎ። ካብዚ ዓለቕቲ እዚ ክወፅእ ስለ ዘለዎ ማለት እዩ። እዚ ጉዳይ ናይ ሱዳን ምስ ግዜ ንቕሓት ናይ ህዝቢ ሱዳን እናሓየለ ኸይድ ኣሎ። ናይቲ መሰጋገሪ ባይቶ ዓቕሚ እናተመሓየሸ ኸይድ ኣሎ። ዓለም እናፈለጠ ኸይድ ኣሎ። እቶም ኣብኣ ኢዶም ዘእተዉ ሓዊ ዝወልዑ መሊሶም ዘይቲ ዝውስኽሉ ዘለዉ እውን እናተጋህዱ እናተቓልዑ ኸዱ ስለ ዘለዉ ንናይ ሱዳን ኩነታት ተስፋ ዝህብ ምዕባሌታት ኣሎ ኢልና ክንዛረብ ንኽእል። ጽቡቕ። ጉጅለ ብልጽግና ስትራተጂ ክልተ ማያት ዝብል ዘይክውንነታዊ ጥሙሕ ሒዙ ሕሉፍ ሓሊፉ ንሉዓላውነት ኤርትራ ዘነጻጸረ ቀጻልን ኣሰልካይን ፕሮፓጋንዳዊ ዘመተ ከካይድ ጸኒሑ ኣሎ። እዚ ጽዑቕ ናይ ፕሮፓጋንዳ ዘመተ ኲናት ንምእዋጅን ንምውላዕን ዝጥጃእ ዘሎ ቅድመ ምድላዋትን ስግኣትን ምዃኑ ዝገልጹ ወገናት እውን ኣለዉ። በቲ ካልእ ወገን ኣብ ክልላት ትግራይ፣ ኣምሓራ፣ ኦሮምያን ካልእን ዘሎ ዘቤታዊ ኩነታት ኢትዮጵያ ኣዝዩ ኣሰካፊ እዩ። ኣብ ኢትዮጵያ ዘሎ ኩነታት ናበይ ከምርሕ ይኽእል? ኣብ ልዕሊ ኤርትራ ክህልዎ ዝኽእል ጽልዋ ኸ? ኣነ እኳ እታ ሕቶ ተውፃኹማ መሓሸ ብለኩም ነይረ፣ ሓሲበ ነይረ። ምክንያቱ ኣርባዕተ ፊደላት ዘለዋ ኣክሮኒም ኣላትኒ። ሰነፍ፣ ነዳይ፣ ትከታተለኒ ኣለኻ? እዋ። ሰነፍ፣ ነዳይ፣ ስሱዕ ኣብ መወዳእታ። ሰነፈ ነዳይ ኣብ መወዳእታ ከምዚ ዝኣመሰለ ኣጀንዳ ሰሪዑ ነዚ ህዝቢ እዚ ኣብ ህውከት ከእቱ ተኣዊጁ ዘሎ ኲናት ናይ ብሓቂ ዘገርም ነገር እዩ። ትገርም፣ ከምኡ ዘገርም ነገር ሰሚዕና ኣይንፈልጥ ርኢና ብዙሕ ነገር እሞ ስርዓታት ኣብ ኢትዮጵያ ዝመፁ ነበሩ፣ ኲናታት እውጁ ነይሮም እሞ ከምዚ ተሰሚዑ ዝፈልጥ ነገር ኣይኮነን። እታ ሕቶ ስለምንታይ እዩ ከምዚ ዓይነት ኣዋጃት ናይ ኲናት? ቀዳማይ ኣዋጅ ናይ ኲናት ኣንጻር ህዝቢ ኢትዮጵያ እዩ። እዚ ናይ ማያት ናይ ካልእ ዝበሃል መዳመቒ ዝቐርብ ተኣኻትሎ እዩ። መወዳእትኡ እዚ ኲናት እዚ ንዘይተኣወጀሉ የለን። ኲናት ናይ ማያት ኢልካ ምእዋጅ ንመን እዩ? ንዓና ብቐጥታ ናይ ቀይሕ ባሕሪ ናይ ገለ ኣይኮነን ዘሎ፣ ናይ ኲናት ኢኻ ትእውጅ ዘለኻ። ንመን ኢኻ ትእውጆ ዘለኻ? ንመን ምልከት እቲ ኣዋጅ ናይቲ ኲናት? ፕሬቶርያ ተሰማምዕ ተገይሩ፣ ከምዚ ተገይሩ ተባሂሉ፣ ቅድም ቀዳድም ንፋኖታት ከነጥፍእ ኢና ተባሂሉ ኣንጻር ህዝቢ ኣምሓራ ኣዋጅ ናይ ኲናት ተኣዊጁ፣ ኣንጻር ትግራይ ኲናት ተኣዊጁ፣ ኣንጻር ኦሮሞ ኲናት ተኣዊጁ፣ ኣንጻር ሶማል ኲናት ተኣዊጁ፣ ኣንጻር ዓፈር ኲናት ተኣዊጁ፣ መወዳእታ ዘይብሉ ኲናት እዩ ተኣዊጁ። እቲ መወዳእታ ናይ ሎቢ ጉጅለታት ዘካይድኦ ዘለዋ ዘመተ ናይ ቀይሕ ባሕሪ፣ ናይ ቀይሕ ባሕሪ መስኮት ናይ ባሕሪ መዓልቲ መዓልቲ ዝዝረብ ዘረባታት ፈጺምካ እቶም ዝሰምዕዎ ዓቃላት እዮም እየ ዝብል ኣነ። ከይሰምዑ ከሎ መንገዱ ሒዙ ዝኸይድ ካልእ ሰብ ግን የለ ናይ ቦቱ ተዓትሎ ይኣትን ዘሎ። ሕጂ ናብ ከምዚ ዝኣመሰለ ቅልውላው ደምርሕ ሰብ ሰነፍ ጥራይ እዩ። ሰነፍ፣ ነዳይ፣ ፈራህ፣ ስሱዕ። ሰነፍ ኢልካ ሕሰብ፣ ነዳይ ኢልካ ሕሰብ፣ ፈራህ በል፣ ስሱዕ ከዓ ልዕሊ ኩሉ ከዓ ስሱዕ። እዚአን እተን ቀንዲ መግለጺ ናይዚ እንታይ ኢኻ ትብሎ ዝበሃል ዘሎ። ሕጂ ዓድም፣ ኣብ ቆይቁ ትኣቱ፣ ከምዚ ኢሎም፣ ከምዚ ኢሎምኒ፣ ከምዚ ኢሎም ኣውፂኦም፣ ንሕና ከምዚ ኢልና ኣለና፣ ከምዚ ኢልና ኣለና። ወልፊ እዩ። ወልፊ ናይ ነዳያት እዩ። ወልፊ ናይ ስሱዓት እዩ። ወልፊ ናይ ፈራሃት እዩ። ወልፊ ናይ ሰነፋት። ካልእ ትርጉም ክህልዎ ኣይኽእልን እዩ። ስለምንታይ ሰብ ዝሻቐል ብዛዕባ እዚ ከምዚ ዝኣመሰለ ኹናት ተኣዊጁ ኣሎ፣ ድሮናት ይመጻ ኣለዋ፣ ከምዚ መጻ፣ መን እዩ ዘምጸን ዘሎ እተን ድሮናት? መን እዩ ነዚ ኩሉ ጽዋር ካብ ደገ እናሸመተ ደምጽእ ዘሎ? መን እዩ ነዚ ኩሉ ውዲታት እዚ ዝምውል ዘሎ? ካበይ ዝመጽእ ዘሎ እቲ ገንዘብ ብምሉኡ ናብዚ ዝኸይድ ዘሎ? መን እዩ እቲ ዝግዛእ ዘሎ ዕሱብ? ስለምንታይ እዩ ዝግዛእ ዘሎ? እንታይ ክበልዕ ኢሉ ዝኣቱ ዘሎ? ሓደ ብሓደ፣ ሓደ ብሓደ ኢልካ እዚ ጸወታ እዚ፣ እዚ ናይ ብልጽግና፣ ናይ ዘይብልጽግና ዝበሃል ዘይኮነ፣ ናታቶም ኣጀንዳ እውን ኣይኮነን። ናይ ብልጽግና ኣጀንዳ ኣይኮነን እዚ። ናይ ካልኦት ኣጀንዳ እዩ። እቶም ዝምውልዎ ዘለዉ፣ እቶም ገንዘቦም ዝህቡ ዘለዉ፣ ምስቲ ቀዲመ ክጠቕሶ ዝጸናሕኩ ናይ ሱዳን ኩነታት ካብኡ ፈሊኻ ዝረአ ኣይኮነን። ኣብ ብሉ ናይል መጥቃዕቲ ክግበር እዩ ተባሂሉ፣ እዚ መወዳእታ እዋን መንገዲ ኩርድፋንን ካልእ ማልእን ዝግበር ዘሎ፣ እተን ግንባራት ንሱዳን ተኣወጃ፣ ካብ ሊብያ ናብ ቻድ፣ ናብ ሰንትራል ኣፍሪካን ሪፓብሊክ፣ ናብ ደቡብ ሱዳን፣ ናብ ኢትዮጵያ ዝጠመተ፣ ብኡ ጌርካ ናብ ናይል ምጻእ፣ ናብ ኩርድፋን ምጻእ ዝበሃል ሓድሽ ካብ ዝኾነ ሰብ ተሰወረ ምስጢር ኣይኮነን። እዚ ብልጽግና ድዩ ድላይካ ሽም ሃቦ፣ ናይ ሰነፋት፣ ናይ ከዳዓት፣ ናይ ስሱዓት ጃንዳ፣ ተን ድልቕመን ዘሎ ሞቕሽሽ፣ ተረፍ መረፍ ናይ ማእድን እናበልዐ ዝሰርሕ ዘሎ፣ ኲናት እውጀልና ኣሎ ኢና ንሕና ንጭነቐሉ ምኽንያት ኣለና። ኲናት እውጅ፣ እዚ ኲናት እንታይ ዓይነት ኲናት እውጅ? ተማሂርና ብዙሕ ነገር ተማሂርና፣ ብዙሕ ነገር ርኢና ኣለና ትብል ትኽእል ኢኻ። ኣብ መወዳእታ ግን ኣነ ነዚ ጉዳይ እዚ ከም ናይ ኣቦይ ሳልሕ ጽውጽዋይ ኣሎ። ነዊሕ ዛንታ እዩ፣ ግዜኹም ከጥፍኣልኩም ኣይደልን እየ። ግን ሰነፍ ወይ ሰይጣን ንገዛእ ርእሱ ሰብ ተመሲሉ ኣብ መገዲ ጸናሓካ። ኣብ መገዲ ጸናሓካ፣ ዕድመካ ንዓ ቡን ሻሂ ስተ ንዓ ከም ዝብለካ፣ ክቋየቖካ ምእንቲ እዩ። ኣይፋለይን፣ ከምቲ ኣቦይ ሳልሕ ዝብሎ፣ ኦይ፣ ስራሕ ኣላትኒ፣ ስራሐይ መሰስ ኣሳለጥኩ ክመጻካ እየ ትብሎ እምበሪ፣ ከምኡ ኢሉ ዝጸንሓካ ሓደ ሰነፍ ኣብ መንገዲ እንድሕር ጸኒሑካ፣ ብሰነፋት ተዓዲምካ ኣብ ቆይቆይ ትእቶ ዝበሃል ትምህርቲ ቀደም ተማሃርናዮ ኣብ ዓዲ ሹማ፣ ናይ ሰነፋት ትምህርቲ የለናን ኣብኡ ንሕና። ምድላዋት ይግበር ኣሎ። እንታይ እቲ ዝግበር ዘሎ ምድላዋት? መጥቃዕቲ በየን እዩ ክጅምር? መዓስ እዮም ክጅምርዎ? ብፋኖታት ድዮም ክጅምሩ? ቅድም ናይ ህዝቢ ኢትዮጵያ ኲናት ድዮም ኣዊጆም ክውድኡ? ብመንገዲ ሳምረ ድዮም ክመፁ? ብትግራይ ገይሮም ድዮም ክመፁ? በየናይ መንገዲ እዩ? ብጎጃም፣ ብጎንደር ድዩ? ብሸዋን ብወሎን ድዩ? በየናይ ከባቢታት እዮም ዝመፁ? ዘይግዜኻ ኣይተጥፍእ። እዛ ክጠቕሰልካ ዝጸናሕኩ፣ ምናልባሽ ደጋገምኩማ ጽብቕቲ እያ። ሰነፍ፣ ነዳይ፣ ፈራህ፣ ስሱዕ። እዚ ሕማማት እዚ ዘለዎም ሰባት መጺኦም ነዚ ከባቢ ህውከት ክፈጥሩሉ ክፍቀደሎም ኣይግባእን። ኣብ ናታቶም መኣዲ ናይ ቆይቂ፣ መኣዲ ናይ ሓሶት፣ መኣዲ ናይ ምድንጋር ክንዕደም የብልናን። ስራሕና ክንገብር ክንክእል ኣለና። ኲናት ተኣዊጁልና፣ ቧእ፣ ደሓን መዓልቱ ክንሪኦ ኢና ንመጽእ። ንሕና ግን ኲናት ተኣዊጁ መሰልና ናይ ምክልኻል ንዝኾነ ወገን ንሓተሉ ምኽንያት የለን። ከምዚ ዝኣመሰለ ስንፍና ዝእዝዞ፣ ስስዐን ፍርህን ዝደፍኦ ነዳይ ጠፍሻን ማለት እዩ፣ ዝኸሰረ። ከምዚ መጺኻ ትዛረብ፣ ዜና ንሃና ከማን ክጠቕሶ ይብልን፣ ክዛረበሉ ዘይብሉ ጉዳይ እዚ። ኲናት ምስ መጸ ንሪኦ ኢና፣ ሓድሽ ነገር ኣይኮነን ንዓና። ኣብ ኮሌጃት ከይድና ተማሃርናዮ ኲናት ኣይኮነን። ብግብሪ ተማሂርናዮ ታሪኽ ባዕሉ ዝምስክሮ ኣሎ። ኣብ ከምኡታት ነገር ኣይንዕደምን ኢና። ብኸምዚ ዓይነት ጠልቀፍቀፍ ናይ ስድታት ኣቀራርባ ኣብ ኲናት ኣይንዕደምን ኢና። ብዝተኻእለ መጠን ከምዚ ዝኣመሰለ ነገር ካይመጽእ ግዴታና ኣልዒልና ንሰርሕ። ተዘየሎ፣ ከምዚ ይበሃል ኣሎ፣ ከምዚ ይበሃል ኣሎ፣ ከምዚ ይበሃል ኣሎ፣ ለይትን መዓልትን ብኸምዚ ዝኣመሰለ ዝተወደበ ድራማቲካዊ ፕሮፓጋንዳ ዝካየድ ዘመተታት ኣይትስምዓዮ። ቀሲንካ ስራሕካ ግበር። ናይ ልምዓት መደባትካ፣ ካልእ ዝተፈላለየ ቀዳምነታትካ ስራሕ ተስራሕካ ሕሸካ እምበር፣ ምስ ከምዚኦም ዝኣመሰሉ ዝሃውተቱ ነዳያት ምስኣቶም ዘጓዪ ምኽንያት የብልካን። ኣዊጆም ኣለዉ፣ እክቡ ኣለዉ፣ ከምዚ ገብሩ ኣለዉ፣ ከምዚ ገብሩ ኣለዉ። ምስ መጸ ክንሪኦ ኢና ቀሰ ኢልና። ሕጂ ካልእ ስራሕና ንገብር። ከምቲ ናይ ኣቦይ ሳልሕ መገደይ ኸይደ ኣይምለሳን እየ ነዚኣ ኢልካ። ክቡር ፕረዚደንት፣ ሓደ ካብ ዓበይቲ ዲፕሎማስያዊ ፍጻሜታት ናይ ወርሒ ታሕሳስ 2025 ኣብ ስዑድያ ዝፈጸምካዮ ዑደትን ምስ ወራስ ዓራትን ቀዳማይ ሚኒስተርን ኣሚር መሓመድ ቢን ሰልማን ኣብ ክልተኣውን ዞባውን ጉዳያት ዘካየድኩሞ ምይይጥ እዩ። ኣቐዲምካ እውን ኣብ ግብጺ ተመሳሳሊ ምብጻሕ ፈጺምካ ነይርካ። ኣብ ዞባዊ ጉዳያት ብፍላይ ኣብ ምውሓስ ጸጥታ ቀይሕ ባሕሪ መንግስቲ ኤርትራ ሃገራት እዚ ዞባ ጥምረት ፈጢረን ጸጥተአን ባዕለን ከውሕሳ ዘቕረቦ እማመ ተቐባልነቱ እንታይ ይመስል? ኣብዚ መዳይ እዚ ውሁድ ርእይቶ ኣሎ ዶ? እዚ ዲፕሎማስያዊ ዑደት እዚ ኸ ኣብ ቁጠባውን ልምዓታውን ምትሕብባር ክህልዎ ዝኽእል ኣበርክቶ ከመይ ትገልጾ? ናብ ምንታይ ኢና ሕጂ ንምለስ? ከም ቀዋሚ ሃገራዊ ፖሊሲና ቀደም ዋላ ኣብ ግዜ ሓርነታዊ ቃልሲ ዝሰራሕናሉ፣ ድሕሪ ሓርነታዊ ቃልሲ ዝሰራሕናሉ ሓንቲ መትከል እያ። ዞባዊ ርግኣት፣ ዞባዊ ወይ ጎደቦኣዊ ርግኣት ኣብ ዘይብሉ ንሕና ናይ በይንና ጥራይ ደሴት ኢና ኢልና ክንዛረብ ኣየወጻጽኣና ኣይከውንን እዩ። ዞባዊ ርግኣት ምፍጣር ሕርያ ኣይኮነን። ዞባዊ ርግኣት ምፍጣር ግዴታ እዩ። ናህና ናይ በይንና ጥራይ ዘይኮነ ናይ ኩልና። ሕጂ ነዚ ዞባዊ ርግኣት እዚ ብዓለም ደረጃ እውን ክንሰርሓሉ ዳናድን ምኽንያት የብልናን። ብቐረባና ግን ኣብ ጎደቦና ንብሎ ንሕና ኣርባዕተ ኣቖምቲ ወይ ኣካላት ዘለዎ ጎደቦ እዩ። ኔይበርሁድ ንብሎ ንሕና። እቲ ኔይበርሁድ ሓደ እቲ ተፋሰስ ናይ ኒል ዝበሃል፣ ናይ ናይል ቤዚን ዝበሃል እዩ። ግብፂ ዘላቶ፣ ሱዳን ዘላቶ፣ ደቡብ ሱዳን ዘላቶ፣ ኢትዮጵያ ዘላቶ ዘጠቓልል እዩ። ናቱ ጂኦ ስትራቴጂካዊ ዳይናሚክስ ኣለዎ። እዚ ሓደ ኣካል ናይ ዞባና ንብሎ እዩ። ናይ ኣፍሪቃ፣ ናይ ማእከላይ ምብራቕ፣ ናይ እስያ፣ ናይ ተኣትብለና ንኸፋፍሎ ኣይኮነን። ብመለክዒ ዘለዎ ጂኦ ስትራቴጂያዊ ገምጋማት እዚ ጎደቦ እዚ ርግኣት ክረክብ ክኽእል ኣለዎ። እቲ ካልኣይ ክፋሉ ቀርኒ ኣፍሪቃ እዩ። ቀርኒ ኣፍሪቃ ዝምልከተን ሃገራትን ህዝብታትን ከኣ መግለጺ ዘድልዮ እውን ኣይኮነን። ካብ ሶማል ጀሚርካ ካብ ሱዳን ትኸይድ ቀርኒ ኣፍሪቃ ኢልና ንዛረበሉ ቀርኒ ኣፍሪቃ ኣሎ። እዚ ንገዛእ ርእሱ ብሳልሳይ ኣካል ናይ ቀይሕ ባሕርን ወሽመጥ ዓደንን ገማግም ሶማልያን ዘጠቓልል ማያት እዩ። እዚ ጂኦስትራቴጂያዊ ኣቀዋውማ ንገዛእ ርእሱ ካብቲ ፈሊኻ ክትሪኦ ዘይትኽእል እዩ። ኖኖ፣ እዚ ኣህጉራዊ መኸዲ ማይ ወይ መገዲ ማይ እዩ ጥራይ ኢልና፣ ኢንተርናሽናል ወተርወይ እዩ ኢልና ንበይኑ ንሪኦ ጉዳይ ኣይኮነን። ናቱ ናይ ገዛእ ርእሱ ዳይናሚክስ ኣለዎ። እቲ ራብዓይ ኣካል ወሽመጥ እዩ። እዚ ኣርባዕተ ኣካላት ዘለዎ ጎደቦ ንብሎ፣ ኔይበርሁድ በሎ፣ ዞባ በሎ፣ ርግኣት ክረክብ ክኽእል ኣለዎ። እቲ ሓደ ካብቲ ሓደ ፈሊኻ ክትሪኦ ዘለካ ኣይኮነን። ሓደ ረጊኡ እቲ ሓደ ኣይረግአን ኢልካ ትዛረበሉ ኣይኮነን። ብኣጠቓላሊ ኸኣ ኣብ ቀጻሊ ቅልውላው፣ ኣብ ቀጻሊ ቅልውላው ብዞባዊ ስንፍና ጥራይ ዘይኮነ፣ ብናይ ደገ ምትእትታዋት ብቐንዱ ናይ ሱዳን ኢልና ክንዛረብ ንኽእል፣ ናይ ደቡብ ሱዳን ኢልና ክንዛረብ ንኽእል፣ ናይ ሶማልያ ኢልና ክንዛረብ ንኽእል፣ ከም ፌይልድ ስቴት ትበሃል። እዚ ናይ ኢትዮጵያ ኩነታት ንሪኦ ዘለና ኣብ ቅድሜና ዘሎ እዩ። ኣብ የመን ዘሎ ኩነታት ንሪኦ ዘለና እዩ። እዚ ናይ ቀይሕ ባሕሪ ዝበሃል ንሪኦ ዘለና ኣብ ቅድሜና ዘሎ ኩነታት እዩ። እዚ ንገዛእ ርእሱ መለበሚ እዩ። ናይ ብሓቂ ንሰላም፣ ንርግኣት፣ ንምውህሃድ፣ ንጥምረት ናይዚ ዞባ እዚ ክሰርሕ ኢልካ ብወለንታ ትኸዶ ኣይኮነን፣ ሕርያ ኣይኮነን፣ ግድነት እዩ። ንሰርሓሉ ዘለና እዩ። ንዕኡ ከየረጋጋእና ሰላም ኣሎ፣ ልምዓት ኣሎ፣ ቁጠባ ኣሎ ኢልና ክንዛረብ እውን ኣይንኽእልን ኢና። ኣብኡ ዘሎ ጸጋታት መወዳእታ የብሉን። ኩሉ ዓይነት ጸጋታት፣ ባህርያዊ ጸጋታቱ፣ ናይ ሰብ ጸጋታቱ፣ ናይ ጂኦግራፍ ጸጋታቱ፣ ማእለያ ዘይብሉ ዓቕምታት ኣለዎ። ርግኣት ክረክብ ክኽእል ኣለዎ እዚ ከባቢ እዚ። ትም ኢልና ኣይኮናን፣ እዚ ኩሉ ጉዕዞ ተጓዒዝና፣ እዚ ኩሉ መገዲ ከይድና መጺና፣ እዚ ኩሉ መስዋእቲ ከፊልና፣ ሎሚ እዚ ኩነታት እዚ ክንርኢ ኣይንኽእልን። ዝኾነ ሕልና ዘለዎ ሰብ ነዚ ኣብዚ ዞባና ዘሎ፣ ኣብዚ ጎደቦና ዘሎ ኩነታት ተበሪህዎ ጽቡቕ ኣለና ኢሉ ክዛረብ ዝኽእል ሰብ የለን። እቲ ሓደ ጽቡቕ ስለ ዘሎ፣ እቲ ሓደ ከዓ ሕማቕ ስለ ዘሎ፣ ንዓይ ይምልከተኒ ኢልካ ዝኽየድ ነገር ኣይኮነን። ናይ በይንኻ ርግኣት፣ ናይ በይንኻ ሰላም፣ ናይ በይንኻ ልምዓት ክህሉ ኣይኽእልን እዩ። ተመላላኢ እዩ። ክጥመር ዘለዎ እዩ። ነዚ ክትገብር ግን ኣብ ሓደ መረዳእታ ክትበጽሕ ክትክእል ኣለካ። ኣብ ሓደ መረዳእታ ክትበጽሕ ምእንቲ ንሕና ኩሎም እቶም ኣብዚኣ ዞባ እዚኦም ዘለዉ መሻርኽትና ምስኣቶም ንኽተሎ ናይ ጽምዶ ፖሊሲታት ነዚ ዕላማ እዚ ዘገልግል እዩ። ሕጂ ናብኡ ኢኻ ትመጽእ። ስዑድያ ኸ? ምስ ስዑድያ ሎሚ ዝጀመረ ኣይኮነን። ነዊሕ ግዜ ዝኸደ፣ እቲ መረዳእታ ኸኣ ቦታ ናይ ስዑድያ ኣብዚ ጎደቦ እንታይ እዩ? መን እዩ ኣብ ስዑድያ ዝገዝእ ዘሎ፣ ዝመርሕ ዘሎ ኣይኮነን፣ እንታይ ዓይነት መንግስቲ ኣሎ የለን ኣይኮነን ዘሎ እቲ ሕቶ። ስዑድያ ቦታ ኣለዋ። ናታ ጂኦ ስትራቴጂያዊ ቦታ ኣለዋ ኣብዚ ከባቢ እዚ። ስዑድያ ክትገብሮ ትኽእል ኣበርክቶ ብተፈላለየ መለክዕታት ናቱ ሚዛን ኣለዎ። ስለዚ ስዑድያ ክትሳተፍ ክትክእል ኣለዋ ማዕረ ዓቕማ። ግብፂ ልክዕ ከምኡ፣ ኢትዮጵያ ልክዕ ከምኡ፣ ሱዳን ከምኡ፣ ደቡብ ሱዳን ከምኡ፣ ሶማልያ ከምኡ፣ የመን ከምኡ፣ ካልኦት ኩላተን ኣብዚ ከባቢ ዘለዋ እውን እጃመን ከበርክታ ክእል ኣለወን። ነዚ ክገብራ ምእንቲ ሓደ ባይታ ናይ ሓባር መረዳእታ ክህሉ ክእል ኣለዎ። ሕጂ እቲ ፅምዶና ቀፃሊ ክልተኣዊ ፅምዶ ምስ ስዑድያ ናብዚ ናይ ሓባር መረዳእታ ምምፃእ እዩ። ናይ ሓባር መረዳእታ ክትመፅእ ሓንሳእ ተዛሪብና ሓንሳእ ወረቐት ኣቕሪብና ኢልካ ትገድፎ ጉዳይ ኣይኮነን። ቀፃሊ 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 ክስርሓሉ ዘለዎ እዩ። ንሕና ዘየስተባሃልናሉ ንሳቶም ዘስተባሃልሉ፣ ንሳቶም ዘየስተባሃልሉ ንሕና ዘስተባሃልናሉ ጉዳያት ኩሉ ክኸውን፣ እዚ ጉዳያት እናተመኻኸርና ንኸይድ። ብቐፃሊ ግን ንምትእትታው ዘይኮነ ወይ ንዑ ዘራያት ኩኑልና፣ ንዑ ሓግዙና፣ ንዑ ለምኑ፣ ንዑ ተኸቡልና ዘይኮነ እቲ ሕቶ፣ ግቡእ ኣበርክቶኹም ግበሩ፣ ንሕና ኸዓ ግቡእ ኣበርክቶና ክንገብር እዝን እዝን በሉና እናተባሃለ ቀፃሊ እቲ ምምኽኻር ወይ ዳያሎግ ዝበሃል ኣዕሪፉ ይፈልጥን እዩ። እቶም ዝለዓሉ ጉዳያት ሓደ ክልተ ሰልከ ሰልካ ክትሰርዖም መወዳእታ ዘይብሎም ጉዳያት እዮም። ካብ ሶማል ጀምር ናይ ደቡብ ሱዳን ዘሎ ኩነታት፣ ናይ ቀይሕ ባሕሪ ዘሎ ኩነታት፣ ናይ የመን ኩነታት፣ ናይ ኢትዮጵያ ኩነታት፣ ናይ ሱዳን ኩነታት፣ እዚ ናይ ትማሊ ንዛረበሉ ዘለና ኣብኡ ስዑድያ እንታይ ክትገብር ትኽእል? ንዑ መፍትሒ ኣምፁልና፣ ነዚ ጉዳይ እዚ ኣመዓራርዩልና፣ ገንዘብ ኣለኩም ብዙሕ፣ ንዑ ገንዘብ ሃቡና፣ እዝን እዝን ግበሩልና ኣይኮነን። ንዞባዊ ርግኣትን ንዞባዊ ልምዓትን ንዞባዊ ዕብየትን ክንሰርሕ እንድሕር ኮይና ሳስተይነብል ዝኾነ ዘላቒ ዝኾነ ዝምድናታት ክንፈጥር ክንክእል ኣለና። ነዚ ኸዓ ኣብ ውሽጢ መስርሕ ኢና ክነማዕብሎ ዘለና። ኣብ ወረቐት ተሳሚዕና ተፈራሪምና ነምፅኦ ጉዳይ ኣይኮነን። ንሱ ስለ ዝኾነ ናይ ምምኽኻር መስርሕ ቀጻሊ፣ ብፍላይ ወሊይ ኣሕድ መሓመድ ብን ሰልማን ኣብ ዝመጻሉ ምስ ዘለዓሎም ዝተፈላለዩ ፖለቲካታት፣ ዝተፈላለዩ ፕሮግራማት ኣበርክቶ ክገብር ካብቲ ቅድሚኡ ዝነበረ ስርዓት ዝተፈልየ ዕድላት ኣለዎ። ሕጂ ኸዓ ነዚ ክንቅጽሎ ኣለና ተባሂሉ ምስቶም ቀዳሞት ስርዓታት ዝነበሩ፣ ምስ ቀዳሞት መንግስታት ዝጸንሐ ዝምድናታትና ኣብ ዝለዓለ ደረጃ ደይቡ፣ ኣብ ዝለዓለ ደረጃ ምድያብ ጥራይ ዘይኮነ፣ ነዚ ብሓባር ንቕበሎን ንርድኦን ኣተሓሳስባታት ተግባራዊ ክንገብር ምእንቲ ናይ ሓባር ውጥን ክህልወና ክእል ኣለዎ። ኣርእስቲ በርእስቲ፣ ርእስቲ በርእስቲ በርእስቲ። ንኣብነት ናይ ቀይሕ ባሕሪ። ቀይሕ ባሕሪ ሓደ ኣካል ናይቲ ጎደቦ ወይ ናይቲ ዞባ እንድሕር ኮይኑ እንታይ ክመስል ኣለዎ ኣብ ቀይሕ ባሕሪ? 12 ነጥቢ ዝሓዘ እማመ ኣቕሪብና። ናህና ርእይቶ ኢልና ንጀሃረሉ ኣይኮነን፣ ናህና ርእይቶ ኣይኮነን። ወድዓዊ ገምጋም ናይ ኣብዚ ከባቢ ዘሎ ኩነታት እዩ። እዚ ቀይሕ ባሕሪ ዝበሃል ምስ ስትራቴጂያዊ ኣገዳስነቱ ኣራግጽ ክኸውን የብሉን። ዝኾነ ዝመስሎ ቤዝ ማዓስከራት ክገብር ትቢልና ዓይንና ዓሚትና ንከይድ ዝበሉ ውሳኔታት ዞባ፣ እዚ ልኡላዊ ውሳኔ እዩ። ናይ ነፍሲ ወከፍ መንግስቲ፣ ናይ ነፍሲ ወከፍ ሃገር ልኡላዊ ውሳኔ ስለ ዝኾነ፣ ዝኾነ መንግስቲ ናይ ደገ ዘራይ ኣምፅኡ ማዓስከር ክገብር ይኽእል እዩ መሬቱ። ልኡላዊ ውሳኔ ክኸውን ይኽእል እዩ። ኣብ መወዳእታ ግን ኣመታቱ ብዞባ ደረጃ እንታይ እዩ? የወፃፅኣና ድዩ ከምኡ? ከምኡ ክወፃፃእ ይኽእልን እዩ። ሶማል 3300 ኪሎ ሜትር ገማግም እንድሕር ኣለዎ ኮይኑ፣ ብጀካ ሶማላውያን ነዚ ገማግም እዚ ክሕሉን ከውሕስን ዝኽእል ሓይሊ ናይ ዝኾነ ዓለም ክህሉ ኣይኽእልን። እምንን ዕንጨይትን ማይን ዝፈልጥ ወዲ ሶማል እዩ። ናይ ሶማል ልኡላዊ ትካላት እንድሕር ኣልዩ፣ ንሱ ባዕሉ ገማግሙ፣ ኣየሩ፣ መሬቱ ክከላኸል ዝኽእል ባዕሉ እዩ። ነዚ ዘብቅዕ ኩነታት ክፍጠረሉ ክእል ኣለዎ። ብናቱ ጸጋታት ገብሮ ክእል፣ ብምትሕጋዝ ምስ ካልኦት ገብሮ ክእል፣ ግን ነዚ ገማግም እዚ ክቆጻጸር ዝኽእል ዝኾነ ሓይሊ ክህሉ ይብሉን። ሓያላን ኣለዉ ናይ ዓለም መጺኦም ነዚ ከርግእዎ፣ ናይ ዞባ ሓይልታት ኣለዉ መጺኦም ነዚ ከርግእዎ እዮም ኢልካ ዝኾነ እንደይኮነን ኣተሓሳስባታት ከነምጽእ የብልናን። ጅቡቲ ናታ ናይ ገዛእ ርእሳ ዓቕሚ ክህልዋ ኣለዎ። ኤርትራ ናታ ናይ ገዛእ ርእሳ ዓቕሚ ክህልዋ ኣለዎ። ሱዳን ናታ ዓቕሚ ክህልዋ ኣለዎ። የመን ናታ ዓቕሚ ክህልዋ ኣለዎ። ዖማን ናታ ዓቕሚ ክህልዋ ክእል ኣለዎ። ሱዳን፣ ስዑድያ ናታ ዓቕሚ ክህልዋ ኣለዎ። ነናተን ማየን መሬተንን ኣየረን ባዕላተን ክከላኸላ ክኽእላ ኣለወን። ዓቐበት እዩ። ብዙሕ ግዜ ዝሓትት እዩ። ጸጋታት ዝሓትት እዩ። ነዚ ኸኣ ነፍሲ ወከፍ ዕድል ክወሃቦ፣ ኤኔብሊንግ፣ ኣኽኣሊ ዝኾነ ሃዋህው ክፍጠረሉ ክኽእል ኣለዎ። እዚ መሰረታዊ። ነዚ ሰጊርካ ብዘራያት መሬትካ ክትሕሉ፣ ገማግምካ ክትሕሉ፣ ኣየርካ ክትሕሉ ዝበሃል ነገር ኣብ ሓሳብና ክመጽእ፣ ካብኡ ዝበለጸ ኣተሓሳስባ ዘምጽእ እንድሕር ኣሎ ኮይኑ ንሰምዕ ንኽእል ኢና። እዚ ኣይኣክልን እዩ። ብኸምዚ ጌርና ነዚ ኣህጉራዊ መገዲ ማይ ክነውሕሶ ንኽእል ኢና ኣይንኽእልን ኢና እንድሕር ተባሂሉ፣ ንዕኡ ኣብ ካልኣይ ሌቨል፣ ኣብ ካልኣይ ጽፍሒ እቲ ዝበለጸ ናይ ኩለን እዘን ሃገራት እዚኣተን ስምምዕ ይሃሉ። ነንሓድሕደን ተጠሚረን ብሓባር ዝሰርሓሉ፣ ነዚ ኣህጉራዊ መገዲ ማይ ከውሕስኦ ምእንቲ፣ ናተን ናይ ገዛእ ርእሰን ብቕዓት፣ ልኡላዊ ትካላተን ከሐይላ ጥራይ ዘይኮነ፣ ድምር ናይ ልኡላዊ ትካላተን ሓይሊ ስለ ዘራብሕ፣ ነዚ ኣብ ካልኣይ ሌቨል ኩለን ሃገራት ክሰማማዓሉ ኣለወን። እዚ እንድሕር ኮይኑ፣ እዚ ከባቢ እዚ ርግኣት ናይ ቀይሕ ባሕርን ገማግም ሶማልን ህንዳዊ ውቅያኖስን ወሽመጥ ዓደንን ዘስግእ ነገር የለን። ኣይፋሉን፣ እዚ ክልተ ጽፍሕታት እዚ እውን ኣይኣክልን እዩ እሞ ዓቕሚ ይብልኩምን እንድሕር ተባሂልና፣ ኣብ መወዳእታ ኸኣ ሕጊ ብዘፍቅዶ ባይቶ ጸጥታ ይኹን ኣህጉራዊ ውድባት ብሕጊ ዘብልዎ፣ እዝን እዝን ኣሎ ዓቕምኹም ኣይኮነን እሞ ንሕና ኢንተርቪን ክንገብር ኢና እንድሕር ዝበሃል ኮይኑ ኸኣ ንሰምዕ። ቅድሚ ዝኣገረ ግን ባይታና ኣጠልዲልና ናይ ሓባር ጥምረትና ኣረጋጊጽና ነዚ ከባቢ እዚ ነውሕሶ። ንዓና ነዚ ዞባ ጥራይ ዘይኮነ ናይ ዓለም መተሓላለፊ ማይ እውን ስለ ዝኾነ ውሕስነቱ ነረጋግጽ። ዘይሕጋዊ ንግዲ፣ ኮንትሮባንዶ ናይ ሓሽሽ፣ ዝተፈላለዩ ካልኦት ዘይሕጋዊ ንጥፈታት ክካየዱ ኣይነፍቅድን። ኣብ መሬትና ባዕልና ነናይ ገዛእ ርእስና ልኡላዊ ስርዓት ዓቕሚ ስለ ዘለና፣ በይንና ክንገብሮ ኣይንኽእልን ናብ ዝበሃለሉ ኸዓ ሓቢርና ንስርሓሉ ንሰርሕ። ኣይከኣልን እንተተባህለ እውን እቲ ሳልሳይ ምርጫ ኣሎ። ከምዚኦም ዝኣመሰሉ ሓሳባት ናህና ጥራይ ድዮም? ናህና ኣይኮኑን። ናይ ኩላህና ሓሳብ እዩ። ኣብ መወዳእቱ ኸዓ ነቲ ዞባዊ ወይ ድማ ጎደቦኣዊ ርግኣት ንብሎ ሓደ ካብቶም መውሓሲቶም ንሱ እዩ። ኣብ ነፍሲ ወከፍ ልኡላዊ ሃገር ዘይሕጋዊ ምንቅስቓሳት እንድሕር ኣሎ ኮይኑ መዕገቲ ክግበረሉ ክከኣል ኣለዎ። እቲ ዝምልከቶ ልኡላዊ ስርዓት ናቱ ሓላፍነት ክስከም ክኽእል ኣለዎ። ኣይፋሉን ከ ብሓባር ሽበራ ናይ ዓለም ኣሎ። ከምዚ ዝኣመሰለ ብዓለም ደረጃ ዝኸይድ ናይ ሸርሒ ውድባት ኣሎ እሞ ንዕኡ ክንምክቶ ተባሂሉ ተሓጋጊዝና ንሰርሕ። ስለምንታይ ዘይንገብሮ? እዚ እሙን ባይታን እሙን ሃዋህውን ፈጥረልና። ድሕሪኡ ልምዓት ኢልና ክንዛረብ ንኽእል። ናይ ትሕተ ቅርጺ መደባትና፣ ናይ ቁጠባ፣ ናይ ወፍሪ ምትሕግጋዝ መደባትና፣ ዝተፈላለየ ናይ ማሕበራዊ ኣገልግሎት መደባትና እውን ከነወሃህድ ንኽእል። እዚ ክንገብር ቅድም ቀዳድም ምስቶም መሻርኽትና ክንዛረበሉ ዘለና ጉዳይ እዩ። ኣብኡ ዝተረፈ ርእስቲ የለን። ቀጻሊ ንዛረበሎም፣ ገሊኦም እዋናውያን ጉዳያት ዝኾኑ በብእዋናውነቶም ንዛረበሎም። እዚ ናይ ሱዳን ዘሎ ሓደ ርእስቲ እዩ። ናይ ቀይሕ ባሕሪ ዝበሃል ኣርእስቲ ንሱ ዝኸኣለ እዩ። ናይ ሶማል ኣርእስቲ ኣሎ። እዚ ኣብ ኢትዮጵያ ዘሎ ኩነታት ንገዛእ ርእሱ ኣሎ። ናይ በይንና ጉዳይ ኢልና ንዛረበሉ ኣይኮነን። እዚ ደምጾ ዘሎ ሃስያ ኣብ ርግኣት ናይዚ ከባቢ እዚ ካብ ዝኾነ ሰብ ዝተሰወረ ኣይኮነን። ናይ ደገ ምትእትታዋት ኣብዚ ከባቢና ደምጾ ዘሎ ጸገም እውን ካብ ዝኾነ ሰብ ዝተሰወረ ስለ ዘይኮነ ኩላህና ክንነቕሓሉ ኣለና። ኣብ የመን ዘሎ ኩነታት ከመይ ኢሉ ክረጋጋእ ይኽእል? ኣብ ሶማል ዘሎ ኩነታት ከመይ ገይሩ ክረጋጋእ ይኽእል? ናይ ኢትዮጵያ፣ ናይ ደቡብ ሱዳን፣ ናይ ሱዳን፣ ናይ ቀይሕ ባሕሪ ዘደለና እጃምና ነበርክተሉ። ኣብዚ ኸዓ ግብፅን ስዑድያን ኣበርክቶ ክገብራ ክእላ እየን ብዓቕመን። ናና ዓቕሚ ኣጋኒንና ንሪኦ ኣይኮነን። ናታተን ተደሚሩ ክሕግዝ ስለ ዝኽእል፣ ነዚ ንሓዋሩ ናብ ገጅፍ ናይ ልምዓት መደባት ከምርሓና ዝኽእል ጎደና ሓቢርና ክንሰርሓሉ ምእንቲ ኣረኣእያታትና ነቀራርብ ወይ ከዓ ኣብ ሓደ ንእሰሮ መደባት ነውፅእ። ስምምዕ ናይ መትከላት ዘይኮነ ብግብሪ ንዕኡ ዘስርሕ ውጥናት ኣብ ባይታ ኮፍ ኣቢልና በብዓቕምና ዘለና እጃም እናበርከትና ንሰርሓሉ። ከመይ ከመይ ጌርና ንሰርሓሉ፣ ሴክተር ብሴክተር፣ ሴክተር ብሴክተር፣ ጸጥታ፣ ጽላት ብጽላት፣ ኢንዱስትሪ ብኢንዱስትሪ እናተመኻኸርና ንሰርሓሉ። ንግዳዊ ዝምድናታትና እንታይ ክንገዝእ ንኽእል፣ እንታይ ክንሸይጥ ንኽእል፣ ዘለናን ዘለኩምን እናተባህለ ክስርሓሉ ክእል ኣለዎ። ናይ ቁጠባ ሓይልና፣ ኣፍራይነትና፣ ወጻኢታትና፣ እትዋትና፣ ምህርትና እናዕበና ንኸይድ፣ ነብስና ኮይንና ንኻልእ ዓለም እውን ክንሕወስ ንኽእል። ነዝን ከምዚታትን ዝሕግዘና ግን ቅድሚ ዝኣገረ ርግኣት ከነውሕስ ስለ ዘለና፣ ንርግኣትና ዝሕግዝ ሓሳባት ነምጽእ፣ ንዕኡ መሰረት ጌርና ከኣ ተሓጋጊዝና ርግኣት ከነረጋግጽ ኣለና። ሕጂ ምስ መሓመድ ቢን ሰልማን ሲ ቀጻሊ፣ ቀጻሊ፣ ቀጻሊ ንዛረበሉ እዩ። ግዜ ሓጽረና ኣሎ፣ ነውሓና ኣሎ። ሓንሳእ ካልእ ጉዳያት ስለ ዝመጠና ዘሎ ናይ ምምኻር ዕድላትና ይነውሕ ግዜኡ። ሕጂ ንዕኡ ተቐቢልካ ማለት እዩ። ኣብ ዘዝሓጸረ ግዜ ክንራኸብ ክንክእል ኣለና። ኣብ ክንዲ ብሓፈሻዊ ኣርእስታት ጥራይ ዝኸውን ከኣ ኣብ ጭቡጥ ጭቡጥ መደባት ንዛረብ። ነዚ ጉዳይ እዚ ክዘርጉ ደልዩ ናይ ደገ ኢዶም ዘእትዉ ኣለዉ። ዝምድናና ብግቡእ ከይምዕብል ምእንቲ መሐሽከሪ ምስምሳት እናምጻኻ ዝንድን ለቢምናሉ ዘይኮነስ ብግብሪ ንሪኦ ዘለና እዩ። ብግብሪ ንሪኦ ዘለና ኣብ ሱዳን ዘሎ ዘርጊ፣ ኣብ ኢትዮጵያ ዘሎ ዘርጊ፣ ኣብ ኢትዮጵያ ዘሎ ምትእትታው፣ ኣብ ሶማልያ ዝግበር ዘሎ ምትእትታው፣ ኣብ የመን ዝግበር ምትእትታው፣ ኣብ ቀይሕ ባሕሪ ብተፈላለየ መንገዲ ዝግበር ምትእትታዋት ኣብ ቅድሚ ዝኾነ ሰብ ግሁድ ስለ ዝኾነ፣ ነዚኦም ጉዳያት እዚኣቶም ክንኣልዮም ምእንቲ፣ ባህ ኢልኒ ባህ ኣይበለንን፣ ጽባሕ ድሕሪ ጽባሕ ክገብሮ እየ ዘይኮነ፣ ቀጻሊ ናይ ምምኽኻር ዕድልናን ዓቕምናን እናዕበና እናዕበና ክንሰርሓሉ እንኽእል ውጥናት ከኣ እናረቓቕና ንኸይድ። ርግኣት ሰላም ቅድመ ኩነት፣ ዕላማ ኣይኮነን፣ ናይ መወዳእታ ሸቶ ኣይኮነን። ርግኣትን ሰላምን ማለት ቅድመ ኩነት እዩ። ቅድመ ኩነት ንልምዓት፣ ንራህዋ፣ ንዘላቒ ዕብየት ቅድመ ኩነት ኢልና ክንዛረበሉ ንኽእል እምበር፣ ምእንቲ ርእሱ ዕላማ ኣይኮነን። ሰላም ኣምጺና፣ ርግኣት ኣምጺና፣ ዶባትና፣ መሬትና፣ ማይና ሓሊና ኢልካ ትዛረብ ትኽእል። እዚ ግን ንሓዋሩ ንልምዓት ባይታ ሃዋሁ ምፍጣር እዩ። ናይ በይንኻ ክንዲ ምግባር ከኣ ናይ ሕቡር፣ ናይ ምሕቡር ዝኾነ ዓቕሚ ክትገብር ከለኻ ኣራባሒ ሓይሊ ኣለዎ። ንዘላቕነት ይኹን ንሳስቴናብሊቲ እውን ውሕስነት እዩ። ምስ ካልእ ዓለም ክትራኸብን ክትተሓጋገዝን እውን ዝበለጸ ዕድል ስለ ዝፈጥረልካ፣ ነዚ ምስጢር ኣይኮነን፣ ንሰርሓሉ ዝጸናሕና እዩ። ናይ ግብጺ ንዛረበሎም ጉዳያት፣ ምስ ግብጺ ንዛረበሎም ጉዳያት፣ ምስ ስዑድያ ንዛረበሎም ጉዳያት፣ ምስ ዝተፈላለየ ኣብ ኢትዮጵያ ዝጸንሐ ኩነታት ምስ ታሪኽና ተኣሳሲርና እንተርኢናዮ፣ ዝጸንሓና ጽምዶታት ነዚ ዕላማ እዚ ዘገልግል እዩ። ንሕና ናይ ገዛእ ርእስና ፍሉይ ኣጀንዳ ኣለና፣ እዚ እንትን ክንገብር ኢና ኢልና ኣብ ሓንጎልና ኣእቲናዮ እውን ኣይንፈልጥን ኢና። ብዛዕባ ሱዳን ዘለና ተገዳስነት እውን ሓድሽ ናይ በይንና ርእይቶ፣ ናይ በይንና ኣጠማምታ ኣይኮነን። ኣብ ከምዚ ዝኣመሰለ ጉዳያት ናይ ዞባና እሞ ብቐንዱ ከኣ እዘን ናይ ደገ ኣእዳው መፅየን ሓዊ እናወልዓ ነዳዲ ደፍሳ ዘለዋ ንዓታተን መእከቢ ንግበረለን። ዋላ እቲ ቀዲሙ ክጥቀስ ዝፀንሐ ናይ ሱዳን ሽግራት ንምፍታሕ ተበግሶታት ይውሰድ። ናይ ኮርቴት ድዩ ናይ ምንታይ ዝበሃል ዘሎ ኣይኮነን። ኣብኡ ከይበፃሕና ንሕና ባዕልና ናይ ገዛእ ርእስና ሽግራት ክንፈትሕ ስለ ንኽእል ናይ በዓል ሱዳን ኩነታት እውን ሓደ ብሓደ መደባት ነውፅኣሎም ንስርሓሎም። ተፈላሊና ተረሓሓቕናሉ ኣርእስታት ነይሩ እዩ ዝበሃል የለን። ግዜ ዝወስድ፣ ቀጻሊ እንመኻኸረሉ፣ ናይ ካልኦት ምትእትታው እውን ኣብ መንጎ ሓደ ሓደ ናይ ጠማምታን ናይ ተበግሶታትን ፍልልይ ዘምጽእ ጸኒሑ፣ ግን ኣብ መንጎናን ኣብ መንጎ ስዑድያ፣ ኣብ መንጎ ግብጺ፣ ካልኦት ኣብዚ ከባቢ ዘለዉ ኣብ ትሕቲ ዝኾነ ይኹን ኩነታት ካብ ክውንነት ወጻኢ ዝተሓስበሉ መደብ ስለ ዘይጸንሐ፣ ጽቡቕ ንኸይድ ኣለና ጥራይ ኢና ንብል። እዚ ግን ቀሊል ስራሕ ኣይኮነን። መስዋእቲ ዝሓትት እዩ፣ ግዜ ዝሓትት እዩ። ነዚ ጥምረት እዚ ክትፈጥር ከኣ ስቕ ኢልካ ብባህግኻ ብድልየትካ ትኸዶ ኣይኮነን። ኣብኡ ዝኣቱ ዘሎ እዳው፣ ኣብኡ ዝጠፍእ ዘሎ ገንዘብ፣ ኣብኡ ዝግበር ዘሎ ውዲታት መወዳእታ ኣይብሉን። ማዕሪኡ ኮንካ ክትምክት ምእንቲ ናይ ምትሕብባር፣ ናይ ጥምረት ዓቕምኻ ከተደልድሎ ክትክእል ኣለካ። እዞም ኢዶም ዘእትዉ ዘለዉ ሓይልታት መን እዮም፣ መን ከመይ ገይሮም እዮም ዝኣትዉ ዘለዉ? ኣርእስቲ ካልእ እዩ፣ ንሱ ንገዛእ ርእሱ። ነዚ ክትገብር ግን ዝኾነ ድምብርጽ ዝብለካ ነገር ክህሉ ይብሉን። ቀሊል ዓቐብ ከኣ ኣይኮነን። ዓቐብ እዩ፣ ድኻማት ኣለዎ። ኣብ መወዳእታ ናትካ ናይ በይንኻ ባህጊ ጥራይ ዘይኮነ፣ ሕቡር ባህጊ ጌርካ ክትሰርሓሉ ስለ ዝከኣል፣ ቀጻሊ ምምኽኻር፣ ቀጻሊ መደባት ምምዕራይን ምትሕያሽን ስለ ዘድልዮ፣ እዚ ትማሊ ዝገበርናዮ ዑደትሲ መቐጸልታ ናይ ነዊሕ ጉዕዞ እዩ። ብፍላይ ኣብዘን ዝሓለፈ 14 ዓመታት ዘካየድናዮ ቀጻሊ ምምኽኻርሲ ፍሪኡ ብግብሪ ንሪኦ ኣለና። ናይ ሓባር መረዳእታ፣ ናይ ሓባር ኣጠማምታ ኣለና። ዓዓቕምና፣ እጃምና ነበርክት ኣለና። ኣኻሊ ግን ኣይኮነን። ጋና ጉዕዞ ኣለና፣ ብድሆታት ኣለና ኢልና ንኸዶ ስለ ዝኾነ ሲ፣ እቲ ዑደት ምእንቲ ርእሱ ኣብ መወዳእታ ናይ 2025 ስለ ዝነበረ፣ ነዚ 2026 እውን እንታይ ክግበር ከም ዝከኣል ሓፈሻዊ መረዳእታታት ወሲድና ስለ ዘለና፣ ንዑ ዘድሊ ምድላዋት እናገበርና፣ ኣብ 26 ክንውድኦ ዘለና ምስ ዞባዊ ርግኣት ዝተኣሳሰሩ ጉዳያት ሲ ኣይከጸጉሙናን እዮም ኣብ ዝብል መደምደምታ በጺሕና ኣለና። ሕራይ፣ ጽቡቕ ክቡር ፕረዚደንት፣ ናብ ዘቤታዊ ኩነታት ክንሰግር ኢና። ናብ ሃገራዊ መደባት ልምዓት ክንሰግር፣ ኣብ ትሕቲ ዝኾነ ኩነታት ቅድሚ ኩሉ ዝስራዕ ቀዳምነትና ልምዓት ምዃኑ ደጋጊምካ እትገልጾ እዩ። ኣብ ዝሓለፈ ቃለ መሕትት፣ ሃገራዊ መደባት ልምዓት በብጽላቱ ኣድማዕነቱ ንምሕያል ኣብ 2026 ኣብ ሽዱሽተ ዞባታት ዝተኸፋፈለ ሰፊሕን ውዱብን ሱታፌ ህዝቢ ኣበርክቶ ዝገብረሉ መደባት ተታሒዙ ከም ዘሎ ገሊጽካ ነይርካ። ገስጋስ ናይዚ መደባት እዚ መድረኻዊ ትግባሪኡ ኣብ 2026 እንታይ እዩ ዝመስል? ወሕጂ ኣብ ዘቤታዊ መደባትና ብዙሕ እዋናት ንርግኣት፣ ንህዱእ ኩነታት ዘይስራሕ የለን። ከምቲ ቀዲመ ክጠቕሶ ዝጸናሕኩ ሲ፣ ልምዓት ቅድመ ኩነት ኣለዎ። ቅድመ ኩነት ርግኣት እዩ። ነዚ ኣብ ናይ ሓርነት ቃልስና ዝኸፈልናዮ መስዋእቲ ቀሊል ኣይኮነን። ናጽነትና ስለ ዘረጋገጽና ሕጂ ብዛዕባ ልምዓት ክንዛረብ ንኽእል ኣለና። ሽዑ እውን ልምዓት ኣይተወንዘፈን። ቀዳምነት ነይሩ ኸውን፣ ነቲ ዝነበረ ናይ መግዛእቲ ኩነታት ክንኣሊ ኢልና መስዋእትና ከፊልና ኣብዚ በጺሕና። ናጽነት ግን ቀሊል ኣይኮነን። ናጽነት ትኸብድ ካብ ሓርነታዊ ቃልሲ። ሓርነታዊ ቃልሲ እተን ሕርያታት ውሑዳት እየን፣ ቀለልቲ እየን፣ ንዓተን ክትሰርሓለን ዘጸግም ነገር የብሉን። ሃገር ምህናጽ ግን ቀሊል ነገር ኣይኮነን። ህንጸት ናይ ሃገር ቀሊል ብድሆ ኣይኮነን። ብግዜ፣ ብንዋት፣ ብጸጋታት፣ ብተፈላለዩ ካልኦት ረቋሒታት ቀሊል ተኣትሎ ኣይኮነን። እዚ ስለ ዝኾነ ኣብዚ ንነብሮ ዘለና ኣከባቢ ኸዓ ቀሊል ስራሕ ኣይኮነን። እዚ ቀሊል ስራሕ ኣይኮነን። ንሕና ንበይንና ርግኣት ኣለና። ኣብ ህንጸት ሃገርና ካብ ካልኦት ብተዛማዲ ዝሓሸ ቦታ ሒዝና ኣለና ኢልና ክንዛረብ ንኽእል፣ ግን ብኡ ቀሲንና ኩሉ ነገር ከነቃልሎ ኣይግባኣናን። ዝኾነ ይኹን እናሰራሕናሉ ከለና፣ ርግኣት ንምምጻእ፣ ሰላም ንምምጻእ፣ ምውህሃድን ምጥምረትን ንምምጻእ እናሰራሕና ከለና፣ ኣተኩሮና ኣብ ልምዓት ክኸውን ኣለዎ። ናይ ልምዓት መኸተና ክውንዘፍ የብሉን። ኖ፣ በዚ ጸገም ኣሎ፣ በዚ ኲናት ኣሎ፣ በዚ ከምዚ ኣሎ፣ በዚ ከምዚ ኣሎ፣ እዚ እንታይ ክንገብር፣ ኣበይ ኣረኻኺብና ኣሎ፣ ኣየወጻጽኣናን ኢልና ከነወንዝፎ ዘለና ጉዳይ ኣይኮነን። ምስቶም ቀዲሞም ዝተጠቕሱ ዓለማዊ ኩነታት ዝበሃሉ፣ ዞባዊ ኩነታት ዝበሃሉ ደማሚርካ እንተርኢኻዮ፣ ኣብኦም ተጨቢጥና ወይ ናብኦም ተመጢጥና፣ ብኦም ተቐይድና ናብ ልምዓት መደባትና ከነተኩር ኣይከኣልን እዩ፣ ጸጋሚ እዩ ናብ ዝብል መደምደምታ ኣቲና ኣይንፈልጥን። ዝኾነ ይኹን ብዕራይ ናብ ዘበለ የብል፣ ዕርፊ ጽንዕ ማለት፣ ዕርፊ ማለት ልምዓት ማለት እዩ። መወዳእታ ንዕኡ ገዲፍካ ዝኽየድ ነገር የለን። ኣፍራዛን ባዴላን ሒዝካ ጸኒሕካ፣ ጽባሕ ንግሆ ዕርፊ ሒዝካ ትከይድ፣ ናብ ልምዓት ገጽካ ትኸይድ፣ ዓበይቲ ቴክኖሎጂታት ኣተኣታቲኻ ክትሰርሕ ትሓስብ ትኽእል ኢኻ። ልምዓት ዝበሃል ነገር መተካእታ የብሉን። ጽባሕ ድሕሪ ጽባሕ ክጸንሓለይ ኢልካ ትገድፎ እውን ኣይኮነን። እዚ ስለ ዝኾነ ኣብ ትሕቲ ዝኾነ ይኹን ኩነታት፣ ዞባዊ ይኹን ናህና ናይ ገዛእ ርእስና ዘበነ፣ ጽላት ብጽላት፣ ጽላት ብጽላት፣ ኢንዱስትሪ ብኢንዱስትሪ ኣብ ነካይዶም መደባትና እዚኦም ክንሰርሕ ክንክእል ኣለና። ኣብ መወዳእታ ነቶም ንሰርሖም ስራሓት፣ ነቶም ንትግብሮም ናይ ልምዓት መደባትና ንዕኡ ዝኸውን ብቕዓት ክነጥሪ ክንክእል ኣለና። እቲ ብቕዓት ነጥርዮ ብተፈላለየ መለክዒታት ምጻእ። ነዚ ዘድልየና ጸጋታት እንታይ እዩ? ናይ ማሽነሪ፣ ናይ ኢኩፕመንት፣ ናይ ጥረ፣ ናይ ማቴርያል፣ ናይ ግዜ ዕድል፣ ልዕሊ ኩሉ ኸዓ ናይ ሰብ ጸጋና እንታይ ይመስል? ነዞም ናይ ልምዓት መደባትና እዚኣቶም ከነተግብር እንድሕር ኮይና፣ ሕጂ ዓመት ብዓመት፣ ዓመት ብዓመት ጥራይ ዘይኮነ፣ ኣብ ነፍሲ ወከፍ 5 ዓመት፣ ኣብ ነፍሲ ወከፍ 3 ዓመት ብውሕዱ፣ ብዝነውሐ ኸዓ ናብ 10 ዓመታት እውን ክንከይድ ንኽእል። እንታይ እዮም እቶም ቀዳምነታትና? ቀዳምነታትና ክገላበጡ ክእሉ፣ ክቀያየሩ ክእሉ። እቶም ቀዳምነታት ንገዛእ ርእሶም ሓደ ብሓደ ክንፈልጦም ክንክእል ኣለና። ኣብ ኣተገባብራ ናይዞም ቀዳምነታትና እዚኣቶም ከዓ ዝርዝራቶም ክንፈልጥ ክንክእል ኣለና። ኣብዚ ሕጂ ናይ 2025 ናብ 2026 ንሰጋገረሉ ዘለና ናቱ ፍሉይ ባህርያት ኣለዎ፣ ናቱ ፍሉይ ኩነታት ኣለዎ። ምስ ዝተፈላለዩ ምዕባሌታት ናይ ዝሓለፈ 25 ዓመታት፣ 30 ዓመታት ዝኸውን እንታይ ክንገብር ኣለና? ን2026 ቀዳምነታትና ቅድም ቀዳድም ኣብ ትሕተ ቅርፂ ክኸውን ኣለዎ። ትሕተ ቅርፂ እንታይ እዩ? ብዝተፈላለየ እዋናት ዓበይቲ ዓበይቲ ናይ ፅርግያታት ናይ ትሕተ ቅርፂ ውጥናት ኣምፂና ክንሰርሕ ፀኒሕና። ከምቲ ደለናዮ ከምቲ ዝበሃግናዮ ኣይከደን። ፅርግያታትና ሓባጥ ጎባጦም፣ ዓቐበ ቁልቁሎም፣ ምፅባቦም፣ ዝተፈላለየ ኣሉታዊ ጎንታቶም ኣብ ግምት ኣቲኻ ነቲ ናይ ቁጠባና ዕብየት ናይ ምህርትና ምብርካት ኣየበርክትን እዩ ዘሎ። ስለዚ ትሕተ ቅርፂ ክስገር ዘይብሉ ስለ ዝኾነ ናይ ትሕተ ቅርፂ ጉዳይ ከም ዓቢ ርእስቲ ዘይኮነ ከም ቀዳምነት ንብዙሕ ካልእ መደባት ከፃፍፈልና ምእንቲ ናይ ፅርግያታትና ጉዳይ ከም ብሓድሽ ከሊስና ዝሓሰብናዮም ቅድሚ ሕጂ ሰራሕናዮምን ሕጂ ከመይ ጌርና ንሰርሕ፣ ንዑ ዘድልየና ፀጋታት ከመይ ጌርና ነጎሳጉስ፣ ቀዳምነታት ናይ ፅርግያታት ንገዛእ ርእሱ ናህና ናይ ውሽጥና ዘቤታዊ ጥራይ ዘይኮነ ምስ ጎረባብትና ዘላግበና ፅርግያታት እውን ከመይ ጌርና ከነማዕብሎ ንኽእል፣ ናብ ከምኡ ዝጠመተ መደባት ከነውፅእ ኣለና። ዛጊት ሰሪሕናዮም ዘለና ክንተሎም የብልናን። ዓበይቲ ስራሓት ክንገብር ምኽኣልና ነርና፣ ብዙሕ ዘይሰለጠና ኣሎ። ነዚኦም ግን ብሓድሽ ከሊስና ኣብ 2026 ክንትግብሮም ዘለና ሓደ ክልተ ሰለስተ ተባሂሎም ተሰሪዖም ብዓይነት ብስፍሓት ኣገዳስነት ንገዛእ ርእሱ ኣብ ቅድሚ ኣቲኻ ናይ ቅጥራን ፅርግያታት ጥራይ ዘይኮነ ናይ ሓመድ ፅርግያታት እውን ንገዛእ ርእሶም ኣሳልጦታት ናቶም ኣብ ዝተፈላለየ ኣብ ተዋሰነ ከባቢታት ዘሎ ማርጂናል ዝበሃል ከባቢታትና ዕድል ስለ ዝፈጥር ንዕኡ ዘድልየና ፀጋታት ኣጎሳጒስና ዛጊት ኣብ ኢድና ዘሎ ብቕዓት ናይ ማሽነሪ፣ ናይ ኢኩፕመንት፣ ናይ ማቴርያል፣ ናይ ጉልበትን ናይ ኣወዳድባ እውን ነዚ ዕላማታት እዚ ክሰርሕ ክኽእል ኣለዎ። ካብ ናይ 2025፣ 24፣ 23 ብተፈልየ ክንሰርሓሉ ኣለና ተባሂሉ ዝወፀ ናይ 2026 ክፋል ናይቲ መደባት ኣሎ፣ ዝርዝራቱ ኣሎ። ኣብ መወዳእታ ናብ ፀጋታት መፅእ ኣለና። ስሚንቶ ተንዲኖ ኣለና፣ ማኪና ኣለና፣ ዓበይቲ ማሽነሪ ኣለና፣ ንኣሽቱ ማሽነሪ ኣለዋና፣ ናይ ኢድ መሳርሒ ኣለና፣ ጉልበት ሰብ ከለና ንዑ ክገብር ዝኽእል። ከመይ ጌርና ዘሎና ፀጋታት ብዝበለፀ ኣወዳድባ ነዚ መደብ እዚ ከም ትግበር ክንገብር ተባሂሉ ናይ 2026 ንትሕተ ቅርፂ ዝምልከት ዝወፀ መደባት ኣሎ። ድሕሪኡ እንታይ መፅእ? ድሕሪኡ ማይ። ማይ ምናልባት ቅድም ክመፅእ እውን እንተገብአ ብዓይነት ናይቶም ነተግብሮም መደባት ክንሪኦ እንድሕር ኮይናን ኣገዳስነት ናይ ማይ፣ ናይ ማይ ንዝስተ ጥራይ ድዩ፣ ንፅርየት ድዩ፣ ንሕርሻ ድዩ፣ ንኢንዱስትሪ ድዩ፣ ማይ እንታይ ዓይነት ማይ፣ ካበይ ዝመፀ ማይ፣ ኣበየናይ ከባቢ፣ ነየናይ ከባቢ ናይ ህዝብና ዝፀሉ፣ እንታይ እንታይ ፋይዳ ክንረኽበሉ ንኽእል፣ ምስ ዘሎ ምዕባሌታት ናይ ቴክኖሎጂ እንታይ ሓድሽ ቴክኖሎጂታት ከነተኣታቱ ንኽእል። ልዕሊ ኩሉ ግን ናይ ማይ መደባትና ካብቲ ቅድሚ ሕጂ ሒዝናዮ ዝፀናሕና ናብ ዝሓሸ ዝለዓለ ደረጃ ክድይብ ክኽእል ኣለዎ። ምናልባት ደሚርና ደማሚርና እንድሕር ርኢናዮ ብኣገላልፃ ፍወሳታት ማይ ኩዖ ኢልና ክንዛረብ ንኽእል። ካችመንት ትሪትመንት ሓመድን ማይ ምዕቃብ ዘይኮነ ብገፊሕ ካችመንት ትሪትመንት ማለት እዩ። ብስነ ፍልጠታዊ መንገዲ ብGIS ፅቡቕ መፅናዕትታት ተካይድሉ፣ ኣብዚ ስንጭሮ ኣሎ፣ ኣብዚ ቅራር ኣሎ፣ ኣብዚ ጎልጎል ኣሎ፣ ኣብዚ ፀድፊ ኣሎ፣ ኣብዚ ከምዚ ኣሎ ተባሂሉ ተፀኒዑ ኣበይ ኢና ቅርፂ ኮፍ ነብል፣ ከትሪ፣ ዛላ፣ መዕገቲ፣ ኣግራብ፣ ዝተፈላለዩ ካልኦት ነቲ ማይ ፍሎው ናቱ ወይ ዋሕዚ ናቱ ንቆፃፀረሉ ንኽእል። ነዚ የድልየና እዩ ንብሎ ራህያ፣ የድልየና እዩ ንብሎ ካናል ወይ መትረብ፣ የድልየና እዩ ንብሎ ንእሽቶ፣ ማእከላይ፣ ዓቢ ዲጋታት ንሃንፀሉ ሙሉእ ናይ ሃገር መደብ ክህልወና ክእል ኣለዎ። ኣብ ጎላጉል ድዩ፣ ብፃድፍ ድዩ፣ ኣብ ከበሳታት ድዩ፣ ንዕኡ ዝምልከት ናይ ማይ ናይ ልምዓት መደባትና ምስ ናይ ሓመድን ማይን ምዕቃብ ወይ ናይ ፍወሳ ናይ ማይ ኩዖታት ንብሎ፣ ማይ ኩዖታት ፍወሳ እንታይ እዩ? እዚ ሕጂ ብስነ ፍልጠታዊ መገዲ ሞያዊ ገባብ ተጸኒዑ ኣብዚ ከምዚ ኣመሰለ ቅርጺ ክንገብር ንኽእል ኢና። ነዚ ማይ እዚ ኣብኡ ዘሎ ዝናብ ዓመታዊ፣ ወቕታዊ፣ እዝን እዝን ብልጫታት ኣለዎ። ንዕኡ ሙሉእ ሙሉእ ክንቆጻጸሮ ምእንቲ እዚኦም ከምዚኦም ዝኣመሰሉ ቅርጽታት ኣብ ከከባቢኡ ኮፍ ከነብል ክንክእል ኣለና። ቅርጽታት፣ ዓበይቲ ቅርጽታት፣ ዲጋታት፣ ራህያታት ምስራሕ ጥራይ ዘይኮነ፣ ንገዛእ ርእሱ ብምዝላይ ዝግበር፣ በግራብ ምግራብ መደብ ኣተኣታቲኻ ዝፍጸም ናይ ማይ ምቁጽጻር ዓቕምና ክሕይል ክኽእል ኣለዎ። ቴክኖሎጂ ኸኣ እናማዕበለ ክኸይድ ኣሎ። ኣብ ኢድና ዘሎ ማይ ንገዛእ ርእሱ ኣብ ዓበይቲ ዲጋታት ንብሎ፣ ማእከላይ ንእሽቶ ዲጋታት ንብሎ እውን ኣብ ኣጠቓቕምኡ እቲ ዝለዓለ ናይ ምቁጽጻርን ዝለዓለ ቴክኖሎጂ ተኣታቲና ኣድማዕነቱ፣ ኣፍራይነቱ ወይ ምህርቱ ከም ዝዓቢ ክንገብር ክንክእል ኣለና። ኣብ ምብጽጻሕ ናይ ማይ ዝተፈላለየ መትረባት፣ ዝተፈላለየ ሻምብቆታት ዘርጊሕና ንዕኡ ዘድሊ ርባባት ከከብ ከባቢኡ ክነብል ክንክእል ኣለና። ቅድም ቀዳድም ከኣ ነቲ ተዋሲኑ ዘሎ ክፍሊ ናይ ሕብረተሰብና ንዕኡ ጽሩይ ማይ ንጎረርኡ ዝስተ፣ ጽሩይ ማይ ንጽርየት፣ ማይ ንሕርሻ፣ ማይ ንጥሪት ዝኸውን ከነቕርበሉ ክንክእል ኣለና። ካብ ዔላ ድዩ? ካብ ምንታይ ኢኻ ተምጽኦ እቲ ማይ? ካብ ወሓይዝ ድዩ? ካብ ዲጋታት ድዩ? እንተላይ ካብ ባሕሪ እናጻረና ጨው ማይ ከነቕርብ ክንክእል ኣለና። እዚ ሕጂ ገፊሕ ናይ ማይ ልምዓት ስትራተጂ እዩ። ሓድሽ ምህዞ ይብሉን፣ ዝረበሉ ዝጸንሐ እውን እዩ። ብግብሪ እንታይ ገይርና ኣብ ዝሓለፈ ክሳብ 2025 ን2026 ከ እንታይ ክንገብር ኣለና? ቅድሚ ትሕተ ቅርጺ፣ ቅድሚ ጽርግያታት ግን ማይ። ማይ ንዝኾነ ካልእ ዝተፈላለየ ናይ ልምዓት መደባት፣ ዝተፈላለየ ጽላታት፣ ዝተፈላለየ ኢንዱስትሪ ማይ ከይሓዝካ ዝዝረብ ኣርእስቲ ኩሉ ስለ ዘይብሉ፣ ዓበይቲ ንኣሽቱ መደባት ዝበሃሉ ተኸፋፊሎም፣ ተኸፋፊሎም ኣብ መወዳእታ ን2026 እዘን እዚአን ኣድልያና ኣለዋ፣ እዚአን እዚአን ክንገብር ኢና። ሕጂ እቲ ናይ ማይ ካብ ዕቀብ ናይ ማይ ኩዖታት ጀሚርካ ዓበይቲ ዓበይቲ መዕረቒ፣ ካብኡ መከፋፈልን መበጻጽሕን መስመራት ዘርጊሕኻ እቲ ናይ ማይ ኣገልግሎት ስፍሓቱን ኣድማዕነቱን ከም ዝገጅፍ ናይ ምግባር ን2026 ሓደ ንእሽቶ ክፋል ናቱ ተታሒዙሎ ኢልና ክንዛረብ ንኽእል። ድሕሪ ማይ እንታይ ይመጽእ ወይ ቅድሚ ማይ እውን ክመጽእ ኢሉ ዝሕሰብ እንታይ እዩ? ጸዓት እዩ። ኤሌክትሪክ፣ ናይ ኤሌክትሪክ ኣገልግሎት እዩ። ናይ ኤሌክትሪክ ኣገልግሎት ብሕርጊጎ ጀሚሩ፣ ብሕርጊጎ ጀሚሩ፣ ከይዱ፣ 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 ኣብ መወዳእታ ናይ ኤሌክትሪክ ኣገልግሎት ብዘዕግብ መንገዲ ኣይማዕበለን። ንዘቤታዊ ኣገልግሎት ድዩ፣ ንኢንዱስትሪ ድዩ፣ ንሕርሻ ድዩ፣ ንተፈላለዩ ካልኦት ናይ ልምዓት መደባትና ድዩ፣ ናይ ኤሌክትሪክ ኣገልግሎት ወይ ድማ ናይ ጸዓት መደባትና ከምቲ ንብህጎ ኣይሰራሕናሉን። ዛጊት ኣካይድናዮ ዘለና ምጽግጋን እዩ። ነዚ ኣብዚ ሕጽረት ኣሎ፣ ነዚ ከምዚ ኣሎ ተብል ስለ ዝኾነ፣ ካብ ዝሓለፈ ሰለስተ ኣርባዕተ ዓመታት ሓደ ጥሙር ማስተር ፕላን ክህልወና ክእል ኣለዎ። እዚ ድማ ካብ መመንጨዊ ጀሚርካ ክሳብ ኣገልግሎት ወይ ድማ ሃልኪ ዘሎና መደባት ብሃገር ደረጃ ክንሰርዖ ክንክእል ኣለና። እቲ ናይ መወዳእታ መደምደምታ ተበጽሐ፣ እዚ ቅድሚ 5 ዓመት፣ ቅድሚ 6 ዓመት ኣቢሉ ዝተገብረ እዩ። ሓደ ሃገራዊ መርበብ፣ ሓደ ሃገራዊ ርባብ ወይ ድማ ግሪድ ክንገብር ኣየወጻጽኣናን እዩ። ሙሉእ ሃገራዊ ንኹሉ ከባቢታት ናይቲ ሃገር ዝበጽሕ ወይ ዝባጻሕ ናይ ኤሌክትሪክ ኣገልግሎት ክትገብር ስለ ዘይከኣል፣ ሓደ ናይ መመንጨዊ መንገዲ ክግበረሉ፣ እቲ ኣፕሮች ወይ ድማ እቲ መትከል ንሰርሓሉ ግን ኣብ ንኡስ ርባባት፣ ሚኒ ግሪድ፣ ሃገር ኣብ ንኣሽቱ ግሪድ ወይ ድማ ርባብ ተኸፋፊላ፣ ነፍሲ ወከፍ ከባቢ ናቱ ናይ ገዛእ ርእሱ ናይ ኤሌክትሪክ ኣገልግሎት ብቕዓት ክህልዎ ክእል ኣለዎ። እዚ ንኡስ ርባባት ዝበሃል ወይ ሚኒ ግሪድ ዝበሃል፣ ክንደይ ሚኒ ግሪድ? ክሳብ 12 ሚኒ ግሪድ ክንሓስብ ንኽእል። ርእሰን ዝኸኣላ ናይ ኤሌክትሪክ፣ ናይ ጸዓት መመንጨዊ ትካላት። በየናይ መንገዲ? ሕጂ ኣብቲ ምምንጫው ክመጽእ ከሎ፣ ምምንጫው ኩሉ ዓይነት ተኽእሎታት ኣሎ። ረስናዊ ዝበሃል ኣሎ፣ ተርማል ጀነሬተራት ጌርካ ትፈጥሮ እዩ። እሱ ግን ኣየወጻጽኣናን። ንሓዋሩ ዘላቒ ወይ ሳስተይነብል ኣገልግሎት ናይ ጸዓት ክንገብር እንድሕር ኮይና፣ ወጻኢታትና ዘውሕደልና፣ ኣድማዕነት ናይቲ ኣገልግሎት ንፈጥሮ ዘለና ዘውሕሰልና ካልእ መመንጨዊ ዕድላት ክንርኢ ክንክእል ኣለና። ሕጂ ተሓዳሲ ወይ ሪኒዋብል ዝበሃል ፋሽን ኮይኑ ኣሎ። ብዛዕባኡ ንፈልጦ ምስ ግዜ እናማዕበለ መጺኡ ኣሎ ኢልና ክንዛረብ ንኽእል፣ ግን ኣብ ክንዲ ብረስናዊ ብጀነሬተር ዲዝል ነዳዲ እናምፃኻ ዝኸውን ንዕኡ መተካእታ ክኸውን ዝኽእል እናተዳቐለ ኣገልግሎት ዘምፅእ ሓደ እቲ ፀሓያዊ ዝበሃል ኣሎ። ንፋሳዊ እውን ክንውስኸሉ ንኽእል። ንሓዋሩ ጂኦተርማል ኣሎ። ጂኦተርማል እቲ ፖተንሻል ኣብ ሪፍት ቫሊ ዘሎ ኣይተጠቐምናሉን፣ ገና ኣይማዕበለን ኣሎ። ንሱ እውን ኣርሒቕና ጠሚትና ከም መመንጨዊ ክንጥቀመሉ ክንክእል ኣለና። ዘገርም ነገር ኣብዚ መወዳእታ እዋን በልናዮ እዩ፣ ኑክሌር እውን ክንጥቀም ንኽእል ኢና። ቃኘው ኣብዚ ክምስረት ከሎ ናይ ኣስመራ ናይ ኣሜሪካ መፅናዕቲ ዘካየድዎ ሽዑ ናይ 5 ሜጋ ኑክሌር ኣብ ኣስመራ ክተኽሉ እዩ ሓሳብ ነይሩ። መመንጨዊ ናይ ፀዓት ማለት እዩ፣ በቲ ሽዑ ዝነበረ ናታቶም ብድሆታት። እዚ እውን ርሑቕ እዩ፣ ርሑቕ እዩ፣ ኣይንረክበሉን ኢና ኢልና ክንነብር ኣይንኽእል። ግን ኣብ መመንጨዊ ወፃኢታትና ዘውሕደልና፣ ብቕዓት ናይቲ ኣገልግሎት ዘረጋግፀልናን ዘስፋሐልናን፣ ኣብ መወዳእታ ከዓ ፍርያ እቲ ምህርቲ ዝያዳ ክንረኽበሉ ንኽእል ኩሉ ዓይነት መመንጨዊ ካብ ረስናዊ ጀሚርካ ተዳቐለ ሃብሪድ እናተገብረ ክሰርሕ ይኽእል ስለ ዘለዎ ክንደይ ከነፍሪ ንኽእል? ቀዳማይ ታርጌትና 360 ሜጋ። 360 ሜጋ ኣብ ዝተፈላለያ ሚኒ ግሪድስ ወይ ድማ ንኡሳን ርባባት ተኸፋፈለ ኮይኑ 12 እንድሕር ኢልና ናብ ኣብነት ናብ 30 ኣብ ነፍሲ ወከፍ ሚኒ ግሪድ ክህልወና ክእል። 30 ግን ብሓደ እግሪ 30 ሜጋ ዘፍሪ መመንጨዊ ኮፍ ከነብል ስለ ዘየወፃፅኣና ንሱ እውን ብደረጃታት እናማዕበለ ክኸይድ ክኽእል ኣለዎ። ብንእሽቶ ጀሚሩ እናዓበየ ክኸይድ። እዚ ንኡሳን ርባባት እዩ ንብሎ ዘለና ወይ ሚኒ ግሪድ ከምኡ ኢሉ ቅፅል እውን ኣይኮነን። ኣብ መወዳእታ ነናሓድሕዱ ተለጋጊቡ ሓደ ሃገራዊ ግሪድ ክኸውን ኣለዎ፣ ናሽናል ግሪድ። ናብ ናሽናል ግሪድ መብፅሒ ግን ቀዳማይ ስጉምቲ እዚ ስለ ዝኾነ ክንዲ ኣብ ሕርጊጎ ጀነሬተራት ኮፍ ኣቢልና ኣለና፣ ኣብ ካልእ ቦታ ጀነሬተራት ኮፍ ነብል፣ ኣብ ከርከበት ኣለና፣ ኣብ ፋንኮ ኣለና፣ ኣብ ከምዚ ኣለና ኢልና ክንዲ ንዛረብ ነዚ ከም ሚኒ ግሪድስ ወሲድና ንዕኡ ዘድሊ ናይ ትራንስሚሽን፣ ናይ ዲስትሪቢዩሽን፣ ኮንሳምሽን ቀሰ ኢልና ክንመፀ ንኽእል። እዚ ዝኾነና ግን ብ360 ጀሚርና ነዚ 360 ናብ 2000 ከነደይቦ መወዳእታ ቅድም ንዕኡ በቢ ርባብ ወዲእና እናነረጋገብና ንዕኡ ናብኡ ክንከይድ ክንክእል ኣለና። ኣገልግሎት ናይዚ ኣብ ዘቤታዊ ኣገልግሎት ድዩ፣ ንሕርሻ ዝኸውን ድዩ፣ ንኢንዱስትሪታት ዝኾነና ድዩ፣ ንኻልኦት ዓበይቲ መደባት ዝኾነና እቲ ናይ ፀዓት መደብ ዳርጋ እቲ ንዕኡ ዘድሊ ማስተር ፕላን ኣሎ። ናይ ትግባረ ኣርእስትታት ኣብ ወሲንካ ዝኸየድ ኣይኮነን። ዓበይቲ ዓበይቲ ሓሳባት ከተምፅእ ትኽእል ኢኻ። ሓደሽቲ ሓሳባት ቴክኖሎጂታት እውን ከተተኣታቱ ትኽእል ኢኻ። ከመይ ጌርካ ትትግብሮ? ከመይ ጌርና ክንትግብሮ ኢና? ናይ ግዜ ሰሌዳ ኣለና፣ ንዕኡ ዝኸውን ፀጋታት ኣለና። ምወላ ካበይ ካበይ ከነምፃሉ ንኽእል ንዕኡ? ነዝን ከምዝን ዝኣመሰለ ንፅሬት፣ ንድስተ፣ ንሕርሻ፣ ንእንስሳ፣ ንኢንዱስትሪ ንጥቀመሉ ፀዓት ካብ ግዜ ናብ ግዜ ከነዕብዮ ክንክእል ኣለና። ግዜ ከዓ ክመጠልና ይብሉን። እናቐልጠፍናዮ እንድሕር ከድና ዝበለፀ ውፅኢት ክህበና ስለ ዝኽእል ኣብ ኣጠቓቕማ እቲ ዘሎ ላዕለዋይ ቴክኖሎጂታት እናተጠቐምና ክንሰርሕ ንክእል ኣለና። እዚ ሕጂ ምስ ናይ ፀዓት ዝመፅእ እዩ። ዝዛረበሉ ቀሊል እዩ፣ ብግብሪ ትሰርሓሉ ግን ፀወታ ኣይኮነን። ንዕኡ ዝኸውን ሞያዊ ክኢላዊ ዓቕሚ ሰብ ከተጥሪ ክትክእል ኣለካ። ነዚኦም ከምዚኦም ካይገበርካ ካብ ደገ ምወላ ተረኺቡ ኣሎ ወይ ናህና ምወላ ኣለና፣ ቴክኖሎጂ እውን ክንገዝእ ንኽእል ኢና ካብ ዝኾነ ቦታ ኢልካ ትገብሮ ነገር ኣይኮነን። ንዕኡ ከተካይዶ ምእንቲ ዘላቕነቱ ከተረጋግፅ ናቱ ሜይንተናንስ፣ ናቱ ክንክንን ናቱ ዕብየትን እውን ክትረጋግፅ ክትክእል ኣለካ። መፈተኒ ኢልና ኣብ ፅርግያታት ንተኽሎም ናይ ሶላር መብራህትታት ኣሎ፣ መፈተኒ እዩ። ብኡ ተኣማሚንካ ናይ ፅርግያታት መብራህቲ ተዘርጊሑ ኣሎ ኢልካ ክትዛረብ ኣይትኽእልን። መመኮሪ ኮነና፣ ንቴክኖሎጂ መላለይን ብዕምቆት መፍለጥን ክኾነና ክእል፣ ንዕኡ ዝበቅዕ ዓቕሚ እውን ከነጓሳጉስ ይሕግዘና እዩ እናተባህለ ዝስራሓሉ ዘሎ። ሕጂ እዞም ሓፈሻዊ መደባት እዚኣቶም ተሰባቢሮም ዓመት ብዓመት፣ ዓመት ብዓመት ን2026 ከም መበገሲ እንታይ እንታይ ክንገብርና ዝርዝራቱ ኣሎ። ብዝመፀ ክዝረብ ይከኣል እዩ ንሱ። እዚ ሕጂ ናይ ፀዓት እዩ። ካብ ፀዓት ወፂእኻ ግን ኣብ ዝኾነ እዋን ልምዓት ቀዳምነት እዩ፣ ልምዓት ክውሰን የብሉን እንተተባሂሉ ናይ ማይ ናይ ልምዓት መደባት፣ ናይ ትሕተ ቅርፂ ናይ ልምዓት መደባት፣ ናይ መጓዓዚ ኣገልግሎት፣ ናይ መንበሪ ኣባይቲ ኣገልግሎትን ቀረብን ካልኦት ኣገደስቲ ዝበሃሉ ምስ ሕርሻን ሃብቲ ባሕርን ተኣሳሰሩ ናይ ልምዓት መደባትና ጸጋታት ከነጓሳጉሰሎም ንኽእል፣ ናይ ዕደና ፕሮጀክታትና ብገፊሑ ሓደ ክልተ ኢልና ሰሪዕና ነብሎም ንኽእል። ናይ መጓዓዝያ ኣገልግሎት ከም ዝብሎ ዘለኹ ሓደ ኣገዳሲ ኣርእስቲ እዩ። ከመይ ጌርና ምስ ናይ ጽርግያታትና ምምሕያሽ ኣገልግሎት መጓዓዚ ንሰብን ንንብረትን እቲ ዝለዓለ ብቕዓት ክንፈጥር ንዕኡ ዝኸውን ጸጋታት ከነጓሳጉስ ኣብ መወዳእታ ከዓ ድርኺቱ ክንልክዕ ክንክእል ኣለና ተባሂሉ ዝወፀ ኣሎ። ከየድካ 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 ክሳድ መሓዝ ወይ መዓል ክሳድ መሓዝ ዝበሃል ኣሎ። ክሳድ መሓዝ ማለት ትምህርቲ ማለት ነዚ ኩሉ እዚ ናይ ልምዓት መደባት ጽላት ብጽላት ኢንዱስትሪ ብኢንዱስትሪ ዝዝረበሉ ኣብ መወዳእታ ንዕኡ ዝኸውን ሰብ ኣለካ ድዩ? ማኪና ገዚእኻ ከተምጽእ ትኽእል ኢኻ። ምወላ ካብዝን ካብትን ክትረኽበሉ ትኽእል ኢኻ። ንዕኡ ዝኸውን ጸጋታት ከተጓሳጉስ ትኽእል ኢኻ። ዘላቒ ሳስተይነብል ዝኾነ ናይ ልምዓት መደባት ጽላት ብጽላት ኢንዱስትሪ ብኢንዱስትሪ ከተተኣታቱ እንድሕር ኮንካ ናይ ሰብ ጸጋኻ ቅድም ከተማዕብል ክትክእል ኣለካ። ናይ ሰብ ጸጋ ከየማዕበልካ ዝኾነ ናይ ልምዓት መደብ ትግብር ኣለኹ ኢልካ ንጃህራ ዘረባ ኣየወጻጽኣናን እዩ። ንዛረበሎም ንኽእል፣ ከነዳቕቖም ንኽእል። ነዞም ተባሂሎም ዘለዉ ምስ ናይ ትሕተ ቅርጺ፣ ናይ ማይ፣ ናይ ጸዓት፣ ናይ መንበሪ ኣባይቲ፣ ናይ መጓዓዝያ፣ ናይ ዕደና ካልኦት ዝተፈላለዩ መደባት ሓደ ብሓደ ናብ 2026 ኪንኡ እንታይ ክንገብር ንኽእል ኢልካ ትዛረብ ትኽእል ኢኻ። ብዘይ ትምህርቲ ኣይኸውንን። ብዘይ ትምህርቲ ዝኾነ ናይ ልምዓት መደብ ዝትግበር የለን። ቀዳምነት ናይ ቀዳምነታት እንድሕር ኣሎ ኮይኑ ትምህርቲ፣ ትምህርቲ ኣብ ሞያዊ ቮኬሽናል ቴክኒካል ዝበሃል ኣብኡ ኣብቲ ዝለዓለ ደረጃ ክንበጽሕ ክንክእል ኣለና። ዝኣክል ተርፍ ዓቕሚ ክህልወና ክእል ኣለዎ። ብሓደ ሽፍት ዝሰርሕ ጥራይ ዘይኮነ ብሰለስተ ሽፍት ኣርባዕተ ሽፍት ዝሰርሕ ዓቕሚ ክነጥርየሉ ክንክእል ኣለና። ነዚ ክንገብር ክንክእል ምእንቲ እዞም ኩሎም ናይ ልምዓት መደባት ዝወፁ ኣለዉ ዝበሃል ዘሎ ሰፊሕ ሱታፌ ናይ ህዝቢ ክበሃል ከሎ ሰፊሕ ሱታፌ ኣሃዛት ኣይኮነን፣ ቁፅሪ ኣይኮነን። ብቕዓት ዘለዎ፣ ክእለት ዘለዎ፣ ሞያ ዘለዎ፣ ተመክሮ ዘለዎ ዝሰርሕ ዓቕሚ ሰብ ክህልወካ ክእል ኣለዎ። ንኩሎም እዚኦም ናይ ማይ፣ ናይ ትሕተ ቅርፂ፣ ናይ ፀዓት፣ ናይ ሕርሻ፣ ናይ ሃብቲ ባሕሪ መደባት ልምዓት ንብሎም ዘለና ሰፊሕ ሱታፌ ናይ ህዝቢ ኩሉ ምእንቲ ኣድማዒ ሱታፌ ናይ ህዝቢ ብብቕዓት፣ ብቕዓት ማለት ከዓ ሞያን ፍልጠትን እዩ። ናይ ግድን ዓበይቲ ባጀላታት ክትሕዝ ማለት ኣይኮነን። እቲ ሞያ፣ እቲ ክእለት ንገዛእ ርእሱ ካብቲ ዝተሓተ ደረጃ ክሳብ እቲ ዝለዓለ ነቲ ዘድልየካ ናይ ልምዓት መደባት ሙሉእ ኣገልግሎት ዝህበካ ክኸውን ክኽእል ኣለዎ። ኣብ ሓደ መደብ ዝምደብ ዓቕሚ ሰብ እንድሕር ኣለካ ኮይኑ ብሓደ ሽፍት መዓልቲ ትሰርሕ ኣብ 24 ሰዓት ስለምንታይ ብክልተ ዘይትሰርሕ? ስለምንታይ ብሰለስተ ሽፍት ክትሰርሕ ዘይትኽእል? ንዑ ዝኸውን ብቕዓት ኣለካ። ንዘውፃኻዮም መደባትን ትግባሪኦምን ዝቆፃፀር ዓቕሚ ኣለካ። ንኹሉ ጽላታት ኣብ ዝተፈላለየ ኢንዱስትሪታት ትገብሮ ወፍሪ ተደማሚሩ ድምር ውፅኢቱ ናይ ቁጠባ ምህርቱ ነቲ ዝድለ ገስጋስ የልምዓልካ ኣሎ። እዚኦም ከምዚኦም ዝኣመሰሉ ዓበይቲ ዓበይቲ ጉዳያት ኣለዉ። ኣብ ዝበዝሕ እዋናት ዋላ እቶም ሓሳባት ዝብስጡ ይኹኑ ብዝሰራሕናዮም ስራሓት ከይተነየትና ዓበይቲ ዓበይቲ ነገራት ጌርና ኣለና ከይተባሃለ ነዚ ድምር ሲነርጂ ዝህብ ሳስተይነብሊቲ ዘረጋግፀልና ወይ ድማ ዘላቕነት ዘረጋግፀልና መደባት ከነታግብር ምእንቲ ጽላት ብጽላት ንምዝርዛሮም ጸገም ዘለዎ ኣይኮነን። እቲ ዓባይ ብድሆ ግን ጸጋ ሰብና እዩ። እዚ ከዓ ካብ ምንታይ ዝመጽእ? ዓመት ብዓመት፣ ዓመት ብዓመት ከነጥርዮ ኢና ዓለምናዮ ናይ ጸጋ ሰብ፣ ናይ ሂውማን ሪሶርስ መደባትና ከምቲ ደለናዮ ከደልናን ደለናዮ ውፅኢት፣ ደለናዮ ኣድማዕነት ኣየምፀልናን ዘሎ። ስለዚ ነቲ ስርዓተ ትምህርቲ ኦቨርሆል ክንገብሮ ክንክእል ኣለና። መሰረቱ ሓደ ካብዞም ዓበይቲ መደባትና ን2026፣ 27፣ 28፣ 29 ክሳብ 30 ዝኸይድ ብቐንዱ ምስ ናይ ትምህርቲ መደባትና ተኣሳሰረ እዩ። ምስ ናይ ትምህርቲ ትካላትና ተኣሳሰረ እዩ። ናህና ናይ ትምህርቲ ትካላት ኮሌጃትና ድየን ካልኣይ ደረጃታት ድዩ ካብ ቅድመ ትምህርቲ ጀሚርካ ነዞም ዕላማታት እዚኣቶም ብዝወቅዕ መንገዲ ንዕኡ ዝድሊ ጸጋታት ከነዋህለሉ ንኽእል ኩነታት ክንፈጥረሉ ምእንቲ ነቲ ስርዓት ወይ ነቲ ሲስተም ናይ ትምህርቲ ክንቅይሮ ክንክእል ኣለና። ስለዚ ነዚ ዝመጽእ ዘሎ ዓመታት እንተላይ 2026 ቀዳምነት ሂብና ንሰርሓሎም ዘለና መደባት ኣለዉ እንድሕር ኮይኖም እቶም ቀዲመ ዝጠቐስክዎም ንትሕተ ቅርጺ ዝምልከት፣ ንጸዓት ዝምልከት፣ ንማይ ዝምልከት፣ ንመጓዓዝያ ዝምልከት፣ ንባሕሪ፣ ንሕርሻ ዝምልከት ንዖም ንምውፃእ ፀገም ዘለዎ ኣይኮነን። ፀጋታት ምጉስጓስ እውን ኣይምፀበለናን። ካብ ፀጋታት ምጉስጓስ ዝዓበየ ብድሆና ግን ናይ ሰብ ዓቕምና ኣብቲ ዝድለ ደረጃ ከነብፅሕ ስለ ዝኾነ፣ እዛ ዝብላ ዘለኹ ናይ ትምህርቲ መደብ ቀዳምነት ናይ ቀዳምነታትና እያ። ስለዚ ናይ 2026 መደባትና ብኡ ተታሒዙ ዘሎ፣ ካብ 26 ክሳብ 30 ከመይ ከመይ ጌርና ንኸይድ፣ እቲ መርሓ ጎደና፣ እቲ ሮድማፕ ኣለና ኮፍ ኢሉ ማለት እዩ። እዚ እናበልና ከለና ግን ኣብ መወዳእታ ንትግባረ ኸ? ንትግባረ ነዚ ምናልባት ኣብ ዞባ ብዞባ፣ ኣብ ሽዱሽተ ዞባታት ክሰባበር ክኽእል ኣለዎ። ልዕሊ ዞባታት ዝኸይድ ብሃገር ደረጃ ወይ ብሃገራዊ ትካላት ደረጃ ዝትግበር ካልእ መንገዲ እዩ። ነቲ ናይ ህዝቢ ሱታፌ ከተሐይል፣ ናይ ምምሕዳራት ብቕዓት እውን ከተረጋግጽ ምእንቲ፣ ኣብተን ዞባታት ዝወጽእ መደብ ዓመት ዓመት ንሱ እውን ብግቡእ ክሕይል ስለ ዘለዎ፣ ነዚ ናይ 2026 ኣነ ሕጂ ኣብ ክንድኦም ወኪለ ክዛረብ ኣይደልን እየ። ዞባ ብዞባ፣ ዞባ ብዞባ ኣመሓደርቲ ዞባታት ቀሪቦም ኣውፂኦሞ ዝፀንሑ መደባት እንታይ ይመስል፣ ንቕድሚት ሰሪዖሞ ዘለዉ መደባት እንታይ እዩ፣ እንታይ ከተግብሩ እዮም፣ እንታይ ከተግብሩ ይኮኑን፣ ናይ ህዝቢ ሱታፌ ከረጋግፁ ምእንቲ እንታይ እንታይ ምድላዋት ገይሮም ኣለዉ፣ ኣብ 2026 ከመይ ገይሮም ክትግብርዎ እዮም፣ ናታቶም ናይ በይኖም ቃለ መሕትት ክትገብሩሎም ትኽእሉ ኢኹም። ንሳቶም ንዓታቶም ዝግደፍ ኣርእስቲ እዩ። ክቡር ፕረዚደንት፣ እዚ ሕቶ እዚ ኣብ ዲያስፖራ ዝርከቡ ዜጋታት ዝምልከት እዩ። ኣብዚ ኣቲናዮ ዘለና መድረኽ ውዳቤታቶም ኣወርፂፆምን ኣሐይሎምን ዓቕምታቶም ኣብ ሃገራዊ መደባት ከውፍሩ ዝግበር ፃዕሪ ኣብ ምንታይ ደረጃ በፂሑ ኣሎ? ንኤርትራውያን ኣብ ዲያስፖራ ዝነብሩ። ንሱ ኣነ ኣብተን ኣርእስትታት በይኑ ተዝዝረበሉ መሓሸ ዝብል፣ ግን ሓፈሻዊ እተን ኣርእስትታት ትንክፈን ምእንቲ ህዝቢ ምስታፍ ማለት ቀሊል ኣርእስቲ ኣይኮነን። እዚ ናይ ዳያስፖራ ዝበሃል ሓድሽ ምህዞ ኣይኮነን። ኣብ ሓርነታዊ ቃልስና እንታይ ይመስል ነይሩ፣ ናይ ኣብ ደገ ዘለዉ ዜጋታትና እንታይ ኣበርክቶ ገይሮም፣ ቅያ እዩ። መወዳእታ የብሉን እቲ ዛንታ ከተዘንትዎ። ሕጂ ኸ ኣብ ናይ ሃገር ምህናፅ፣ ኣብ ናይ ናፅነት ግዜ ናይ ዳያስፖራ ኣብ ደገ ዘለዉ ዜጋታትና እንታይ ክገብሩ ከለዎም፣ ኣበይ ኣሎ ቦታኦም? ሓርበኛነቶም፣ ናታቶም ሃገራውነት ናብኡ ይኮነን ዘሎ እቲ ሕቶ። ናታቶም ሱታፌ ኣድማዒ ክኾነሉ ዝኽእል መገዲ ክስራሕ ክእል ኣለዎ። ናይ ዓሚ ናይ ቅድሚ ዓሚ መደባት ኢልና ክንዛረብ ኣይንኽእል ኢና። ናይ ሕጅን ዝመፅእ ዘሎ ዓመታትን ናታቶም ሱታፌ ክህሉ ክእል ኣለዎ። ሱታፌ በዚ ናይ ዝሓለፈ 3 ዓመታት ዘውፃናዮ ዘይተግበርናዮ መደብ ክንትግብሮ ዘይከኣልና ብስንፍና ኣይኮነን። ኣብ ደገ ዘለዉ ዜጋታትና በድማዕነት ክሳተፉ ምእንቲ ንዕኡ ዝኸውን ውጥን ክህልወና ኣለዎ ተባሂሉ ወረቐት ተዳልዩ። ኣብ ምንታይ እዮም ክሳተፉ? ኣብ ክልተ ንኽፈሎ። ሓደ መኸተ እዩ። መኸተ ፖለቲካዊ፣ ዲፕሎማስያዊ፣ ዜናዊ ዝበሃል መኸተ። እዚ ሓድሽ ምህዞ እውን ኣይኮነን፣ ግን ህዝብና ክሳተፈሉ ዘለዎ እዩ። ኣብ ደገ ዘለዉ ከዓ ዝበለፀ ዕድል ኣለዎም። ኣብ ፖለቲካዊ መኸተ ናቶም ናይ ገዛእ ርእሶም ጥራይ ዘይኮነ፣ ምሕዝነታት እናስፍሑ፣ ምስ ዝተፈላለዩ ህዝብታት ዘለዎም ዝምድና እናሐየሉ፣ መኸተ ናይ ፖለቲካ፣ ናይ ንቕሓት ሓፍ ምባል ስራሕ ክሰርሕሉ ክእሉ ኣለዎም። ንዕኡ ውዳበ የድሊ። ዲፕሎማስያዊ መኸተ እንድሕር ኣሎ ኮይኑ እውን፣ ዲፕሎማስያዊ ዘመተታት ምክያድ መንገዶም ኢኻ ተካይዶ ትኽእል። ኤምባሲታት ኣለና፣ ጽቡቕ። ግን ኤምባሲታት ጥራይ ንገብሮ ኣይኮነን። ኩሉ ኣብ ደገ ዘሎ ዜጋ ሓላፍነቱ ተሰኪሙ ምእንቲ ሃገራዊ ህንጸት ክሳተፈሉ ዘለዎ መኸተ ኣሎ። ሓደ ክልተ ኢልካ ኣብ ወረቐት ክትስእሎ ቀሊል እዩ። ዜናዊ፣ ምስዚ ሕጂ ዘሎ ናይ ሚድያ፣ ናይ ምድንጋር፣ ናይ ሓሶት፣ ናይ ምጽላም፣ ዝተፈላለየ ዲስቶርሽንስ ናይ ምምጻእ መደብ ከኣ ናይ ህዝቢ ኣብ ደገ ዘሎ ሱታፌ ክሕይል ክኽእል ኣሎ። እዚኦም ሕጂ ፖለቲካዊ፣ ዲፕሎማስያዊ፣ ዜናዊ መኸተ ኢልና ነፍሲ ወከፍ ዜጋ ኣብ ደገ ዘሎ ክዋስኣሉ ኣለዎ። መምስ ከባቢኡ፣ ኣብ ኤውሮጳ ዘለዉ፣ ኣብ ኣሜሪካታት ዘለዉ፣ ኣብ ኣፍሪቃ ዘለዉ፣ ኣብ ማእከላይ ምብራቕ ዘለዉ፣ ኣብ ካልእ ከባቢታት ዓለም ዘለዉ በብዓቕሞም ክሳተፉ ክኽእሉ ኣለዎም። እዚ ሓድሽ ኣርእስቲ ኣይኮነን፣ ግን ውዳበ ይሓትት። ዝሓየለ ኸኣ ብድሆታትካ ፈሊጥካ ነቶም ብድሆታትካ ክትምክት ምእንቲ ናይ መኸተ መደብ ተባሂሉ ብዝርዝር ክንጸፍ ኣለዎ። ኣብ ክንዲ ብጃምላ ዝኸውን ከኣ ብውልቀ ደረጃ ሓበሬታ ኣኪብና፣ ዳታቤዝና ኣጻፊፍና፣ ኣብ መወዳእታ ተልእኾታት ዝወሃብ እንድሕር ኮይኑ፣ ብጉጅለታት፣ ብእኩብ ብጃምላ ክበሃል ከኣል ኸውን በብውልቂ ደረጃ እውን ክንበፅሖ ክንክእል ኣለና። እዚ ሕጂ እቲ ፖለቲካዊ፣ ዲፕሎማስያዊ፣ ዜናዊ ምስ ካልኦት ኣርእስታት ደሚርካ ማለት እዩ። ካብኡ ወፃኢ ብቐንዱ ኣብ ልምዓት፣ ናይ ልምዓት መኸተ ናይ ወፃኢ ዘሎ ዜጋታትና ኣብ ኩሉ ናይ ልምዓት መኸተ ክሳተፉ ክእሉ ኣለዎም። ኣብ ዕደና፣ ኣብ ሕርሻ፣ ኣብ ሃብቲ ባሕሪ፣ ኣብ ናይ ማይ፣ ኣብ ናይ ፀዓት መደባት፣ ናይ ትሕተ ቅርፂ መደባት፣ ኣብ ነንበይኖም ናይ ኣገልግሎታት መደባት ክሳተፉ ክእሉ ኣለዎም። ናይ ሕርሻ መደባት እንድሕር ኣለና ኮይኑ ኣብ ናይ ሕርሻ ፕሮጀክታት መፂኦም ክሳተፉ ብውልቀ ደረጃ፣ ብጃምላ፣ ብእኩብ፣ ብሃገር ደረጃ፣ በየናይ ደረጃ ከም ክሳተፉ ዕድል ክኽፈተሎም። እዚ ዝተሓዝአ እዩ፣ ናይ መንግስቲ እዩ፣ ናይ መንግስቲ እዩ፣ እዚ ናይ ብሕቲ እዩ ዝበሃል ዘረባ የለን። ኣብ ደገ ዘለዉ በብዓቕሞም ዘለዎም ተኣኪብና ከምዚ ንገብር ንኽእል ኢና፣ ወይ ድማ ኣነ ባዕለይ ብውልቀይ እዚኣ ክገብር ይኽእል እየ ዝበለ ንዕኡ ዝኸውን መርሓ ጎደና ተዳልዩ ኣብዚአን፣ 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 ኣብዚአን ኢንዱስትሪታት፣ ኣብዚአን፣ ኣብዚአን፣ ኣብዚአን ጽላታት፣ ኣብዚአን፣ ኣብዚአን፣ እዚአን ፕሮጀክታት ከተውፍር ትኽእል ኢኻ። ከተውፍሮ ከዓ ናይ ብሓቂ ዘድምዕ ክኸውን ምእንቲ መርሓ ዝንዝን እዩ ዝመስል። ንቕሓት ኣሎ፣ ፍልጠት ኣሎ፣ ሞያ ኣሎ፣ ከም ድላይካ ኣለዎ ኣሎ። ልዕሊ ኩሉ ግን ኣብ ደገ ናይ ትምህርቲ ዕድል ዝረኸቡ ዜጋታትና ብፍሉይ ነዚ ቀዲመ ክጠቕሶ ዝጸናሕኩ ናይ ትምህርትን ናይ ሰብ ጸጋ ምጉስጓስ መደባትና ሙሉእ ተሳተፎ ክገብሩ ክእሉ ኣለዎም። ስለዚ ነዚ ዝመጽእ ዘሎ 5 ዓመታት ካብ 2026 ክሳብ 2030 ኣብ ደገ ዘለዉ ዜጋታትና ክገብርዎ ዘለዉ ኣበርክቶ መወዳእታ ይብሉን። ኣብ ምርምር፣ ኣብ ዝተፈላለየ ተረቓቒ ሞያታት፣ ኣብ ዝተፈላለየ ሓድሽ ቴክኖሎጂታት ነዚ ናህና ናይ ትምህርቲ ስርዓት ኦቨርሆል ኣብ ምግባር ኣብ ንሰርሓሉ ዘለና ናታቶም ኣበርክቶ ኣናኢስካ ዝረአ ኣይኮነን። ኢንፋክት ኣብቲ ዝበዝሕ ስራሓት ንሳቶም ክዓምዎ ዘለዎም እዮም። ነዚ ኩሉ እዚ ከም ሓሳብ ከተቕርቦ ዘጸግም እውን ኣይኮነን። ኣብ መወዳእታ ግን ከመይ ጌርካ ትሰርሓሉ ንዑ ዝኸውን ውጥን ኣሎ። ጽቡቕ እቲ ሓሳባት ዘከራኽር የብሉን፣ ቅቡል ክኸውን ይኽእል እዩ። ኣብ መወዳእታ ግን ከመይ ጌርና ነሳትፎም ትበሃል ሕቶ መጺኣ ቅድሚ 30 ሕጂ ራብዓይ ዓመታት ትሕዝ ኣላ። ከመይ ጌርና ነሳትፎም? ሃሰሰ ለባም ኣየወጻጽኣናን እዩ። ዳታ ክንክብ ክንክእል ኣለና። ዳታቤዝ ኣብ ኮፍ ኣቢልና ንዕኡ ከነመሓድር ክንክእል ኣለና። መን ኣበይ ኣሎ፣ እንታይ እዩ ትምህርቱ፣ እንታይ እዩ ሞይኡ፣ እንታይ እዩ ብቕዓቱ፣ ኣብ ምንታይ ክሳተፍ ይኽእል ዝበሃል ንዕኡ ዝምልከት ፍሉይ ተልእኾ ክንቦ ክንክእል ኣለና። ብእኩብ ዝካየድ እንድሕር ኮይኑ እውን ብእኩብ ከመይ ገይሮም ከም ዘካይድዎ ሓደ ክልተ ሰለስተ ተባሂሉ ክዝርዘር ክኽእል ኣለዎ። ምዕባሌታቱ ንምክትታል ከዓ ዳታ ክህልወና ኣለዎ። ብዘይ ዳታ ዝኾነ ውጥን ከተውፅእ፣ ዝኾነ መደብ ከተካይድ እውን ዝከኣል ኣይኮነን። ብባህጊ፣ ብዘረባ፣ ብመግለፂታት ከተዳምቖ ትኽእል ኢኻ። ኣብ ስራሕ ክትመፅእ ከለኻ ግን ቅድም ቀዳድም ንዝኾነ ተውፅኦ ውጥን ዝርዝር ሓበሬታ ክህልወካ ኣሎ። ሓበሬታ ከዓ ዳታ እዩ። ዳታ ከዓ ከተመሓድሮ ክትክእል ኣለካ። ምስዚ ዘሎ ናይ ሳይበር ዘመን፣ ምስ ዘሎ ሓደጋታት፣ ምስ ዝተፈላለየ ዕንቅፋታት፣ ምስ ዝተፈላለየ ብድሆታት ግን ነቲ ኣርኪቴክቸር፣ ነቲ ቅርፂ፣ ነቲ ስርዓት ተጠንቂቕና ከነብሎ ክንክእል ኣለና። ጽባሕ ንግሆ ሃንደር ኢልና ክንኣትዎ ተጻባኢ የለን፣ ዝርግ የለን ኢልና ክንሓስብ ኣይንኽእልን። ንሱ ስለ ዘሎ ዳታ ኣኪብና፣ ዳታና ብግቡእ ከነካይዶ ምእንቲ ንዕኡ ዝበቅዕ ሓደ ፕላትፎርም ክህልወና ክእል ኣለዎ። ንዕኡ ቅድም ክንዲ ዲዛይን ከይገበርና እንካ ወረቐት ምላእ፣ ኮሽነር ኣለካ፣ መሕትት ኣሎ፣ ምላእ፣ ዝርዝር ሓበሬታታት ኣብኡ እትዎ ተባሂሉ ናይ ውልቀ ሓበሬታታት ኣብ መወዳእታ ኣብ ቅሉዕ ባይታ ክንድርብዮ ኣይንኽእልን። ስለዚ ንዕኡ ሰኪር ወይ ድማ ውሑስ ዝኾነ ስርዓት ናይ ዳታ ምእካብን ዳታ ምምስራሕን መደብ ክህልወና ኣለዎ። ኣብዚ ከዓ ኣብ ደገ ዘለዉ ዜጋታትና እውን ብዙሕ ኣበርክቶ ክገብሩ ይኽእሉ እዮም። ኦልሬዲ ክሳብ ሕጂ እውን ዘበርከትዎ ብዙሕ ነገራት ኣሎ። ኣብ መወዳእታ ግን ናይ ነፍሲ ወከፍ ዜጋ ኣብ ወፃኢ ዘሎ ኣበርክቶ ኣብቲ ዝለዓለ ደረጅኡ ከተብፅሖ ትክእል ምእንቲ እቲ ንዓታቶም ዝወሃብ ተልእኾታት ብእኩብ ይኹን ብውልቀ ኣብ ዝተፈላለየ ጽላታትን ኢንዱስትሪን ክዋፈሩ ዕድል ክወሃቦም ምእንቲ እዚ ዳታ እዚ ክእከብ ኣለዎ ተባሂሉ ተጎቲቱ 3 ዓመቱ ገይሩ ዳርጋ ሕጂ ወላ 4 ዓመቱ ከይድ ኣሎ። ግን ዝውንዘፍ ኣርእስቲ ኣይኮነን። እንታይ ገደሸና ደድቀደመልና ንግበር፣ ከምዚ ደጣዕመና ንግበር ኢልካ ተሃዊካ ዝውዳእ ነገር ኣይኮነን። ግን እቲ ናይ መወዳእታ ዕላማ ኣድማዒ ሱታፌ ናይ ኣብ ወፃኢ ዘለዉ ዜጋታትና ኣብ ኩሉ ናይ ልምዓት መደባትና ኣብ ኩሉ መኸተታት ብቐንዱ ግን ኣብ ናይ ጸጋ ሰብና ምምዕባል ክህልዎም ዘለዎ ኣበርክቶ ቀሊል ኣይኮነን። ሕጂ እቲ ናይ ዳያስፖራ፣ ዳያስፖራ ዝበሃል ፖለቲካ ኣይኮነን። ዘረባ ስቕ ኢልካ ጨረምረም ኣይኮነን። ንሕና ከም ካልኦት ክንሓስብ ኣይንኽእልን ኢና። ካልኦት ጸጋታት ኣለና፣ ከምዚ ኣለና ዝብሉ ብዙሕ ነገራት። ንሕና ናህና ናይ ገዛእ ርእስና ፍሉይ ብድሆታት፣ ፍሉይ ኩነታት ኣለና። ብዓቕምና ከነበርክቶ ንኽእል ከኣ ማዕረ እቲ ብድሆታትና ክኸይድ ስለ ዘለዎ፣ ናህና ፍሉይነት ኣብ ግምት ዘእተወ ኣድማዕነት ናይ ነውጾም ፕሮጀክታት ከነውሕስ ተኾይንና ከኣ ሰፊሕ ሱታፌን፣ ሱታፌ ብኣሃዛት ብፍቕዲ ጥራይ ዘይኮነ፣ ሱታፌ ብዓይነት፣ ዓይነታዊ ሱታፌ ክኾነልና ክእል ምእንቲ፣ ነዚኦም ቀዲመ ክጠቕሶም ዝጸናሕኩ፣ ኣብ ውሽጢ ናይ ዘሎ ህዝቢ ብመንገዲ ዞባታት ዝውደብ ድዩ፣ ኣብ ወጻኢ ዘለዉ ዜጋታትና ዝሳተፍሉ ጥምር ኢሉ ኣብ መወዳእታ ነቲ ዝድለ ሸቶ ከም ዝወቅዕ ክኸውን ምእንቲ፣ ጥንቁቕ፣ ጽፉፍ ኣወዳድባ ዝሓትት እዩ። ንሰርሓሉ ኣለና። ለይትን መዓልትን ካልእ ቀዳምነት ኣሎ ኢልካ እውን ክዝረብ ዝከኣል ኣይኮነን። ኣድማዕነቱ ግን ምስ ግዜ እናተለክዐ፣ ምስ ግዜ እናተለክዐ ዘድሊ ምምሕያሻት እናተገብረሉ ሸትኡ ክወቅዕ እዩ። ዘጠራጥር ነገር የለን። ግን ተሃዊካ ቋራጫት በዚ ኣሎ፣ ቋራጫት በዚ ኣሎ ኢልካ ትኸዶ ስለ ዘይኮነ፣ ነዞም ቀዲመ ክጠቕሶም ዝጸናሕኩ ኣማሊእና ንሰርሕ ምእንቲ፣ እቶም መደባትና ናይ 2026፣ 27፣ 28 ክሳብ 30 ብዞባታት ዝትግበር ድዩ? ኣብ ወጻኢ ዘለዉ ዜጋታትና ዝተግብርዎ ድዩ? ኣብ መወዳእታ ኸኣ ነንሓድሕዱ እውን ኣብ ሓበሬታ ምልውዋጥ ይኹን ኣብ ወሃሂድካ ናይ ምስራሕ ዓቕሚ ናይ ምምዕባል እውን ኣብ ቅድሚት ተሰሪዑ ዘሎ ናይ ኣወዳድባ ብድሆ እዩ። ነዚ እውን ዘድሊ መርሓ ጎደና ተዳልዩሉ ኣሎ። ኣብዚ ዝሓልፍ ወይ ዝመጽእ ዘሎ 2026 ከመይ ኢሉ ትግበር ርኢና ገምጊምና ሰሊጡናን ኣይሰለጠናን ኣብ መወዳእታ ናይዚ ዓመት እዚ ክንዛረበሉ ኢና። እሞ ክቡር ፕረዚደንት፣ ኣዳሊናዮ ዝነበርና ሕቶታት ኣብዚ ወዲእና ኣለና። ብወገንና ክነልዕሎ ዝግባእ ዘየልዓልናዮ ጉዳያት ክህሉ ይኽእል እዩ። ብምኽንያት ሓድሽ ዓመት እውን እተሕልፎ መልእኽቲ እንተሊካ። ኣነ ሕጂ ከሻቕለኩም ኣይደለኹን፣ ግን ዝረሳዕኩሞ ኣርእስትታት ኣሎ። ዘይተጠቕሰ ኣሎ ኣብዚ ማለት ብዙሕ ሰብ ዝሓተሉ ብደገ ደገ እዩ፣ ግን ካልእ መዓልቲ ክንረኽበሉ ንኽእል ኢና ግዜ። ናይ ሎሚ በዚ ከነብቅዕ ንኽእል ኢና። ናይ ሶማል ኩነታት ኣሎ፣ ናይ ቐዛን ናይ ፓለስታይን ጉዳይ ኣሎ፣ ናይ ቀይሕ ባሕሪ፣ ናይ የመን ካልኦት ጉዳያት እውን ኣለዉ። ኣብኦም ክኣቱ ይደለኹም፣ ምኽንያቱ ገፊሕ ኣርእስቲ እዩ። ኣብኡ ከሎ ትንክፍ ትንክፍ ኣቢልካ ዝግደፍ ስለ ዘይኮነ፣ መዓልቲ ኣለዎ ኢልና ኣብዚ 2026 ኣጋጣሚ እንተተረኺቡ፣ ኣብ ቀዳማይ ርብዒ ወይ ኣብ ካልኣይ ርብዒ መግለጺታት ክግበረሉ ስለ ዝከኣል፣ ቦኺርኩም ኣለኹም ኣብኡ። መዓልቲ ኣለዎ። መዓልቱ ምስ ኣኸለ ትሓትሉ ትኽእሉ እዮም። ናይ ሎሚ ግን ዳርጋ ዝኣኽለና ጌርና ኣለና ማለት እዩ። 2 ሰዓትን ፈረቓን እንተኾይኑ። እዋ፣ 8 ጀሚርና። ክቡር ፕረዚደንት፣ ስለቲ ዝሃብካና ሰፊሕ ሓበሬታ ብስም ተኸታተልትና ነመስግነካ። የቐንየልና። ዝኸበርኩም ተኸታተልቲ፣ ብምኽንያት ሓድሽ ዓመት ምስ ክቡር ፕረዚደንት ኢሳያስ ኣፈወርቂ ዝገበርናዮ ቃለ መሕትት ኣብዚ ዛዚምና ኣለና። ሰላም፣ ርሑስ ሓድሽ ዓመት።